ኣይፀንሕን እየ። ንዕናይ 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 እየ ዝብላ። ይደክም ኣይብልን እየ፣ በቃ ንዕናይ ይብላ። ክገብር ኣይደልን እየ። ሕጂ ግን በቃ ኤነርጂ ኣሎ። ዋላ ነዚ ገዛ ከማን ኣፍሪሰ ክሰርሖ ክእል እየ። ሕጂ ደኣ ካብ ስራሕ ወፅየ ሰመም ይብል ነይረ። ነቶም ቆልዑት ሆምወርክ ክሕግዞም ኣይክእል፣ ዋላ ገለ ሰመም እንዳበልኩ ካብ ትምህርቲ ምስ ኣምፃእክዎም። ሕጂ ግን ንዕኦም ሓጊዘስ ኣድሪረስ ካልእ ዝኾነ ዲዛይን ይገብር ኣብ ገዛ ማለት እዩ። ስለዚስ ብጣዕሚ ፅቡቅ እዩ። ሉዝ ከዓ ገብር ኣለኹ። እንዳበላዕኹ እናሰተኹ ብጥዕናይ እንዳተኸታተልኩ። ስለዚስ ብጣዕሚ ፅቡቅ ሲሪየስ ሒዘ ኣለኹ። ክንደይ ሉዝ ጌርክ ኣለኺ ሶ ፋር? ሶ ፋር 11 ፓውንድ ማለት እዩ። 150 ጀሚረ፣ ሕጂ 139.3 ኣለኹ። ብጣዕሚ ፅቡቅ፣ ፅቡቅ መቐይሮ እዩ። እቲ ደሴም መግቢ በልዕ ነይረ ኢልክሞ ማለት ሲ ከመይ፣ ስለ ዘይተረድኣኪ ድዩ ደሴም መግቢ ትበልዒ ነይርኪ ወይስ ንምንታይ? ያ፣ ምክንያቱስ ነው እቲ ኣብ ዳየት ክትገብር ከለካ ሲ ኣይትፈልጦን ኢኻ። ሳምታይምስ ትብል ኦ ሰላጣ ክበልዕ እየ፣ ሰላጣ በሊዕካ ከዓ ችክን ገለ ትገብረሉ። ችክን ከዓ ከምዚ ፍራይድ ትገብሮ። ሕጂ ፍራይድ ችክን ፅቡቅ ኣይኮነን ነው፣ ብዘይቲ ኢኻ ትቀልዎ ዘለካ ነው። ኣብቲ ሰላጣ ፍራይድ ችክን እንድሕር ጌርካሉስ እሱ እዚ ባዕሉ ፋት እዩ። ሕጂ ኣፍልጦስ የለን። ብኣፍልጦ ስለ ዘየለስ ሕጂ ሰላጣ በሊዕካስ ትጎድል። ኦ ሰላጣ ተዘሪረ ሎማዓንቲ ፅባሕ 1 ፓውንድ ሉዝ ገብር ኣለኒ ኢኻ ትብል ኤክሰርሳይዝ ጌርካ። ግን ኣብቲ ሰላጣ ዘቐመጥካዮ ዘእተኻሉ ሲ እንታይ እቲኻሉ? ሳምታይምስ ናትስ ተእትወሉ ኢኻ፣ ችክን ተእትወሉ ኢኻ፣ ፒነት ባተር ትገብረሉ። ሕጂ ሲ እቲ ኣመጋግባ ካብ ኩሉ ኣብዚ ኣነ ዝተምሃርክዎ እቲ ኣመጋግባ ንነብስኻ ዝጠቕመካ ሲ እንታይ እዩ? በቲ ስብሒ እንዳጉደልካ በቲ ጭዋዳት እንታይ ዝበሃል ጌን ትገብር፣ ጥዕና ህልወካ እምበረይ፣ ስብሒ ደኣ ዋላ እኳ ከይበላዕኻ ቀኒኻ ከየበልካ ቀኒኻ ሉዝ ትገብር ትኽእል ኢኻ፣ ግን ፅቡቅ ኣይኮነን ንነብስኻ ነው። ክትሓምም ትኽእል ኢኻ። ሓደ ሓደ ግዜ ኣነ ሕጂ ሰላጣ ጥራይ በሊዐ ከይበላዕኩ ቅኒ ገለ ምሽ ግን I get dizzy ወይ ከዓ ይጠሚ፣ ሓይለይ ከዓ ደኽመኒ ቢካዝ ኒውትሪሽን የለን። ሕጂ ከምኡ ስለ ዝኾነ እዚ ቀንዲ ኣብዚ ዝተምሃርኩ ኣነ ብኣፍልጦ ንጥዕናኻ በቲ ከይጠመኻ እንዳበላዕኻ በቲ ከዓኒ ሉዝ እንዳገበርካ ጭዋዳ እንዳሃነፅካ ትኸይድ። ጥዕናኻ ከዓ ብጣዕሚ ፅቡቅ ማለተይ ሲ ሕጂ ኣነ ሲ ሉዝ ገብር ኣለኹ ነው፣ ግን at the same time ከዓ በላዕ ኣለኹ። ግን በላዕ ኣለኹ ክብለካ ከለኹ it's not like ከምቲ ናይ ቀደም ኣይኮነን። እቲ ዝበልዑ ዝፈልጦ እየ፣ ምስ ነብሰይ ዝኸይድ፣ ንዓይ ዝሕግዘኒ ኒውትሪሽን ዘለዎ ማለት እዩ። And at the same time ኤነርጂ ከዓ ህበኒ ማለት እዩ። ብጣዕሚ ፅቡቅ። መን ኣለና ካልእ ብዛዕባ ትራንስፎርሜሽን ክነግረና ዝኽእል? ሄሎ ገዛና የለኹም እንዲኹም? ኩሎም ሚዩት ኮይኖም ኣለዉ። ኣነ ንስኻም ጥራይና ሒዝና ይመስለኒ ክንዛረብ ፀኒሕና ኣብዛ ገዛ። ምሕረተኣብ እንታይ ደኣ የለኹም እንዲኹም? ኣለዉ ድዮም? ተዓዚበዮም ኣለኹ። እንታይ ደኣ ኩላ ሰብ ስቕ ስቕ ኢላ? ፈሪሖምና እዮም። ሊዱ ደሓን ቀፅሊ፣ ኣነ ሕቶ ኣላትኒ ከለኺ። ኦኬ ዶክተር። ከመይ ውዒልኪ? ሕቶ ኣላትኒ ንእሽተይ። ኦኬ። የለኹምን እንታይ ኣለና ኢልካ ዘረባ የለኹምን። ወላ ሓደ ሰብ የለን። ኣነ ኣለኹ ግን ኣብዛ ጎነይ ኮይኑ በኩሎ ከምዛ ዝረኣኸያ ድምፂ ጥፊአ ስቕ ኢለ ኣለኹ። ወሪድዎ ዮሃንስ ደሓን። ጽናሕ እሞ ሊዱ። ሕጂ እዚ 11 ፓውንድ፣ ኦኬ፣ ከም ዝበልክዮ ኣብ ነብስኺ ቀሊልኪ ቀልጢፍኪ ትደኽሚ ዝነበረ ተመሓይሹ ገለ። ከም ኣደሲ ኣብ ናትኪ ስምዒታት ማለት ሲ ንነብስኺ፣ ብዛዕባ ነብስኺ ክትሓስቢ ከለኪ ዘለኪ ርድኢት፣ ርእሰ ተኣማንነት፣ እዚኦም ዝኣመሰሉ ነገራት ወይም ገለገለ ኣጋጣሚታት ናይ ማሕበራዊ ጉዳያት ቅድሚ መርዓ ድዩ ሃልዩ ክትከዲ ከለኺ ሰባት ኮምፕሊመንት ክገብሩ ከለዉ እስከ ኣስፋሕ ኣቢልኪ ብዛዕባ እዚ ዝስምዓኪ ኦቨርኦል እቲ ዘይንቡር ክብደት ምህላውን እሞ ከዓ እንዳተቃለስኪ ነርኪ ዳ ኣብየኪ ዝነበረ ሕጂ ከዓ ደሓሸ ቁመና ምምፃእንሲ ክንደይ ዝኣክል ፍልልይ ረኺብክሉ? ያ ሹር፣ ያ ብጣዕሚ ዓብዪ ፍልልይ ኣለዎ። መጀመርያ እቲ ስምዒት ዋላ በሊዕካ ከይኮነስ ዋላ ከይበላዕኩ ከለኹ ከምዚ ከብደይሲ እንታይ ዝበሃል ተነፊሐ ድዩ ዝበሃል ብሎቲንግ ስማዓኒ፣ ብሎትድ። ሕጂ ከምኡ ስማዓኒ ነይሩ። እዚ ከዓኒ ካብቲ ናይ ከብዲ ግጅፊ እዩ። ወላ ስራሐይ ከዓ ናይ ኮፍ ስለ ዝኾነ ወላ ቁሩብ ኮፍ ኢለ ትስኢለ ዋላ ተንቀሳቂሰ ገለ still I feels bloated። ሕጂ ኣብኡ ኣብቲ ነብስኻ ክትወፅእ ከለኻ ዋላ ክትክደን ከለኻ ክዳን ሕማቅ ፅቡቅ ደይስማዓካ። ኣብ ዝኾነ ክኸይድ ከለኹ ክዳውንቲ መመሊሰ ተኸዲነ የውፅእ ተኸዲነ የውፅእ፣ እዚኣ ፅብቕቲ ኣይኮነን ፅብቕቲ ኣይኮነትን ኣይኮነን፣ እቲ ነብሲ እዩ ገይፉ ስለ ዘሎ እምበር እቲ ክዳውንቲ እንታይ ገይሩ እዩ ነው። ሕጂ ከምኡ ይስምዓኒ ነይሩ ማለት እዩ። ሰምታይምስ ብከምኡ ጥራይ ክዳን ስኢነ እንታይ ክክደን የለ ዘይኸደሉ ጥምቀታት ዋላ መርዓታት ነይሩ ብዙሕ። ኣይከይድን እየ ፎርጌት ኢት ገለ ብል ማለት እዩ። ሕጂ ግን ብጣዕሚ ፅቡቅ እቲ ነብሰይ ብውሽጠይሲ ብጣዕሚ ፅቡቅ ስምዓኒ። ዋላ ንግሆ ተሲአ ከማን ሕጉስቲ፣ ሕጂ ብጣዕሚ ሕጉስቲ እየ። ሎማዓንቲ ከዓ ሓንቲ ሉዝ ክገብር እየ። ሎሚ ከዓ ላይክ ከም ውድ ፍሉጥ ወሲደዮ ምሻለካ፣ ሎሚ ከዓ ሉዝ ክገብር እየ። በቃ ንግሆ ተሲአ ትስእ ክብል ከለኹ ሸዓ 6 ስራሕ ክኣቱ ከሎ ሕጉስቲ እየ። ቀደም ክላእ ሕጂ ከዓ መን ክትስኦ እዩ ገለ ትህኪት ነይሩ። ዋላ ክትስእ ተደልየ ስራሕ ክኣቱ ሰዓት 6 ንግሆ 5 ደቂቕ እስከ ንእሽተይ ክዓርፍ እናበልኩ ካባኻ ዘይሓልፍ ጋሻ ሰጥቢቅካ ሰዓሞ ይብሉ ኢላ ከዓ መሊሳ ከዓ ትስእ። ሕጂ ግን በቃ ብድድ እየ ዝብል፣ ኣላርም ጭር ክትብልን ብድድ ክብልን ሓንቲ ተሲአ ኸ ብጣዕሚ ሕጉስቲ፣ በቃ ብሕጉስ መንፈስ ስራሐይ ይኣቱ ይሰርሕ ፅቡቅ ውዕል። It feels so good። ብጣዕሚ እዩ። ሚት ግበሮ እተን ካልኦት ፕሊዝ። ሃሎ ሃሎ ዶክተር፣ ኣብዚኣ ክምልእ ኣላ። ኖ ፅንሒ፣ እንታይ ክትምልእላ ትዛረብ እንዲያ ደላ። ኦ ሶሪ ሶሪ። ሓንሳብ ሚት ግበር እያ በጃኺ። ክትነግሪ እያ ተወድእማ ሓሳባ። እዚኣ ገዛ እታ ኣካይዳ ፍለጥዋ ፕሊዝ። ማልዒልኩም ክዛረብ ደልየ ኣለኹ በሉ ሽዑ ክርዳእና። ሕጂ በቃ ትስኢለ በቃ ፅቡቅ ስማዓኒ፣ ፅቡቅ ሰርሕ፣ ሙሉእ መዓልቲ ሰሪሐ ውዕል ይትስእ፣ ኤክሰርሳይዝ ገብር፣ ቆልዑተይ ካብ ትምህርቲ ምፅአ ሆምወርክ ድዩ ገለ ድዩ ይሕግዞም። ከምቲ ዝበልኩ ከዓ ዝኾነ ዲዛይን ክገብር ተደልየ ከዓ ይገብር። ድሕሪኡ ብጣዕሚ እዩ እቲ ነብሰይሲ ብጣዕሚ it feels so good። I don't know how to explain it but ብጣዕሚ እዩ ፅቡቅ ዝስምዓኒ። ሻፒንግ ከይደ ዋላ ድሓን ሕጂ ይኸይድ ኣይደክምን። I don't know how to explain it። ዋላ ጥዕና ከማን ኣለኒ ፅቡቅ። እቲ ፈቲግ ዋላ ከምዚ ላህመም ዝብሎ ዝነበርኩ ከዓ የለን ሕጂ፣ ኤነርጂ ኣለኒ። ከምኡ እየ ዝብሎ ከማን ንኣደም ሓንሳ ሓንሳ ባ ነዚ ገዛ ፍሪሰ ሕጂ ሲ ዋላ ክሰርሖ ክእል እየ ገለ ይብሎ። ሕጂ ሲ ብጣዕሚ I really really appreciate it። ኣብዚ ፕሮግራም ዝኣተኹ ኣነ ብጣዕሚ ሕጉስቲ እየ። ንካልእ ሰብ ከምኡ ጌርና ክንሕግዝ ከዓ ተስፋ ኣለኒ ማለት እዩ። ብጣዕሚ ፅቡቅ ሊዳ ሃብተይ፣ ብጣዕሚ ፅቡቅ። I think ገለ ነገር ክብል ሓሲበ ነይረ ሳብ መንጎ ጠፊኣትኒ ሓንቲ ሓሳብ። ክትነግርኒ ዘለኹም። ምስ ሰባት ክትከዲ ከለኺ፣ ክትራኸቢ ከለኺ ድብልኽን ዝስማዓክን ነገር። እዎ፣ ብጣዕሚ ምስ ሰብ ሕጂ ዝሓለፈ ክስታይ ጥምቀት ከይደ ነይረ፣ ምሕረት ከማን ረኺባትኒ፣ ከምኡ ትብሎም ነይራ፣ ሰባት ነይሮም ምሳና። እባ ናይ ሊዱን ኣደምን ብጣዕሚ ኣነ ኣቕኒእኒ ዘሎ፣ ረኣይዋ እስከ ከመይ ተቐይራ፣ መቐይሮ ገይራ። ብጣዕሚ ቀኒኤ ዘለኹ። ኣነ ከማን ከምኦም ክቕየር ይፅዕር ኣለኹ ገለመለ ኢላ። ሕጂ በቃ ኣነ ዝኾነ ጥምቀት ድዩ ዋላ መርዓ ድዩ ገለ ከይድ ከለኹ በቃ ከምዚ ኣፍ ልበይ ነፊሐ እየ ዝኣቱ፣ ከም ቀደም ኣይኮነን you know። 'Cause ዋ lose weight ገይረ ሲ ከመይ ክረአ ኣለኒ እያ፣ ከምቲ ቀደምሲ ኣይኮንኩን ማለት እዩ you know። ሕጂስ ብጣዕሚ it feels so good. That's amazing. That's wonderful. ብጣዕሚ ፅቡቅ። I think እቲኣ ክውስኸልካ እየ ዝበለትካ ሲ ማዘር እያ ብዛዕባይ ክትውስኸልካ ሓሲባ ነይራ መስለኒ። እዋ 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 እዋ። ማዘር እያ። ማማ ድራይቭ እየ ትገብር ዘለኹ፣ ይተሓዛለይ፣ መን ምዃኑ ይረኣኽዎን። እሳ እያ ብዛዕባይ ክትነግረካ ሓሲባ ነይራ ነው። እዚኣ ቪድዮ እኮ ብኸማ እኮ በቃ እዛ ቪድዮ ደይምህላው ንባዕለይ ኣብዚኣ ደይሪያ ምዃን። ማማ ማማ ካብ መቐፈሊ ተስየ ይቕሬታ እብላ ኣለኹ። ሕራይ ሕራይ ዶክተር፣ ሕራይ፣ ብጣዕሚ ፅቡቅ። ድራይቭ ትገብር ዘለካ ፅምው ኢልና ፀኒሑ፣ ኣዴኻ ተደየላ ኣብ ገዛ ብጣዕሚ እንዲ ፅምወካ። እንኳዕ ደሓን መፃኻ። እንኳዕ ደሓን ፀናሕኽን። ብጣዕሚ ብጣዕሚ ኣነ ቀጣን እንድየ ኖርማሊ ነብሰይ። ሓደ ግዜ ምስኣ ክዳን ክነስፊ ከይድና፣ ከመይ ደኣ ናይ ኣደይ ሰፊኻዮ ኢላቶ፣ ቅርፅኺ ረኣዪ ኢልዋ ከዓ እቲ ሰብኣይ ሳርቶ። ሕጂ ሲ ክዳውንታ ንቸርቺ ክትከይድ ገዲፋቶ ዝነበረት ሕጂ ትኽደኖ ኣላ፣ ተመስገን ኣምላኽ። ናይ ብሓቂ ከምቲ ዝበለትካ ሻፒንግ ክንከይድ ከለና ይኣኽለና ንዕናይ ትብለኒ። ኣነ ከይደ ይደክም እየ፣ ንሳ ኮፍ ትብል ረሃፅ ንረሃፅ ትኸውን ነራ። እዚ ኮፍ ስራሕ ኣባላሽኪ ኣሎ፣ ገለ ነገር ሕሰቢ። ከምዚ ኢልኪ ኣብ ደይ ዕድሜኺ ንስኺ ኮፍ ክትብሊ ኢኺ፣ ነብስኺ ክሓብጥ ይብላ ነረ። ግን ተመስገን ኣምላኽ ዕድመን ጥዕናን ሃብካ። ኣብ ትሕቲ እግዚኣብሄር እቲ ዝገበርካዮ ኣብ ዕዉት ነገር ክውዕል ከሎ ብጣዕሚ እዩ ዘሐጉስ። ኣነ እየ ዝሪኣ ዘለኹ ካብቲ ሚዛናት ገለመለ ንላዕሊ ኣነ ይሪኣ ኣለኹ። ፅቡቕ ኣላ። ከምኣ ነተን ዝጨነቐን ይግበረለን። መድሃኒ ኣለም ከዓ ምሳኻ ኩን፣ ኣምላኽ ሓግዝካ። ኣሜን ኣሜን። ኣሜን ማማ፣ ኣሜን ኣሜን። እዚኣ ቡነይ ግን ከይትኸልኣኒ፣ እዛ ናይ ቡን ዕድመ ከይትኸልኣኒ፣ ስለ ደይሪኦ ዝነበርኩስ እሳ ሓሳባ ክትውዲ ኢለ ብዙሕ ይቕሬታ። ኖ ኖ ኖ ኖ፣ ሽግር የለን፣ ፅቡቕ። ኣነ ከማን ህውኽ ኢለ ዘረባ ብዙሕ ኣይትኽእልን እንድያ፣ ወልደፍደፍ እያ ትብል ደላ እምበር ብዙሕ ነርዋ ኸውን እዩ። ሕጂ ግን በቲ ኣነ ድሪኦም ዘለኹ ብጣዕሚ ሕጉስቲ እየ፣ ብጣዕሚ ሕጉስቲ እየ በዚ ድሪኦም ዘለኹ። ዕድመን ጥዕናን ሃብካ። ናይ ብሓቂ ስራሕካ ዕዉት ይግበረልካ፣ ዓይኒ ኣባይካ ድፈን። ክንደይ ሰብ ትሐዊ ኣለኻ፣ ከኒና ደኣ ደይመልሽ ሰብ ሕማም ደምፅእ ደሎ። እታ ገዓትን እታ ቡንኻ ኣጆኻ ኣጆኻ፣ ንዓኻ ደይኮነ ይኹን ዓዲ እንግሊዝ ተመፂኻ ክርእየካ እየ። ደስ እንዳበለኒ ማማ፣ መፂኽና ኣብዚኣ ክንተዕርፋ ምሳይ። ሕራይ ሕራይ ዝወደይ ሕራይ፣ ብሩኽ መዓልቲ። ሶሪ። ኣሜን ኣሜን። ወል ካብዚ ዝበልፅ ምስክርነት ናይ ዶክተር ዶ ናይ ገለ ዶ ትፈልጡ ኢኹም ምሽ? ቀዳሞት ዶጋትር ኣዴታትና ምዃነን በቃ ብዓይነን ርኢ ኣቢለንስ ኩሉ ፈልጦ በቃ ማለት ናይ ብሓቂ ከምዚ ወላ ብልሳንካ ድኾነ ከይበልካዮ ንፈልጣ በቃ ምሻሎ። ኣነ በዚ ናይ ኣደይ እንድሕር ከይደ ማለት እዩ፣ ድውል ኣቢላ ዋላ ምሳይ ከይወዓለት ከላ ደሓን ዲኻ ደኣ ሎሚ ትብሎ። እታ ሰበይቲ እንታይ ድለትለይ በቃ ከይተፈሊጣስ ከይትጭነቕ ዋላ ገለ ኢለ እንታይ እስኪ እንታይ ኮይነ ኢለ እስኪ ገለ ገለ ኢለ ምሻዕ ዘምዝመላ ወይ በል ደሓን ንኾነልካ ገለ ትብለኒ። ኢሚዲየትሊ ግን ወይ ደጨነቓካ ነገር ወይ ድኸበደካ ነገር እንድሕር ሃልዩ ነብሳ ከዓ ከምኡ ይነግራ። ኣይኮነን ዶ ብኣካል ምሳኻ ሃልየን ድሪኦ ነገር ሃልይወን። ሕጂ ድማ ሊዱ እዚኣ ናይ ዶክተር ሪፈራል ርኢኺ ኣለኺ፣ ኣፕሩቫል በቃ ናይ ማማ ናይ ዶክተር ኣፕሩቫል እያ ኮይና ደላ። ማማ ንሕኩም ኢለንኽን ንኣዳም ከማን ኣይንፅበን። እሳ ኣፕሩቭ ጌራታ እያ ሕጂ። ከምኡ እንድያ ትብለኒ ሕጂ ራ ፅቡቅ ኣለኻ ትብለኒ። ሕጂ ሲ ናይ ብሓቂ ከም ዝበለትካ ዕድመን ጥዕናን ይሃበካ። ብጣዕሚ ኢና ንሕና ሕጉሳት ኣብዚ ፕሮግራም ዝኣተና። እግዚኣብሔር ይመስገን፣ እግዚኣብሔር ይመስገን። This is beautiful. ሕጂ ፅቡቅ ነገሩ ኣብኣ ከለኺ እስኺ ነዚኣ ጣውላ ግልብጥ ኣብልያ። ኣይ ኣብኣ ከለኺ ነዘን ሕቶታት ክትሕተት እየን ዝፀናሕኻ ንኣደም። ምክንያቱ ንዓይ በረኸት ኢለ ድሓስቦ ሓደ ሰብ ጢልጢል እንዳለ 50 ኪሎ ምቕናሱ በቃ ጥዑይ ሰብ ፅቡቕ ምምሳሉ ገለ ኣይኮነን። ስድራ ቤታዊ ዝኾነ መቐይሮ ክብፃሕ ከሎ እዩ መክሰብና። ቦታ ተቀያየሩ ኣብኣ ከለኹም ሒዝኩማ ከለኹም። በቃ ኣነ ክሓቶ። እዋ። ኣኬ ጠዋሊ ኣለኻ ዶ? ኣለኹ፣ ኣለኹ። ኦኬ በል ሕጂ ከመይ ነይሩ? ክንደይ ጌርካ ማራቶን? ከመይ ነይሩ መቀይሮ? ክንደይ ተቐይርካ? ገለ እስከ ንገረና። ኣብ ማራቶን ካብ ዝጅምር ሕጂ እዚኣ ናይ ራብዐይቲ ራውንድ እያ። እቲ መቐይሮ ከዓ ካብቲ ዝጀመርክዎ ክሳብ ሕጂ ዳርጋ ካብ 198 ናብ 176 ኣለኹ ሕጂ። ሶ ከባቢ 22 23 ፓውንድ ምሽ። ብጣዕሚ ጽቡቕ። እቲ ነፍሰይ ፎኺስኒ፣ ከምቲ ዝበልክዮ እቲ ዝስምዓኒ ዝነበረ ድኻም፣ ዋላ በቃ ነፍሰ እቲ ውሽጥኻ ዝስምዓካ ስምዒትሲ በቃ ድምዘን ሜዠር ጌርካ መዚንካ እንዳረኣኻዮ ትኸይድ ነገር ስለ ዝኾነ ብጣዕሚ ኮንፊደንስ ይስምዓካ። ብኡ መጠኑ በቃ ንስራሕ ክትብገስ ከለኻ ድዩ ገለ ክትገብር ከለኻ ድዩ ብድድ ኢልካ እታ ስራሕካ ጽቡቅ ጌርካ ኣሳሊጥካያ ትኸይድ ማለት እዩ። እምበር ብጣዕሚ ጽቡቅ ኣለኹ። ትርእየን ኣለኺ እተን ክዳነይ ከማን ሕጂ በቃ ክዳን ምግዛእ ናይ ክዳን ገንዘብ የድልየኒ ኣሎ። ከምዚ ብኩንታል ደኣተና ኮይኑ በቃ። እዋ፣ እሞ እቲ ስምዒትካ how do you feel? ናብ ሰባት ክትሕወስ ከለኻ ድዩ ዋላ ገለ ድዩ? እቲ ስምዒት ምሽ ኣለካ፣ ጥዕና ስምዒት ኩሉ ከመይ ኣሎ? ብጣዕሚ እቲ ጥዕናይ ብጣዕሚ ኣብ ጽቡቕ ደረጃ ኣለኹ። ከምቲ ኣነ ሓሲበያ ደለኹ በቃ ናተይ ውዒሉ ሓዲሩ ናብ ሲክስ ፓክ እየ ክኸይድ ደልየ። ሕጂ እሱ ኸዓ ካብ 25 ናይ ብዝሒ ስብሒ ናተይ ናብ 20፣ 19 ገለ ወሪዱ ኣሎ። ሕጂ ሓደ 5 ሊትሮ ዝኾነ ተሪፈን ኣለዋ። ንዐአን ጸንቂቐ በቃ ትሕቲ 15 ወይ 15 እየ ክገብሮ ደልየ ደለኹ። ብመጠኑ እቲ ናተይ ጭዋዳ ኸዓ ካብ 71 ናብ 75.7 .8 ኣለኹ። ሶ ሕጂ ማስል ጌን እናገበርኩ በቲ መጠን ናይቲ ማስል ከዓ እቲ ማይ ኣብ ነብሰይ ደሎ እንዳበዝሐ መጽእ ኣሎ። ካብ ትሕቲ 50 ነይረ ክጅምር ከለኹ መስለኒ፣ ሕጂ ዳርጋ 57፣ 58 ከባቢ ኣለኹ፣ ናብ 60 ቀሪበ ማለት እዩ። ስለዚ ብጣዕሚ ብጣዕሚ ጽቡቕ። ጽቡቕ ጽቡቕ። ካልእ ሰብ ሕቶ ዘለዎ ንኣደም ሕቶ ትወባ። ጽንሕ ዶ፣ እዚኣ ጉዳይ ብማማ ኢና ነሕልፋ። እሱ ዝበለና ጥራሕ ኣይመስልን። ኣላ እሳ ኸማን። ማማ ኣፕሩቭ ግበራልና እዛ ትበሃል ዘላ ከመይ እያ? ወዲ ክንገበ ረኺብክንኦ። እወ። እዚ ኩሉ ብዕጉርቲ በይ ከይዱ። ሓቅኻ ኢኻ ዶክተር፣ ብጣዕሚ ብጣዕሚ ሕጂ ጽቡቕ እዮም ዘለዉ ክልቲኦም። ምሉእ ግበረሎም። ዶክተር ከዓ ሓንቲ ክላወበካን ክነቕፈካን ድደሊ ኣይትሕረቕ። ዶክተር ሕክምና ክንከይድ ከለና ጽቡቕ ተተቐቢልና ንሓዊ ከይፈወሰና፣ ሕማቕ ተተቐቢልና ከዓ ንሓምም። ሕጂ ሓደ ግዜ እስኻ ድየ ኣለኻ ሓደ መፂ ነይሩ፣ ኣነ ብዙሕ ስታይ ኣይበለንን። ዋእ ናበይ ከይዱ እዩ ጓለይ ንኻልእ ሂብና ከይዱ ኢለ እያ። ሕጂ ብጣዕሚ ካብቲ መድሃኒትካ ካብቲ ትገብሮ ዘለኻ ንላዕሊ ዓቕሊ የድሊ እሞ የመስግነካ ዶክተረ። እሳቶም ግን ከምኦም ስነቶም ካልኦት ግበረሎም። ንኣደምን ልድያን ርኢኹም ተምሃሩ። ብጣዕሚ ብጣዕሚ ተቐይሮ ገሮም እዮም። የቐንየለይ። ብልት እያ እዚኣ ማማ። ኣነም ተምሃራይ እንድየ ንባዕለይ። ናይ ነገር መንእሰይ ከኣ ኣሎ። ሕጂ እንተደይ ኮይኑ እታ ልቢ ቅንዕቲ እያ፣ እታ ትዕግስቲ ግን ትምህርቲ ተድልያ እያ። ከም ኩሉ ነገር ንመሃር ኣለና። ሶ እታ ነቐፌታ ድያ እታ ምኽሪ ድያ ቅብልቲ እያ። እዋ፣ እዚኦም ከዓ ሓሊፎም ኣለዉ ሕጂ። ሳንሱር ሓሊፎም። ሕጂ ንተረፉ ድማ ከምዛ ናቶም ናይዚኣ መኽሰብ ስድራ ቤታዊት መቐይሮ ስለ ዝኾነት። ናይ ብሓቂ ናይ ብሓቂ ናይ ብሓቂ ዕዉት እዩ ስራሕ እዚ ሲ ንዘረባ ዘይኮነሲ እቶም ምስኦም ዘለና ኢና ንፈርዶም ዘለና። እንታይ ለውጢ ምፂኹም? ዋላ ሓንቲ ብዓይንና ንሪኦ የለን ምበልናዮም ነርና። ግን ብጣዕሚ ከምዚ ድብለካ ክዳውንታ ኩሉ ኣብያቶ ዝነበረት ካብ ኣስመራ ደምፃ ኩላ ድፀበባ ሕጂ ትኽደኖ ኣላ፣ ቸርች ትኸይድ ኣላ። ብሰንኪ ክዳን ትተርፈሉ ግዜ ነይሩ። የቐንየልና ዳ ዕድመን ጥዕናን ሃብካ ዕድመን ጥዕናን ሃብካ። ንሕና ከዓኒ ነተን ከምኡ ኮይነን ዘለዋ ንክንምህርን ክንስሕብን ከዓኒ ኣኻእሎ ሃበና መድሃኒ ኣለም ሓግዘና። ኣጆኽን ኣጆኽን ኦረዲ ትገብሮ ኣለኽን እንዶ። That's wonderful። ብሓቂ ብጣዕሚ ድናኣድ ነገር እዩ። እዚኣ ከዓ ማራ መቐረት ዘላታ፣ ምክንያቱ ከምቲ ድበልናዮ እዩ፣ ናይ ዶክተር ሓደ ሓደ ግዜ ናይ ታህዋኽ ይህልዎ፣ ገለገለ ዘይረኣየካ ነገር ህሉ። ኣደ እንድሕር ኣለዋ ኮይነን ግን ናተን እሪ ቁፅር ኣቢልካ ኩላ ብንእሽቶም ከለዉ ዝነበርዎ ገለ እንዳላፈና ስለ ዝረኣየን እዚኣ ኣዝያ ትነኣድ ነገር እያ። ናትክን ምህላውካ ዝያዳ መቐረት ዝያዳ ትርጉም ኣልይዎ ነዚ ናህና ኪደት ማለት እዩ። ሕጂ ኩሉ ግዜ ብትኽእልኦ ምፃና፣ መሓዙትክን እንድሕር ኣለዋ ኮይነን ደቂ ቤተክርስትያንክን እውን ከምኡ ዓድመአን። እግዚኣብሔር የኽብረልና። Thank you። ኣሜን። የቐንየለይ ዝወደይ፣ ዕድመን ጥዕናን ሃብካ። ንበረልና ንበረልና፣ ዓድና ንስኻ ንባርኸልና መድሃኒ ኣለም። ስዊት። ኣሜን ማማ፣ ኣሜን። ዝወዲ ኣብ ኣስመራ ኣራኽበና። ኣሜን ኣሜን። ኣራይ በል ዶክተር፣ ክሒዘኩም ዕድል ክንቦም ነቶም ካልእ። ብሩክ ምሸት። ናይ ኩሉ መዓልቲ ባህግና እዩ። ኣራይ ቻው። ኣሜን። ሕራይ። So ከምዛ ትሪእኒ ሕጂ ገዛ ዳኣቱ ዘለኹ ብሩኻት፣ ግን ተረፈና የብሉን እኳ ዳ ብድበለፀ መልክዑ ብዙሕ ነገር ክንዓምም ክኢልና፣ which is wonderful. I'm so proud of you ኩላትኩም። So እንዳ ኣደም እንዳ ሊዱ ብጣዕሚ ድኹርዕ መቐይሮ። እዚ ስድራ ቤታዊ ድኾነ ኪደት ክንብል ከለና ድማ እዚኣ ምስጢራ ካብ ዋላ ሓደ ነገር የብላን። ሰብኣይን ሰበይትን ክዕረዩ ከለዉ፣ ሰብኣይን ሰበይትን ኩነታቶም ክሕሽ ከሎ ከዓ ካብ ድኾነ ሰብ ንላዕሊ እቶም ህፃናት እዮም ዝያዳ ተጠቀምቲ ድኾኑ። I can only imagine ሕጂ ደቅኹም ድጠልብዎ ነገር፣ ቅድሚ ሕጂ ድኸድዎ ዝነበሩ፣ ኣብ ኮሚታት ድወፅእ ዝነበረ ባጀት፣ ሕጂ ንስኻትኩም ንደቅኹም ናብ ደስ ድብሎም ነገር፣ ካልእ ድፈትዎ ግን ጥዕና ድህቦም ደበለ ነገራት ጠሚትኩም ክትሕግዝዎም፣ it's a privilege. It's amazing. ገዛና ከዓ send them some flowers. ገለ ዕምባባ፣ ገለ ጊፍት፣ ገለ መለለይ ነዚ ናይ ፅቡቕ ስራሕ ድበሃል ሲ ኣርእዩና እባ። ኣበል ማራ ባዕሎም ንባዕሎም እዮም ሎሚ ተላፊኖም። ርእየኩም እየ እዞም ገዛና 50 ሰብ ትኾኑ እዚኣ ከፊልኩም ኣንቱም ተበሉስ ቀኒኦም እኮ ፍትሒ ቀኒኦም ርኢኹም። ኣነ እውን ሓምተ ቅጭን መፂን ለፀገም የለን ሕጂ ብጣዕሚ ፅቡቅ። ኮንግራ፣ እንኳዕ ሓጎሰኩም ኣድመ ልደይ ማዓረይ። Thank you. Thank you, thank you. ማማ መፂ ነይሩ ኤልያስ ድማ ብቐዳማይ ነጊርናዮ። ማማ ካ ደሊኻ ኣለዋ ኢልካ ገሊልናዮ። ለንቅነ ይረኸብክዎን ኣለኹ። መፂ ዘነርኣት እዩ። መፂ ብቐዳማይ ምሳና ምሲ ምስ በዓል ሊዱ ተራኺቡ። ብጣዕሚ ብጣዕሚ ዓብ ተቐይሮ እንዲገሩ ኣስመራ ምስ ረኸብክዎ ገሪምኒ እኮ እዩ። እዋ። ዕድመን ጥዕናን ሃብካ ናይ ብሓቂ። ዓለም ኢኻ ስድራ ኮይንና ፀኒሕና። ስድራ ኮይንና ናይ ብሓቂ ፅቡቅ ፅቡቅ። እዋ። ዋይ ንኪ ዶክተር፣ ዕድመን ጥዕናን ሃብካ። መርዓ ደቅኻ ርእየና ክትዕድመና ኻ ነዞም ኩልና ኣብዚኣ ዘለና። ኣሜን ኣሜን ማማ ኩላትክን። እዋ ኩልና። Everyone is invited. ዕድመና ኻ። ንመን ኢልዎ በይዝጊ? ካሎ እንድዩ ካሎ። ኣሜን ኣሜን። ኣራይ በሉ ብሩኽ ምሸት። ኣይትሕመቑ ደቅና ኣይትሕመቑ። እቱ እቱ በሉ። ሰብስክራይብ ድበሃል ግበሩ እዞም ደቀይ። ሰብስክራይብ ግበሩሉ፣ ሰብስክራይብ ግበሩ። ዋ ማማ ኩሉ ግዜ ክመፅእ ኣለዎን። ግበሩሉ ግበሩሉ። ኣብዮም ተትሪኦም ማማ ጆይን ምግባር ኣብዮም ዝኩሉ ትምህርቲ ኣብዚ ኣለዉ ነዚ ኣብዚ ኣለዉ ጥራሕ ግን ሓለይ። ዋጋ ደይክፈሎም ምዳና ንስትብ ሳሎን ኮፍ ኢልና ነዚ ክንሰምዖ ነዚ መዓር ዝጥዕምሲ ናይ ብሓቂ ፅቡቅ እዩ። እዋ እዚያስ ዝግዳ ናይ ጥዕና ናይ ወረ እኳ ንሰምዕ ዝግዳ ናይ ጥዕና ናይ ህይወትና እኮ እዩ። እዚኣ ስምዕዋ ኣማፃዊት ድበላኹም ስምዕዋ ስምዕዋ እዛ መልእኽቲ ሓደ ሰብ ከይተሓልፎ ክንዲ ምረቓ ሕሰብዋ እዚኣ ሳብስክራይብ ግበሩ ጆይን ግበሩ። እወ። እዚኣ ከይተሓልፈኩም። ኣራይ ዶክተረይ ኣራይ። ኣራይ ማማ ኦኬ። ኣራይ ቻው ብሩክ ምሸት። ብጣዕሚ። ብጣዕሚ ፅቡቅ። ኦኬ፣ ሶ ኤሚ ኣብ ደገ ኣደላ ገዛ ስጋዕ ትኣቱ ክንፅበያ ኢና። ካልእ መን ኣለና ሓሳብ ክህብ ዝደሊ? ደሊ ሕቶ ኣለኒ። ዮርዲ። ከመይ ውዒልኩም? ሕቶ ኣለኒ ንሊዱ። ኢደይ ሓፍ ኣቢለ ፀኒሐ ግን ዝረኣየኒ የለን። ሊዱ ንዓኺ እየ ዝሓተኪ ዘለኹ። ኣነ እቲ ስኺ ዝስምዓኪ ስምዒት ዝስምዓኒ እንዲ ነይሩ። 97 ኪሎ ነይረ። ካብ 97 68 ኣለኹ። 69 68 ከባቢ ኣለኹ። ሕጂ ከመይ ቆልኡት ኣለኒ ክትብሊ ፀኒሕኪ ምሽ? ኣቀይ ከመይ ኣብቶም ቆልኡት ዝነበረ ሕጂ ቅድም ዝነበረን ሕጅን ዘሎ ስምዒት ክትነግርና። ስምዒት እዩ ዝበሃል ምሽ ብትግርኛ እንታይ ይበሃል? ኣረዳድኣ ስምዒት ናይቶም ቆልዑ። እወ ከምኡ ከመይ ክትነግርና። ኣነ ኣብ ደቀይ ዝረኣኽዎስ እስከ ኣብ ኩሉ ደቂ ዶ ይስምዖም ከምዚ ኢለ ክሓተኪ ደልየ እዚኣ። ሹር። ሕጂ ስምዒት ኣብቲ ልዕሊ እቶም ቆልዑ ዘለኒ ስምዒት ማለትኪ ድዩ? ነይ ነይ ኣይኮነን። ኣነ ኣብ እስኺስ ሕጂ 11 ኪሎ ቀኒስኪ። ትግርኛ ተፀጊምኪ ዶክተር እተውና ማእኸል። ፀገም የለን። እንታይ ትብል ዘላ ተቐይርኪ ምስ ረኣዩኺ ደቅኺ ወይ ኣነባብራኹም ክቕየር ከሎስ ንዖም ብኸመይ ፀልይዎም? ኦኬ። ቀደም ድማ ገዲፍኪ ከለኽስ ከመይ ይስምዖም ነይሩ? ኦኬ፣ ፅቡቅ፣ ብጣዕሚ ያላ ጓል 8 ዓመት ቀደም ኦይ ኣነ ብልዒ ገለ ትብለኒ ምሽ ኖ ረጒደ እንደ ገለ ብላ ሽዑ ሕማቅ ከይስማዓኒ ኢላ ኖ ማሚ ዩ ሉክ ጉድ ትብለኒ። ድሓር ኖ ኖ ገለ ብላ። ሕጂ ግን ምስ ጎደልኩ ኣብታ ቁም ነገር ምስ በፅሐሲ ናይ ጎረቤት ኢንተርኔት ጀሚሮም ኣዳም ዘይትረኽቦ ኢንተርኔት። ኤክሰርሳይዝ ኦ ሶሪ፣ ሕጂ ኸ መፅእ ኣለኹ? ሕጂ መፂ። ሶሪ፣ እዚ ብጣዕሚ ፅቡቅ እዩ ዝስምዖም። ጓል ያላ ሕጂ እንታይ ትብለኒ? ኦ ማሚ፣ ቀጣን እንድያ። ኦ ማሚ ከመይ ኮንኪ? ኣነ ከዓ ሕጂ ካውፅእ ኣለኹ ሲክስ ከም መፅአ ክትብለኒ። ሕጅስ ብጣዕሚ ሉዝ ጌርኪ ገና ኣለኒ እየ። ኢንተርኔት ኣለኒ ገና። ኢንተርኔት ክተቆራሪፃ ሊዲ፣ ምስ ተመለስክ ሜይቢ ክንደግማ ኢና። ቆሪፃ። ሄሎ። ተቆሪፃ ኢንተርኔት ክፀኒሓ። ኣለኹ ሕጂ? ሕጂ መፂእ ከለኹ። ሕጂ መፂ። ሶሪ፣ ኦ ሶሪ፣ ድራይቭ ገብር ስለ ዘለኹ። ያ ያ፣ ሩዲ። ኦኬ፣ ሕጂ ሲ እቲያ ጓለይ ሲ ብጣዕሚ እያ ድገርሞም ምሽ ኣለኪ ይገርሞም። ሞር ካብዚ ሲ ሉዝ ኣይትግበሪ፣ ምግቢ ዶ ክንገብረልኪ ገለ ብሉኒ። ከምዚ ገበርኩ ሉዝ ሲ ይርድኦም ምሽ ኣለኪ። እሶም ሲ ፈሊጦሞ they can tell ከም ዝጎደልኩ። ሕጂ ትብለኒ ዋ ኣነ ሕጂ ፎር ፓክ ኣለኒ፣ ሽዱሽተ ክገብረን ክፅዕረ፣ እስኻ ከዓ ከማይ ፎር ፓክ ሕጂ ትብለኒ እቲያ ጓለይ ማለት እዩ። ሕጂ ሲ ይርድኦም እዩ ዋላ ንሶም፣ ምክንያቱ ካብ ትምህርቲ ምስ መፁ ሲ ሆምወርክ ክሕግዞም ከለኹ ከምዚ ሰመም እንዳበልኩ እየ ድሕግዞም ምሽ ኣለኪ፣ just tired ድኻም፣ ኮፍ ስርሐይ ናይ ኮፍ ሰመም ይብል ከምዚ ድኽም ዝወዓልኩ ዋላ ሓንቲ ዘይሰራሕኩ ከለኹ። ሕጂ ከምኡ ስለ ዝኾነ ሕጂ ንሶም ከዓኒ ኦ ማሚ ትድቅስ ኣለኻ ገለ ብሉኒ ሳምታይምስ እንዳረዳእክዎም ከለኹ when I give them something to work ክሰርሕዎ ከለዉ ሕጂ ኣነ ከዓ ሰመም ይብል ምስኦም ኮፍ ይብል። ግን ከምኡ ዝበሃል ነገር የለን። ሕጂ እሶም ይፈልጡ ይርድኦም፣ እዚታት ይርድኦም እዩ ማለት እየ። Definitely. Does that make sense? ቁሩብ። Oh, it does. Definitely. ናይ ብሓቂ ሕጂ ዮርዳ ብቀዳማይ ከምኡ ትብል ነይራ፣ ደቃ ከመይ ሬኮግናይዝ ከም ዝገብርዎ ኣብ ዝሪኣ ከመይ ሕጉስቲ ኮይና ከም ዝረኸብዋ ገለ ይነግርዋ ነይሮም። ንሱ እዩ ሓደ ካብቲ ካልኦት ኣዴታት ከመይ ዝስምዐን። እወ ንክፈልጣ ኢለ ኣነ ብዙሕ ኣዴታትስ ከምዚ ናተይ ይርደአን ማለትስ ኣነ ብጣዕሚ ኣብ ደቂ ዝግረም ዘለኹ ንጎ ንጎስ በቃ እቲ ክኽደን ከምዚ ክትስእ ኩሉ ነገር በቃ ኣክቲቭ ምስ ኮንኩ ካብቲ ዝነበርኩስ ኣክቲቭ ስለ ዝኾንኩስ ብጣዕሚ እዮም ዝግረሙ። ብኸምኡ እየ ሓቲተኪ። ከምዚ ሓጎሶም ብጣዕሚ ካብ ዓቕሞም ንላዕሊ ክሕጎሱ ስለ ዝረኣኹም ናተይ ጥራይ ድዮም ወይስ ናይ ኩሎም እዮም ንምፍላጥ ደልየ። ሕጂ ኣብ ትምህርቲ ድማ ትፈልጢ ኢኺ፣ ኣብ ትምህርቲ ድማ ብፋሚሊኦም ይዛረቡ እዮም ቆልዑት። ሕጂ ከምዚ እንታይ ይግበሩ እዮም ብኣና ገለ በሃሉ እዮም። ከምዚ ምሽ ኣሎ ናይ ዕድመ ዘረባታት ኣለዉ ዝበሃልዎም። እወ ናይ ኣዴኻ ከምዚያ ኢሎምስ ነንሕድሕድዮምስ እንታይ ይበሃል በትግርኛ ቤት ይነዓዓቑ ነገር ወይ ድማ እወ ከምዚ ኣዴኻ ገጃፍ እያ፣ ኣዴኻ ከምዚያ ገለ። ሕጂ እወ ኣነ እወ ቡሊ ብሮ ብናትና ብካልእ ስለ ዝኾነስ ተተዛሪበዮ ኣይርዳእኩን። ብትግርኛ ግን የብሉ መስለኒ ምሽ? ሕጂ ኣብ ከምኡ ስለ ዝሪኦስ ኩለን ኣዴታት ከምዚ ተትርደአን ዋላ ኣነ ሕጂ ኩሉ ሻብ እዛረበ ንዝኾነት ዝረኸብክዋ ጓል ዋላ ትምህርቲ ቤት ክትከዲ ደቂ ከተምፅእ ከለኽስ ከምዚ ይብሉኒ እዮም። ከምዚ ክዳን ፅቡቅ ተኸዲንኪ ከምዚ መንዲል ከይገበርና ፀቢቕና ክንከይድስ ብዙሕ እየ ዝመክር። ንምንታይ ኣብ ትምህርቲ ብፍርሒ ስለ ንኸይድ ንሕና ኣዴታት ወይ ገለ ማለት ንሕና ስደተኛታት ክብለኪ ጠቕላላ ከምኡ ስለ ንኸይድ ቆልኡትስ ይግበሩ ከምኡ እንታይ ኢልኪኒ እሞ ይገብርዎም እዮም። ስለዚስ ኣብ ነብስናስ መጀመርያ ንሕና ክንሰርሕ ኣለና። ክንቅየር። እወ ሕጂ ብምቅያርኪ ብጣዕሚ ተሓጒሰ፣ ብጣዕሚ ደስ ኢልኒ። ፅባሕ ድማ ተዓዊትኪ ከምዚ ናተይ ኣነ ተዓዊተ እየ ዝብል፣ ስለዚ ተዓዊተ እየ ብጣዕሚ። ሕጂ ክትዕወቲ ብጣዕሚ እየ ዝደሊ። ብዙሓት ኣዋልድ ከምዚ ክንዕወት ወይ ኣወዳት ዋላ ይህልው ኮኑ እዮም ከምዚ ብዙሕ ግን ኣባና እዩ በቲ ናይ ሆርሞን ምቕያር በቲ ምውላድ በቲ ገለ ብዙሕ ግዜ ኣባና ስለ ዝረኣይ ዲፕሬሽንም ስለ ዝገብር ከምዚ ተሓባቢርናስ ክንትስ ንነብስና ክንከውን ምሻሎ መጀመርያ ንዓና ጠጠው ኢልና ኢና ነትዮም ደቅና ሓደ ድዮም ክልተ ድዮም ክስታይ ክንገብር ንክእል ማለት እዩ። ከነ ምሻሎ ደቅና ዋ ብደቂ ገለ እሱ ተረፊ መጀመርያ ንባዕልና ጠጠው ተዘይበልናስ ነቲ ሰብ ክስታይ ነቲ ቆልዓስ ከተዕብዮ ትክእል ኢኻ። እዋ ኤግዛክትሊ። እዋ ዋላ ኣብ ርእሲኡ ሕጂ ኣብ ደቀይስ ክንዲ ዝስምዖም ነይሩ ስለ ዝብል ዘለኹ እየ ኣነ። ሕጂ ኣነ ሞር ካብቲ ዝነበርኩዎ ፀቢቐ ክርእዩንስ 100 ግዜ ክረአየክስ ኣይንፀግበክን ኢና ሙሉ መዓልቲ ይብሉኒ ኣለዉ። ሕጂ እዋ ሓቂ እየ። እዋ ሙሉ መዓልትስ ብፅባቐ ክርእዩኒ ደልዮም። እዋ ናይ ብሓቂ ይስምዖም ንቆልዑ፣ ናይ ብሓቂ ቆልዑ። እዋ እዋ ሶሪ ብጣዕሚ ስደት ስለ ዝበለኒ ክገልፀልኪ ደ ፅቡቅ ኖ ፅቡቅ ፅቡቅ እምበረይ ሳምታይምስ እቶም ቆልዑት ኣብ ዙርያና ከለዉ ቆልዑት እዮም ኣይፈልጡን እዮም ኢልካ ኢኻ ትሓስብ ኣብ ሓንጎልካ። ግን ንሶም ካባና ንላዕሊ እዮም ዝፈልጡ፣ ይስምዖም፣ ካባና ንላዕሊ ይስምዖም፣ ካባና ንላዕሊ ከዓ ይፈልጡ እዮም። They know everything። ይርድኦም እዩ ከዓ። ሕጂ ከምኡ መቐይሮ ክትገብሪ ከለካ ከዓ ቀዳም ዝፈልጡ ከዓ ንሶም እዮም። You know, oh mommy look good, wow mommy ከምዚ ፅቡቅ ኣለኻ ገለገለ ይብሉካ እዮም ንሶም። ግን ኦይ ቆልዑት እዮም ገለ ትብል እምበር ኣይኮነን። ሶሪ ዘረባ ብዘይልኩም ንኩሉ። This is good። ፅቡቅ እዩ። ንዓኪ ሞቲቬራ ከምዚ ደስ ኢሉኒ ክገልፀልኪ ፅባሕ ንጎ ተዓዊትኪ ክርእየኪ ስለ ዝደለኹ እየ። እወ እወ ፅቡቅ፣ thank you so much because ኣነ ሕጂ ጀማሪት እየ ኖ። ኣጆኺ ክብለኪ ኢለ። እወ ፅቡቅ ጌርኪ because I'm still working on it። ገና ኣለኒ፣ ገና ጠጠው ኣይክብልን እየ። እዚ ከዓ ንዓይ ፅቡቅ ሓይሊ እዩ ዝህበኒ። You know, thank you so much። ብጣዕሚ ክስታይ ግበሪ፣ ከምዚ ካብ ስራሕ ዋላ መፂኺ ኣነም ስራሕ ከም ናትኪ ስራሕ እዩ ዝውዕል ግን ካብ ስራሕ መፂአ ቆልዑት ምስ ኣደቃቀስኩ ገለ በቃ ክሰርሕ ኣለኒ ክትብልለኪ ዓወት ሰሪሕካዮ እምበር ከምዚ ናይ ቅድም ዝስምዓኪ ስምዒት ዋላ ይብለኪ ውሽጥኺ ኣነ ይብለኒ እዩ ስለ ዝብለኒ እየ ዝነግረኪ። ኣሕሉም ደኺመ ክነጥራ ኣይትንጠርያ ኖ ኖ በልያ ንነብስኺ። እወ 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 እቲ ቀደም እኳ ሰመም ስለ ዝነበረ ክስታይ ዋላ ሕጂ ትሬድሚል ብዙሕ ናይ ኤክሰርሳይዝ ማሽን ኣለና ኣብ ገዛ you know ግን ከመይ ጌርካ ትገብሮ? ሕጂ ግን No matter what ዋላ ንደቀይ ሓጊዘ ኣደቃቂሰ ዋላ ሚድናይት እታ ኤክሰርሳይዝ ክሓልፋ ኣይደልን እየ። I have to ጎበዝ። You know? ብራቮ። ጎበዝ ኢለኪ ኣለኹ። ንፈቲ። Thank you. ኣጆኺ። ክንበጽሖ ኢና። ክንበጽሖ ኢና። ክንሰግሮ ኢና፣ ክንበጽሖ ኢና። ኣጆኺ። ቻው፣ የቐንየለይ። ከምዚ ከዓ እቲ ምድግጋፍ ሕጂ ኣብዚ ጥራሕ ደይኮነ፣ በብወገኑ ኣብ ሶሻል ሚድያ ወይ እቲ ናይ ሓሳብካ ምግላፅ ኣጋጣሚታት ኣብ ዘለዎ ናይ ራእይ ቤተሰብ እንድሕር ኮይና ዋላ ካልእ መዓት ደቃትል ዓይነት ደጠፋንን ካልእ ነገር ከለካ እቲ ዓወት ግን ንስኻ ትቃለሰሉ ዘለኻ ካልእ ሰብ ከዓ ተቃሊሱ እንድሕር በፂሕዎ I think it's only holy፣ በቃ ቅዱስ ነገር እዩ። ነቲ ሰብ ፅቡቕ ስራሕ ኣጆኻ ክትብሎ ከለኻ ካልእ እኮ ብዙሕ ደፈላለየካ ነገር ኣሎ። ወላ እምነት ክኸውን ይኽእል፣ ወላ ኣመለኻኽታኻ ብናይ ፖለቲካዊ ክኸውን ይኽእል፣ ወላ ሕጂ ናይ ምሻሎ መዓት ዘዛርቡ ነገራት ኣለዉ። ከምኡ ክህልወካ ይኽእል እዩ። ግን ኣብዚ ንገብሮ ዘለና ኪደት ኩላና ሓንቲ ዕላማ ኣንፃር ሓንቲ ተጓዳኢት ነገር እንድሕር ንቃለስ ኣለና ኮይና ንዓኣ ድፈትሐ ከምዚ መቐይሮ ዝረኸበ ክንረክብ ከለና ንዓና ይድሕሸና። ኦኬ፣ ኣቦይ ከዓ ኩሉ ግዜ እንታይ ድብል ነይሩ? If you spot it, you got it። ኦኬ፣ ኣብ ሓደ ሁመትሲ በቃ በቢ ኮምፓርትመንት ክንሪኦ ክንክእል ኣለና። ብጅምላ ደይኮነስ በቢ ኮምፓርትመንት ብዙሕ ነገር ኣብኡ በበይኖም ነገራት ክህልዎ ከለውስ ንፅል ኣቢልና ፅቡቕ ነገር ክንርኢ ክንክእል ኣለና። ኦኬ፣ ካብቲ ብዙሕ ነገር ራእየናስ ብንፅል ፅቡቕ ነገር ክንርኢ ኣለና። ምክንያቱ ፅቡቕ ስለ ዝኾነ ጥራሕ ኣይኮነን። እንታይ ደኣ እንተ ደኣ ዝረኣየና ዘሎ ነገር ፅቡቕ ዘይኮይኑ እቲ ንሪኦ ዘለና ኣይኮነን ፅቡቕ ዘይኮነ። መጀመርያ ኣባና ዘሎ ለንስ እዩ። ምሻሎ እዛ ሓንቲ ዕላል ትፈልጥዋ ዲኹም? ናይ ሰብኣይን ሰበይትን ይዕልሉ። ሕጂ እዛ ሰበይቲ በዚ ፊኒስትራ ኮይና ወይ እዚ እንዳገለ ገዛስ ክረስሕ ደባን ገለ ጥራሕ ትብል ማለት እዩ ኩሉ ግዜ። በቲ ማዕዶ ኮይና ወይ እዚ እንዳገለ ገዛስ ክረስሕ ደባን ገለ ትብል። ሕጂ ሰብኣይ ከዓ ክሓልፍ ከሎ ክሪኣ ከሎ ነታ እዚ ደባን ኢላ ሰበይቲ ትንዕቆ ገዛ ብሪቕሪቕ እዩ ድብል። እንታይ እዛ ሰበይቲ ገለ ይብል ማለት እዩ። ሕጂ እዚኣ ሰበይቲ በቃ ትሓልፍ፣ እዚ ዝኾነ ነገር ክመፅእ ከሎ በቃ ነቲ ብማዕዶ ትሪእዎ ገዛስ ብዓይኒ ንዓቐ ጥራሕ ትዛረብ። ወይ እዛ እንዳገለ ገዛስ በቃ ኩሉ ግዜ ረሳሕ ገለ ምልታት ገለ ትብል ማለት እዩ። ሕጂ እቲ ሰብኣይ ከዓ ክሓልፍ ከሎ ድሪኦ በቃ ምሻሎ ማራ ኦርጋናይዝ ዝኾነ ኣብ ገዝኡስ ከምኡ ደ የለ። ኦኬ፣ ሕጂ ክሓልፍ ክሓልፍ ይቐንእ። ገዝኡ ምስ መፅአ ከዓ ኣብ ሓደ ወዛል ኮይና ስኒ ንኻልእ ገዛ ብማዕዶ ደሎ ሓባል በልያ ከይትቐድመ ገዛ ዓይነቱ ትዛረብ። ሕጂ ሓደ መዓልቲ እንታይ ገይሩ ምርር ምስ በሎ ነዛ ቤትሮ ብውሽጢ ገዛ ውልውል ኣቢልዋ። ኦኬ፣ ኣፅርይ ኣቢሉ ማሕማሕ ኣቢልዋ። ሕጂ ምስ መፀ እንዳ ኮስተስ ኦርጋናይዝ ኮይኖም ሕጂ ገዛኦም ፀቢቑ ኢላቶ ማለት እዩ። ቤትሮ። ረሲሑ ዝፀንሐ ገዛኣ እዩ። ካብ ገዛኣ ርስሓት መሊኡሲ ነቲ ቤትሮ ምስ ኣርስሖ በቲ ቤትሮ ሓሊፉ ትሪኦ ደበለ ነገር ከዓ ኩሉ ረሳሕ ኮይኑ። ሕጂ ሓደ ሓደ ግዜ ንሕና ድኾናዮ ነገር እዩ ብደገ ዝረኣየና። ፅቡቕ እንድሕር ኮይኑ ከዓ ፅቡቕ ኢና ንርኢ። So ብንኽእሎ ደበለ ነገር we have to look something good on somebody. Okay? We never know እቲ ሰብ እንታይ ዝሓልፍ ዘሎ፣ ስለምንታይ ከምኡ ክኸውን ዘሎ ገለ። ግን ኣብታ ገድሊ፣ ኣብቲ ውዕል፣ ኣብቲ ውረድ ደይብ ድሕለፍሲ we've got to see something good. Okay? እዚ ለንቀነ ተረት ተረት ክጅምር ኣለኒ መስለኒ። ናይ ፅንፅዋይ፣ እዚ ናይ ሕክያ ምንጋር ገለ ክላመድ ኣለኒ። ኣይክእል እየ ድብል ነይረ እሞ። ግን ማዕረ ኮይነ ይረኽቦ። ዓንተ ወይ ከዓ ኣጋጣሚ ጀምራ ቤላ፣ ሕክያ ቤላ ጀምራ ዳኒ። ኣብ መንጎ ዝተድሊ እያ። ኖ፣ ግን ናይ ሓቂ ኢኻ ማለት ሲ፣ ኣቦይ እንታይ ድብል ነይሩ? በቲ ስኻ ዝኾንካዮ፣ በቲ ስኻ ተቃኒዎ ደሎ ኣእምሮኻ ኢኻ ንነገራት ትሪኦም። በቲ ናይ ብሓቂ ንሶም ዝኾንዎ ኣይኮነን። ኣቃንያ ናይ ርእስኻ ኣመለኻኽታኻ እንድሕር ተቐይሩ፣ ትሪኦ ዝነበርካ ነገር ድማ ባህሪ ይቕይር። በቃ ካልእ ነገር ኮይኑ ይጸንሓካ። እንድሕር ከምኡ ኮይኑ፣ ንሕና ከዓ ብንኽእሎ ደበለ ነገር፣ ብፍላይ ኣብ ቅድሜና ዝስጉም ዘሎ ሰብ ፍልልይ ክንርኢ ኣለና። ማለት ሲ ጽቡቕ ነገር ክንርኢ ክንክእል ኣለና። ኣስመረት ለውጢ ዶ ትርኢ ኣለኹም ሓቂ? ኣብ ሰሙን ደይመልእ ግዜ? ፍትሓዊት እያ ቶክ ተብላ እዛ ከምዚኣ ናታ ኣዕንቲ እየን ከምኣ ዝረኣያ። ኤሚ ከዓ እንታይ ኢና ንርኢ ዘለና? ክሳድ ዶ ነዊሕ ብጣዕሚ ክሳዳ ተወርዊራ መፅያ፣ ካብታ ዝነበረታ ነዊሓ መፅያ። ሓቀይ? ናብ ኣደም ገጻ እምበር እንታይ ምቕያር ጥራይ ዳ? ናብ ኣደም ጸርያ ኣላ። እዝና፣ ርእሳ እንዳነውሐ፣ ክሳዳ እንዳነውሐ ከይዳ ኣሎ። ንገርና በሊ። ሰሙን ገለ ሕጂ ትኮንሲ ኣብዚ እዩ ነይሩ ምልእ ኢሉስ፣ ሕጂ ስታፎንዶ ቁሩብ ውፅእ ኢላ ዳ ሓቀይ ቁሩብ። ካልእ ኣስመረት ድያ? ዋል፣ ሕጂ ከምኡ እዩ። ብዙሕ ግዜ ከምዚ ደቅና ክግብዙ ከለዉ ዶ ይረኣየና፣ ጌሽካ ተጸኒሕካ ገለ ምጽእ ምስ በልካ ግን ሳደንልስ ክንዲ ገለ ኮይኖም ጸኒሕካ ዓይነት ገለ ከምኡ መስለካ ምሽ? ሕጂ ንዓኻ ኣይርዳእክን እዩ፣ እቲ መዓልቲ ትቕየር ኣለኻ። ግን እንታይ ቁሩብ ፍለጠካ ካብቲ ጉዕዞኺ፣ ካብቲ ኪደትኪ? ካልእ ኣስመረት ድያ ቅድም ኣነ? ሓንቲ ኣስመረት ብሽም ወዳ ዝመፀትና ኣላ ኣብዚ ኣደ ብርሃም። እሞ እንታይ ለውጢ ጌርኪ ትብሉኒ ኣለኹም ዋላ ዮርዳኖስ ከምኡ ትብሊ ኣለኻ? ከምኡ ይተረኣየክን ኣይተሰማዓክን? እንዳ ኣይተረኣየን፣ ግን ኣብ ሓንጎለይ ስለ ዘሎ ከም ዋላ እዚ ክትሰምዖ፣ ብፍላይ እዛ ዮርዲ ትበሃል ጓል ክትዛረብ ከላ ኣብ ክስታይ እየ ድኣቱ። ሬኮግናይዝ ትገብሪ። ዋላ ክዓፅዋ ከማን ኣይፀልእን፣ ምክንያቱ ከም ትህወኽ። እዋ። ካብ 97 ናብ 68 ትብል፣ ኣብ 97 እየ ዘለኹ ኣነ ውኢታት። ኣብ 94፣ 5፣ 6 ኣብኢታት እየ ዘለኹ። ግን እንድዒ ዝተረዳኣኒ ዓይ ነገር የለን ንስኩም ትብሉ። ፅቡቅ፣ ደሓን ኣስተብህልሉ እሞ። ካብ ሕጂ ትጅምሪ ክንደይ ጌርኪ በላ እሞ? ሕጂ ሰሙን ጌራ። ዕለት 1፣ ብዕለት 1 ሰሙን ማለት ኣይ እኮ። ተፀበየ ግን ኣነ እኮ ፅዒረ 5 ወርሒ ያ ያ ያ፣ ብቐዳማይ ከምኡ ትብል እኮ ሰሚዐኪ። እወ፣ 5፣ 4ን ፈረቓን ኣከባቢ 5 በልዮ በቃ ንብላዮ ደሓን። ግን ኣብ ሰሙን ውሽጢ 3 4 ኪሎስ ኣይቀነስክን? ኖ ኖ፣ ኣብቲ ክስታይ ኣየርእን እዩ ዘሎ፣ ወላ ሓንቲ ነገር ለውጢ ይገብርን እዩ ዘሎ ክስታይ። ሪፖርት ትገብር ኣለኹ ዶ? ያ። ገብር ነይርዋ ግን። ክሪኣ ኢና ድሓን ኣብዛ ናይ ኢቫሉዌሽን ናይ ቀዳም ክሪኣ ኢና። ግን ኣነ ከምዚ ክሪኦ ከለኹ ሕጂ ኣዳም ከይነገረና ከሎ ክሳድ ኣውፂኡ መፂና። ንዓኻ ከዓ ሕጂ ኣነ ጥራይ ደይኮንኩስ ነለዋ ሰለስተ ኣርባዕተ ሰባት ከምኡ ይረኣየና ኣሎ። So maybe ማይ ድማ ትሰቲ ድያ ህተታ ማይ ማይ። ብጣዕሚ ክሪኦ ኢና ድሓን እቲ ሚዛን ክንሪኦ እንዲና። እዩ ኣብ ማይ እዩ ዘሎ እንታይ ሽሙ ከምኡ ዋላ ስኒት ብጣዕሚ ትብለለይ ትፀቕጠለይ ደላ ኣብ ማይ ምስታይ እዩ። ማይ ስተይ ከምዚ ኣነ እንታይ ሰቲ መስል ኣብ ማይ ናይ ጀሪካን ኣብ ስርሐይ ምሳይ እዩ ዝኩልል ኩሉ እዩ ዝፈልጦ ጀሪካን እዩ ናተይ እንታይ እዩ ዝበሃል ጀሪካን ልክዕ ኣለኹ መሰለኝ። ናይ ማይ መሳርሒ። ኣዋ ከምኡ ሂዘ ሙሉእ መዓልቲ እንዳ ቀንኪራ ባዕሉ ቁፅሪ ስለ ዝበክ ከምኡ ሂዝኪ ዝርኢ ሽዑ ሓንቲ ሰሙን ክትሽገር ኢኺ ወይ 2 ሰሙን ክትሽገር ኢኺ። ካብኡ ንኔው ለይቲ ማይ ትትስ ኣነ ሕጂ ለይቲ ትስን እየ ክሸይ ንገርመኪ ዝሰትዮ ማይ ግን ልዕሊ 2 ፅቡቅ ማለት ፅቡቅ ዝበሃል ንነብሰይ ሕጂ ማይ ራሱ እኹል ኣይኮነን ዘሎ ገና 53 ገለ ነጥቢ ገለ እዩ ዘሎ እዚ ኩሉ ሰቲ ሕጂ ኣነ ዳ በቃ ኣነ ዳ ንእሽተይ ብኬሪ ሰትየ ዳ ክልተ ሰለስተ ኮይና ሽንቲ ትወፅእ ከመይ ምዃኑ እንድዒ ሕጂ ግን ዝተረዳእኒ ገና ኢኻ ኣብ ሰሙናት ኢኺ ዘለኺ ኣብ ሰሙናት ኢኺ ዘለኺ ኣዋዋርሕ ምስ ከደ ግን ክትርእዮ ናብ ሽንቲ ዘይኮነስ ናብቲ ጥቕሚ ክኣቱ እዩ። ኣነ ዝተምሃርኩ እቲ ቦታ ተታሒዙ እዩ ዘሎ ሕጂ። ብፌት ተታሒዙ ስለ ዘሎ ሕጂ እቲ ማይ ድማ እንዳደፈ እንዳደፈ ነቲ ፌት እንዳፀገነ እንዳጥፈ እቲ ነገር እንዳሓገዘ ገለ ክኸይድ እዩ ክትርእዮ። ኣነ ካብዚኣ ተማሃርኩዋ ኣብታ ሚዛን ተማሃርኩዋ ዓብ ነገር ናይ ጥዕና ኣብ ሚዛን እየ ተማሂረ። ንምንታይ እታ ሚዛን ንግሆ ተሴት ምስ ተመዘንኩዋ እንታይ ለውጢ ገይራ ኣላ እታ ሚዛን ሩንቲ ተርእየካ ከምዚ ከቢብ ተርእየካ ፌትካ እዚ ፕሮቲንካ እቲ ማይካ ትነግረካ እያ ምሽ? ሕጂ ሪኣ ኣሃ ሎሚ ፕሮቲን ኣጉዲለ ኣለኹ መስለኒ ኣሃ ሪኣ ድማ ሎሚ ማይ ፅቡቅ ከይዳ ኣላ ቁሩብ ከምዚ እንዳበልኪስ በዓልክ ነታ ነብስክስ ክትፅግንያ ትክእል ኢኺ እንዳረኣኺ ካብታ ሚዛን ክትመሃሪ ብዙሕ ትክእል ኢኺ። እዛ ናተይ ቲፕ እያ። እንደ ዶክተር ዝብለኪ ድማ ስምዒ። ወክ ከዓ ብዙሕ ስለ ደይገብር ድነበርኩ ማለት ይደክም ኣይነበርኩን ግን ኮነ ኢለ ንወክ ወፂ ኣይፈልጥን ሕጂ ግን ሲሪየስሊ ሒዘዮስ ናይ ግድነት ናይ 10,000 ትማሊ 12,000 ሕጂ እሱ ኮይኑ ግን ናይ ከምዚ ሓፍ ክብል ከለኹ ናይ ብርኪ ምሕማም ኣጋጢሙ ኣሎ ስጋዕ ክስታይ ዝገብር ማለት እዩ። ፀገም የለን። ዋላ ንገርዮ ኢላህኒ ነይራ ከማን መን ሽሙ ስኒት ትማሊ ንዶክተር ክትነግርዮ ኣለኪ እዚ ናይ ብርከይ ዝበልክዮ ኢላ ኖ ባዕለይ ፈሊጠዮ ኣለኹ እንዶ ኣበይ ነርኪ እዩ ዝብል ድህሉ ገለ ኢለ በቃ። ኖ ኖ እንታይ ክንገብር ኢና መስለኪ ብድድ ኢልኪ 10,000 ኣይንፅበየክን ኢና ጆይ ኦኬ ብድድ ኢልኪ 2 ሊትሮ ማይ ደይክን ኢና ድሓን እንታይ ግን ክንገብር ኢና ቀዳም ድሕር ፅባሕ ማለት እዩ ሕጂ ኦረዲ ፅባሕ ኮይኑ እዩ ዳርጋ ኢቫሉዌሽን ምሽ ንገብር ድሓር ኣበየን ዘለዋ እተን ጋፕ ንሪኤን ካልኣይ ብጣዕሚ ብዙሕ ክብደት እንድሕር ነይርካ ኮይኑ ብኪሎግራም ብዙሕ ክትጎድሊ ኣይኮነን ፃዕርና ሕጂ እዚ ናይ ዮርዳ ካብ 97 ናብ 68 ኣይኮነን ከህርፈኪ ደለዎ ጥዒቲ ምኳን እዩ እቲ ዕላማ እታ ጥዒቲ ምኳን ትበሃል ደላ ድማ ብቦዲ ሪኮምፖዚሽን እያ ትመፅእ ኣብ ሰዓት እዚ ዝያዳ ጭዋዳ ትፅግንሉ ዘመን እዩ ሕጂ። እታ ጭዋዳ ሕጂ ኩሉ ግዜ እታ ጭዋዳ ኩልኩም ጭዋዳ ክትብሉ ከለኹም ኣይትብለኒ ነይራ እታ ካብ ምንታይ እያ ምግቢ ድዩ ናታ ኣሎ ዶ ኮይኑ ወላ ሕጂ ግን ምናልባት እቲ ክወዳልኪ ክረዳእኪ ኣብ ሰዓት እዚ ኣካልኪ ዝበዝሐ ጾር ኣለዎ። ብዙሕ ጾር እዩ ዝስከም ዘሎ። ብዙሕ ወክ ክትገብሪ ከለኺ ብዙሕ ጭዋዳ ክትፅግኒ ትኽእሊ ማለት እዩ። እዚ ክትፅገኒ እንድሕር ኮይኑ ግን እታ ፕሮግራም ናይ ኣመጋግባ ክትክተል ኣለኪ። ደሓር ብዙሕ ስብሒ እንዳቀነስኪ ክትከዲ ከለኺ ኣካልኪ ከዓ ጾር እንዳቀለለሉ ስለ ዝኸይድ እቲ ድውሰኽ ወይ ከዓ እቲ ሎድ ዝኾነ ዘሎ ጭዋዳ ትውስኽዮ ብዙሕ ፍልልይ ኣይኮነን። ኣብዚ ናይ መጀመርያ ግን እንታይ ክትርኢ ናይ ቀዳሞት 2 ሰሙን 3 ሰሙን ናይ ኪሎግራም መቐይሮ ብዙሕ ንኣብነት ካብ 94 ሜይቢ ኣብ ሰሙን 91 ወይ 89 ጥራሕ ትበፅሒ ትኾኒ። ከምኡ ክኸውን ድገብሮ ሓንሳብ ክውድእ ስመርታተይ ሓንሳብ ክውድእ ፅንሒ ከምኡ ክኸውን ድገብሮ 3 ኪሎ ወይ 4 ኪሎ ስለ ዝቐነስኪ ኣይኮነን። ስጋብ 6 ኪሎ ቀኒስኪ ክትኮኒ ትኽእል ኢኺ። እንታይ ደኣ 1 ኪሎ ድኸውን ናይ ጭዋዳ ምምሕያሽ እንድሕር ጌርኪ እቲ ጭዋዳ ተመሓይሹ ድማ ዝያዳ ማይ ይሕዝ። ሕጂ እቲ ነት ዲፈረንስ እዩ ኣብ 3 ወይ 4 ኪሎ ድኸውን ዘሎ። ጠቕላላ ድቐንስክዮ ግን ኣብቲ ሚዛን ክንሪኦ እንዲና ብዙሕ እዩ ክኸውን ድኽእል። ሕጂ ንዓኺ ዝምኽረኪ እንታይ እያ? ወክ ክትጅምሪ ከለኺ ብድድ ኢልካ 10,000 ኣይትኺዲ። ወይ ዲቫይድ ግበርዮ ኣብ ክልተ፣ ናይ ንግሆ 5,000 ዳሕራይ ከዓ 5,000 ግበርዮ ወይ ድማ ያ ንመዓልቲ እኮ ከምኡ ትገብር ዘለኹ ከከይደ ከከይደ ክትመልእ ግን ኣለዋ እቲ ናተይ። ሜይቢ ኖት ኣብ ሓደ መዓልቲ ሕጂ ከም ዘለኺ ኣብ 94 ከድኪ ካደ ትፈልጥ እንድሕር ነርኪ ከብዲ እግርኺ ክሕመክ እንድሕር ጀሚሩ ንኣብነት ክተዕርፊ ኢኺ ማለት እዩ። ብርኪ ክተሕሚምኪ እተን ቀፂላ ዘላ መዓልቲ ክተዕርፊ ኢኺ ማለት እዩ። ሕጂ ሎም 10,000 ጌርኪ ፅባሕ እንድሕር ፅባሕን እንድሕር ክትገብሪ ደይክኢልኪ 20,000 ተኣዊድኪ ኣለኺ ማለት እዩ። ኣብ ክንድኡ ግን ሎም 6,000 ተጌርኪ ፅባሕ 7,000 ተጌርኪ ድሕሪ ፅባሕ ድማ ብዓቕሚ 6,000 እንድሕር ጌርኪ ኩሉ ሙሉ ተደሚሩ ሲ ልዕሊ 20,000 ጌርኪ ኣለኺ ማለት እዩ። ኣብ መጀመርያ ቁሩብ መዓልትታት ኣካልኪ ስጋዕ ድላማመዶ ከምዚ ብድድ ኢልካ ብሓደ ግዜ ክእል ክተብሎ ገለ ኣይፅዋዕን እዩ። እቲ ህርፍርፎን ሕርቕርቆት እኮ ኣበይ ነይረ ቀደም ዘይምፍላጥ እኮ። ሕጂ ኣገን ንእግሪ መገደይ ነዚኣ ንኩላትኩም ብፍላይ ከዓ ኣብ ፕላትዩ ገለ ዘለኹም ክትርዳእኩም ኣለዋ። ስኒት ሓፍተይ ክበኪ እያ ዕድል ንኩላትኩም እያ ማለት እዩ እዚኣ። You have to accept the universe is absolute. Okay? እንታይ ማለት እዩ? ልክዓ ኣብ ድግባኣና ቦታ ኢና ዘለና። ኢና ዘለና። Okay? ሕጂ ብዙሕ ክብደት ዘለና ልክዕ ኣብ ቦታና ኣለና። ደሓን ዝኾነ ክብደት ዘለና ልክዕ ኣብ ቦታና ኣለና። ሽግርና ዛጊድ ድፈታሕና ልክዕ ኣብ ቦታና ኣለና። Okay? ሕጂ ነቲ ክብደት ተቐበልዎ ኣይኮንኩን ድብል ዘለኹ። እንታይ ዳ ክትቅበልዎ ኣለኩም? ናብዚኣ ክብደት እዚኣ ንኽትመፁ ዝተመላለስኩሞ መገዲ ልክዕ ኣብዛ ዘለኹማ ክትህልዉ ይገብረኩም ማለት እዩ። እሱ ክቕየር እንድሕር ኮይኑ ነቲ ክብደት ተቐበልዎ ኣይኮነን። እቲ መገዲ እቲ ድመፃኹሞ ኪደት ግን ልክዕ ድግባኣና እዩ ድህበና። Okay? ብፍላይ ኣብ ኣተሓሳስባና፣ ኣብ ኣካላዊ ጥዕናና ወይ ቁመናና፣ ከምኡ ድማ ኣብ እምነትና ብደገ ድመፁ ባእታታት ገለ we are in charge. Okay? So ዝነበረ ድምር ልምድታትና ኣብዚ በፂሕና ኣሎ። ሕጂ ነዚኣ ክንቅይራ እንድሕር ኮይና መጀመርያ ነዚኣ ክንቅበላ ኣለና። Okay? ዘይነበረና ልምዲ ሕጂ ምፅእ ኢልና ብሓደ መዓልቲ ክእል ክነብሎ ኣይኮነን። እዚ ፕሮግራምና እንታይ ድዩ ዝበሃል? ማራቶን። እወ፣ ስፕሪንት ኣይኮነን ዝበሃል። Okay? 100 ሜትሮ ጎይኹም ጉያ ኢልኩም ብፅሕ ክትብሉ ኣይኮነን እቲ ዕላማ። Okay? It's not a sprint. ቀልጢፉ መንበፅሒ ኣይኮነን። ቀዳመይቲ ነጥቢ it's a lifetime commitment እዩ። ካልኣይቲ ኣብዚ ምስ መን ኢኻ ትቀዳደም? ብናይ መን ግዜ ኢኻ ትዕቅኖ ንናትካ ፍጥነት? ብናትካ። ናይ በይንኻ። ምኽንያቱ ንስኻ ከምዛ ዘለኻ እያ ክትከውን ዝገበረካ ልምድታት ኣሎ። ንዕኦም ክትስዕሮም እዩ ትቕልስ። ትቕልስ ንስኻን ነብስኻን እዩ። ምስ ንሰናይት የማነ ክንደይ ግዜ ወሲድላ፣ ንምዕራፍ ክንደይ ግዜ ወሲድላ፣ ንምንታይ ኤሚ ቀልጢፋ በፂሓ፣ ከምኡ ይኮነን። ንስኻ ፕላትዩ ትኸውን እንድሕር ኣሊኻ ኮንካ እገለ ደኣ የርዳ ደኣ ከመይ ኢላ በፂሓ ገለ ድበሃል የለን። ትምሃር ትኽእል ኢኻ ካብኣ። እቲ ትምሃሮ ከዓ ኣብ ናትካ ኩነታት ክትቅይሮ ድግባእካ ሜላ ኣነባብራ ኣመጋግባ ክኸውን እዩ። ምእንቲ እቲ ትምሃሮስ ንዕኡ ክተተግብሮ እዩ። ተደየለ ግን ሰላምን ፍትሕን ኣይራኸባን እዩ። Okay? ሰላም ናይ ገዛ ርእሳ ገድልታት ኣለዋ። ኣብ ህይወታ ናታ ናይ ገዛ ርእሳ ሪያሊቲ ማለት እዩ። እዚኣ ፐርሰናል ሪያሊቲ ትበሃል። ፍትሒ ድማ ናይ ገዛ ርእሳ ክትፈትሖ ዝነበራ ሽግራት ናይ ገዛ ርእሳ ኣለዋ። ከምቲ ናይ ሰላም ገይራ እንተ ደኣ ሓሲባ፣ ሰላም ስጋዕ ሕጂ መንእሰይ እያ፣ ኣደ ቆልዑ ኣይኮነትን። ፍትሒ ጫውጫው ድብሉ ኣለዉ ንዓኣ ዝፅበዮ፣ ከመይ ገይረ ነብሰይ ክፈቅድ ገለ ትብሎ ምኽንያት ኣለዋ። ሓደ ዓይነት መዐቀኒ ድበሃል የለን። Okay? Remember፣ ኣካላትና ድኽተሎ ስርዓት ኣሎ። It's called ፕሪንስፕልስ፣ ኦኬ፣ ናይ ፊዚዮሎጂ ናይ ኢነርጂ ፕሪንስፕልስ ይኽተል። ግን ንኣካልካ ከዓ ክሰምዖ ኣለካ በብንፅል። መዐቀኒ ኣለና። ልክዕ ከምቲ ኣካልካ ተሓተካ እንዳገበርካ ከዓ ትኸይድ። ተደኺምካ እንታይ ትገብር? ተዕርፍ። ተዕርፍ። ኦኬ፣ ኖ ፕሮብለም። ካልእ ሰብ ድሕር ክጎይ ደልዩ ድሕር ደይደኺሙ ንሳኸ እንታይ ትገብር? ይጉየ ትገድፎ። ምሳኻ ዘለዉ እንድሕር ጎይ ኣለዎ ኮይኖም ንዓኻ ግን እንድሕር ድኻም ተሰሚዕካ ሃልዩ ነብስኻ ካብዚ ክቕፅል ኣይክእልን እየ፣ ሕጂ ሕጂ ከዕርፍ ደልየ እንድሕር ኢላትካ እንታይ ትገብራ? ተዕርፋ ይጉየ ትገድፎ። ተዕርፋ፣ ሽዑ ንስኻ ከም ሓድሽ መገድኻ ትቕፅል። ኦኬ? ሶ እንታይ ንምባል እየ ዝዛረብ ዘለኹ? It's never a race ምስ ካልእ ሰብ። ኦኬ? እቲ ናይ መጨረሻ ሸቶ ናይ ኩሉ ሰብ ጥዑይ ምዃን እዩ። ናይ ጥዑይ ምዃን ድማ ሲምፕል መዐቀኒ ኣላትና፣ ቦዲ ሪኮምፖዚሽን ይበሃል። ምሽ ኣሎ? ሕምባሻ ክትሕምብሻ ከለኽንሲ እዚ እንታይ ከም ዝበሃል ትገብራሉ፣ እዚ ጸሊም እንታይ ዝበሃል? ኣበሱዳ? ኣበሱዳ። ሽዑ ከዓ ሕውስ ሕውስ ኣቢልክን ከዓኒ ወይኒ ትገብራሉ ገለ ፋሕ ክብለልክን ስለ ትደልዮ ግን ሕውስ ተብሎ ምሽ? ኦኬ? ሕጂ ኣካልና ዘላቶ ከዓ በብቁሩብ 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 ጭዋዳ እንዳመሓየሽካ፣ ስብሒ እንዳቐነስካ፣ ጭዋዳ ተተመሓየሹ ስብሒ ተቐኒሱ፣ ማይ እንዳተመሓየሸ፣ ፅቡቕ እንዳተሰማዓካ፣ ሞራል እንዳገበርካ፣ ሽዑ ከዓ ካብኡ ንላዕሊ ክትገብር ከም እትኽእል እንዳተረዳእካ ስለ ትሪኦ ዘለካ እቲ ቁፅሪ ንቅድሚት ትኸይድ። ፕላትዩ እንድሕር ኮንካ ኸ ትሓትት። ኦኬ? እንድሕር ፕላትዩ ኮይና በቃ እዚ ኩሉ ከይደ ከይደስ ብዙሕ ኣይተቐየረትን፣ ሎምስ ከምዚ ኮይነ ትብሎ እንድሕር ኣልዩ ካልእ ሰብ እንዳበፅሐ ኣነ ከምዚ ኮይነ ድበሃል የለን። ኦኬ? You ask። ኣብዚኣ ዘለዉ ኮች ናቶም ዕዮ ገዛ is to help you understand this። ኦኬ? እቶም ማራቶን ዝገብሩ ዘለዉ ኢሚዲየትሊ ዝሕግዘኩም ዘሎ ሰብ ተደይ ተረዲዎ ናበይ ትመፅእ? ናባይ። ኦኬ? ናይ ጥዕና ፀገም ድዩ ዘሎ? ናይ ምስ መድሃኒት ዝተኣሳሰር ነገር ድዩ ገለ ድዩ? ብሓንሳብ ኮይና ከዓ ንፈትሓ። ሓደ ሰብ ኣብ ራእይ እንድሕር ኣሎ ኮይኑ ምስ ካፒተኑ ኮይኑ ክፈትሓ ዘይክእል ነገር እንድሕር ተፈጢራ ኣብ ራእይ ዘሎ ኩሉ ሰብ ናተይ እዩ። ኩሉ ሰብ እዩ። በየን መፂኻ ከመይ ገፂኻ ዝበሃል ነገር የለን። ብመሰረቱ ንሕና ሓደ ስድራ ኢና ንበሃል። ኦኬ? It's one family። እቲ ሓደ ካብቲ ሓደ ዝበልፅ ወይ እቲ ሓደ ካብቲ ገለ ዝበሃል ነገር የለን። ንፉዓት ዝኾኑ ኪንዮቲ ንሶም ዘድልዮም ናይ ስጋ መቐየሮ ንካልኦት ክሕግዙ ድጎዩ እንድሕር ኣለዉ ኮይኖም ከምዚ ምሻሎ ቦኽርን ንኡስን ገለ ዓይነት ኣቃውማ ዘለዎ ምትሕንቃቕ ሕንቀቕ ገለ ተብሎ ገለ ኣይሰኣንን እዩ። ተዘየለ ግን ኩሉ ውሉድ ራእይ እዚኣ ዘሎ። ኦኬ? እዚኣ ንኣብነት ፍትሒ ጀርመን ትሕግዞም ዘላ ሰባት ሲ ወይ ክትሕግዞም ዝፀንሐት ሰባት ፈፂማ ብዓይኒ ቁጠባ ወይ ምስኣ ነይሮም ከምዚ ሓጊዞም ኢላ ክትጥቀመሎም ትኽእል ሰብ ኣይኮነትን። ከምኡ ኣይኮነን። ግን ንዕኦም ክትሕግዞም ከላ ናታ ኢንተሌክቹዋል ካረንሲ ከዓ ይዓቢ ማለት እዩ። ናይ ካልኦት ሰባት ሽግር ሰሚዓስ ክትፈትሕ ምኽኣላ በቃ ሽግር ናይ ምፍታሕ ዓቕማ ይዓቢ። ማዕረ ማዕሪኡ ከዓ ንራእይ ትውትፈላ ኣላ። ኩረት ጎዲላ ዝነበረት ብጣዕሚ መንደቕ ክንዲ ገለ ድኸውን ሲ ከይዘብል ውትፍ ተብለላ ኣላ ማለት እዩ። ብኸምኡ ኢኻ ድቐውም ኩሉ ነገር። ኦኬ? ሪኢኹም ኣለኹም እዚ ናይ ዓበይቲ ኣርቲፋክትስ፣ ዓበይቲ ህንፃታት ንወለዶታት ዝመሓላለፉ ዘለዉ ብውህደት ስለ ዝጋጣጠሙ እዩ። ኩለን ኣብኣ ዘለዋ ኣእማን ብማዕረ ተራ ስለ ዝፃወታ። ኣብ ራእይ ከዓ ኩሉ ሰብ ከምኡ እዩ። ሕጂ ንኣብነት ማማ ፀሓይታ ኣንተ ወይ ድሃባኒ ሓሳብ ሲ ንገለ ሰብ ንዓይ ሓራቕ ገይሩ እዩ ድመስሎ። ኣነ ከምዚ ፓሽኔት ገለ ኮይነ ከዓ ክዛረብ ከለኹ ብፍላይ በቃ ከምዚ ወይ ቁጥዕ ዝበልኩ ገለ ገለ ንኣን ከማይ ቺል ከማን የለን። I'm very chill። ግን እንታይ ኣለኒ ሓሳበይ በገባብ ከረድእ ገለ ሃቐን ኣለኒ። And I can get very excited። እንድሕር ቀሪበ ነቲ ሰብ ከዓ እምብዛ ከቕርቦ እዩ፣ እምብዛ የቕርቦ እሞ እንታይ ይፍጠር ሽዑ ከምዚ ምሻሉ ከምዚ ብፕሮፌሽናል ክዛረቦ ዝደልየ ሰብ ዝተቕርቦ ዓይነት ሽዑ ከምዚ ይኮነን ገለ ትብሎ። ገለ ሰብ እውን ፅሒፍለይ ዓንተ ወይ ኣብ ዋ ከምዚ ኮንካኒ ገለ ገለ ኢሉ ፅሒፍለይ። ወል ከምኡ ዓይነት ኣመለኻኽታ የብለይን። ጀስት ንኩላትኩም ንእግሪ መገድኩም በዚ ትፈልጥዋ ኣይኮነን ምሳይ ዝስጉም ዘሎ ሰብ። እዚ ኩሉ ከጓየየኒ ነይሩ ሰብ ሕጂ ክመፅእ ደልዩ ሓግዘኒ እንድሕር ኢሉኒ ኣነ እታ ዓለምክዎ ሞያ ንሱ እዩ። እዚ ሰብ እዚ መኒስ ኣይፈልጦን እየ። ናይ ኣቦና ቡሻ ይነግረኩም ነይረ ምሽ? እዚ ሰብ እዚ ናተይ መስቀል ክኸውን ይኽእል እዩ፣ ናተይ ነጥበ መቐይሮ ክኸውን ይኽእል እዩ። ክብሎ ዝደሊ ብገፁ ኢለ ኣለኹ፣ ወዲ ኣለኹ ምስኡ ንፅባሕ ሒዘ ዝኸይድ የብለይን። Just for the record ንዝኾነ ሰብ ብሓለፋ ወይ ከዓ ብትሕትነት ብትሕቲ ካልእ ሰብ ገለ ኣይርእን እየ። ኣብዚኣ ኩሉ ምሳይ ዝስጉም ዘበለ ሓወይ እዩ። ሓለፋ ትህልዋ ካብኡ ንላዕሊ ንዓይ ከዓ ድሕግዘኒ እንድሕር ኮይኑ፣ ኦፍ ኮርስ፣ በኹርን ሕሳስ ልደን ገለ ምሽ ኣሎ። ኣደስ ንበኹሪ ወዳ ገለ ትፈቱ ምሽ? ወላ ንሕሳስ ልደ ወዳ ትፈቱ፣ ከም ናይ በዓል ያዕቆብ። ከምኡታት ጌርኩም ሕሰብዎ ማለት እዩ። ከምኡታት ኣይሰኣንን እዩ። ተዘየለ ግን ኩላትና ማዕረ ኢና። እዚኣ ነገር መገደይ ክነግራ። So ድሕር ኣነ ደይ ተሰዊጠኩም ክብል ኢለ፣ ናተይ ኢነርጂ ኣላይን እንድሕር ደይ ገይሩ ሳምሃው ከምዚ ናይ ህድኣት፣ ዋ፣ እዚ ወዲ ከጥፍኣኒ እዩ ገለ ዝዓይነቱ ስምዒት እንድሕር ሒዙኩም፣ ኣብዛ ገዛ ዘሎ ካልእ ሰብ ሕተቱ። ነለኹም በብእዋኑ እንዳመፁ ሓሳቦም ክህቡ ገለ ዕድል ድህቦም ዘለኹ ንምንታይ እዩ? ኦኬ? በቃ ድስወጠኩም ኢነርጂ ምሽ ኣሎ። ሕጂ ኣዳም ክዛረብ ከሎ፣ ከም ሓደ CEO ናይ ሓደ ማልቲ ትሪሊየን ካምፓኒ በጠጥ እንዳለ ኩርዕ ኢሉ ቀስ ኢሉ እዩ ዝዛረብ። ሪኢኹም ኣለኹም ምሽ? ሕጂ ከምኡ ደስ ድብሎ፣ ቀስ ኢሉ ከርድኦ ዝደሊ ሰብ ደስ ድብሎ እንድሕር ኣልዩ ናብ ኣዳም ይኸይድ። እታ ፋክት ውዒቲ ድንሽ ድደሊ እንድሕር ኣሎ ኮይኑ ከዓ ናባይ ይመፅእ። ኦኬ? The same exact መልእኽቲ ግን በበይኑ ኢነርጂ ማለት እየ። እንታይ ንምባል እየ? You can connect ምስ ኣብ ራእይ ዘሎ ቤተሰብ። ድሕሪ ምባል ኤሚ ወክ ወዲኣ ገዛ መፅያ ኣላ። ተዳልያ ድያ? ኤሚ። ያ። ብጀርመን ከመይ ኣምሲኹም እንታይ ዝበሃል? ኣይትረእያ። Guten Abend. Guten Abend። ደሓን እተው ጓለይ። ረእያ ጥራሕ። ፍትሓዊት ርኢኽያ? ረእያ ፍትሓዊት እያ ትገብር። ድገማ በልየ፣ ድገማ በልየ። ሕዚ ኣብ Guten Abend፣ guten Abend። ፈልጦ እኮ እየ ደይ ንዓኽ። ኦኬ። ደሓን። ከመይ ኣምሲኹም ብቐደም? ወክ ከመይ ነይሩ? ጽቡቕ ነይሩ፣ ጽቡቕ። ሎማዓንቲ ግዜ ስለ ዘይረኸብኩ ናይ ምሸት ኮይና፣ ዳርጋ ለይቲ ኮይኑ። እዋ። ወዲኽየን መጺኺ ግን? ወዲእናያ፣ ያ። ገለ ዓይነት ኮሚትመንት። So፣ እዚኣ እስኪ ከርእየኩም እየ፣ ጽንሕሞ እሞ። ካልእ ስእሊ ስጋዕ ትሰድለኒ ዝጽበ ነይረ፣ ግን ትደለኒ ከርእየኩም እየ። ናተይ ተጸበ በጃኻ። ጽንሒ ደኣ። ከመይ ከም ዝፈተኽዋ ክነግረኪ ይክእልን እየ። እዚኣ ትረኣየኩም ደላ? እዚኣ ክዳና ኣብዚ ተኸዲናታ ኣላ፣ the same ክዳን እያ። ስክራብ መሲላ። ሪኢኹም ኣለኹም፣ እዚ ሆስፒታል ዝኽደንዎ ክዳን፣ ኣብ ነብሶም ከይጠብቕ ዝኽደንዎ፣ ሰርጀሪ ክትገብር ከለኻ ትኽደኖ መሲላ። ወይ ጋውን ወይ ግርምብያለ መሲላታ። ካበይ ናበይ መፂኣ ኣላ? ኣብ ስረኻ ተጠርኒቓ ኣላ። ኣብ ስረኻ ተጠርኒቓ ኣላ። እዚ ደሓን እቲ ላዕሊ ዘሎ እሞ ንርአ ደሓን። ንስኻ ብጃማ መሲሉ። ብጃማ መሲሉ። ብጃማ መሲሉ ዋላ እቲ ስረ። ኦኬ፣ ብምሉእ ክዳናሲ ከምዚ ዓይነት ዘላላቕ የለን። ክሳድ። ክሳድ ኣውፂእና። መዓንጣኣ ድማ ጽቡቕ፣ ኣብ መዓንጣኣ፣ እቲ መዓንጣኣን እቲ ከብዳን ድማ ተፈልዩ። በቃ ኣብዚ ዝነበረ፣ ኣብዚ ከብዲ ዝነበረ ሕጂ ኣብቲ ሓደ ኣይተፈለኽን፣ ኣብዚ ግን ጽቡቕ ተፈሊኺ፣ ክሳድኪ ጽቡቕ ወፂኡ፣ ኣብ ክሳድኪ ዘሎ ራሱ ጽቡቕ፣ በቃ ሽኮሪና ኮንኪ። እዋ፣ እዛ ስእሊ ከማን ዳርጋ ቅድሚ 4 መዓልቲ ድያ? ገለ እንድያ? እዋ፣ ሓዳሽ ክሰደለይ እየ ዝጽበ ዘለኹ። ኦኬ። እዋ፣ ኣብ መወዳእታ ወርሒ፣ ኣብ መወዳእታ እዛ ወርሒ ሓዳሽ ክሰደልካ ብኻልእ ክዳን፣ ብጸቢብ ክዳን። እታ ገጃፍ ከለኹ፣ 66.6 ከለኹ እያ። እዋ። እዛ ብጃማ መሲላ ዘላ ኸዓ 57 እያ፣ እዞ 56 ነጥቢ ገለ ገለ፣ ዳርጋ 10 ኪሎ ምስ ቀነስኩ እያ ማለት እዩ። ኦኬ። ሕጂ ብሓፈሻ ኣብቲ ካልእ መቐይሮ ኸዓ እቲ ኪሎ ነጊረኩም ኣለኹ ኦረዲ። ኣብዚ እዩ ዘሎ ናይ ዕለት 1 ኩላ መፅሓፍ እያ። ንኺድ። ያ። እቲ ኣዞ BMI 29.8 ነይሩ። እዋ። 25.7 ኣሎ ሕጂ። There you go. ክሮፓፌት ናይ ኩሉ ነብሰይ ስብሒ 35.4 ነይሩ፣ 28.8 ኣሎ። That's it. ሙስኩል 37.7 ነይሩ፣ 41.3 ኣሎ። ዙብ፣ እንታይ እዩ ዝበሃል? ዙብ ፊት ወዳዞ። ዙበክ ስታን ፊት፣ እንታይ እዩ ዝበሃል እቲ እዚ? ፍትሓዊት ኣይትፈልጦን። ተረዲእኩም ኣሎ ድዩ? ዙቡ ካንት ፌት፣ እዚ ናይ ኣቡ ናይ ከብዲ ገለመለ ዘሎ ማለት እዩ። 31 ነይሩ፣ 25 ኣሎ። ኖ፣ ኖ፣ ሳብኮቲነስ ፋት፣ ሳብኮቲነስ ፋት። ኣብ ትሕቲ ቆርበትካ ዘሎ ስብሒ ማለት እዩ። ሳብኮቲነስ ፋት። ኦኬ። ካብ 31 ናብ 25። እዎ። እታ ቪሰራል ፌት ከዓ 12 ነይራ፣ 8 ኣላ። ነብሰይ ዕድመ ኢላ ትሓስቦ ዝነበረት 36 ነይሩ፣ 32 ኣሎ። ናይ ብሓቂ ዕድመይ ከዓ 33 እዩ። There you go. ያ፣ እንታይ ተሪፉ ካሊእ ዘይነገርኩም ትፈልጥዎ ደሊ? ሕጁስ ኣኽለና እንድዩ። እዚ ዕድመ ንድሕሪት ጭዋዳ፣ እዚ ኩሉ ድኹም ውዒልና ከማን ከም ናትክ ክንገብር ኣይከኣልናን። ክንዲዚ ዓይነት መቐይሮ፣ it's just unbelievable። ስብሒ ኣብ ትሕቲ ቆርበት ዝነበረ፣ ሕጂ እንድሕር ኣስተባሂልኩም፣ ዝበዝሕ ስብሒ ኣብ ትሕቲ ቆርበት ዝነበረ ልዕሊ 35 ናብ 30 ግዜ 31? 31 ነይሩ፣ 25 ኣሎ። ናይ ሙሉእ ነብሰይ ስብሒ ከዓ 35 ነይሩ፣ 28 ኣሎ። There you go። 3% ጥራሕ ይተርፋ። ከም ኣብ ስፖርት ዝነጥፍ ሰብ ወይ ድማ ፊት ዝበሃል ሰብ ክህልዎ ማለት 25% ክትኮን ጥራሕ ደላታ። So this is በቃ ምሻሎ፣ this is amazing። ንኩሉ ሰብ ምሳና ዝስጉም ዘሎ ከዓ ከምዚኣ ገይራ ክትርድኦ ኢና ንፅበ ዘለና። ኦኬ፣ እዚኣ ትዕቀን ባዕላ እታ ሚዛን ስለ ትነግረና ደላ እንታይ እዩ ድቀያየር ደሎ ኣብ ነብስና ክንፈልጥ፣ it's very simple። ሕጂ ዓንቶይ ሰምዖ ነይረ ኣዳም ድማ ክንድዚ ኮይኑ ናተይ፣ ክንድዚ ወሪዱ፣ ስብሒ ክንድዚ ኮይኑ፣ ጭዋዳ ክንድዚ ኮይኑ፣ ክንድዚ መሓየሸ፣ ክንድዚ ማይ ኣለኒ። This is the kind of conversation we need። ኦኬ፣ ከምዚ ዓይነት ጌርና ክንገልፆ እንድሕር ክኢልና፣ I would do everything I can ምስ ኤሚ ክሰርሕ። Everything። ኤሚ ሲ ካልእ ስራሕ ኣለኒ፣ ከምዚ ከዓ ክጅምር እየ እንድሕር ኢላትኒ ኣይቅበላን እየ ሕጂ። በቃ ንሳ ተሪፍዋ ዘሎ እታ ንሳ በፂሓታ ዘላ መገዲ ከመይ ገይራ ኦርጋናይዝ ገይራ ንካልኦት ሰባት ክትቦም ትኽእል። ተዘየለ እንታይ መዐቀኒ እያ ክትጥቀም ዘለዋ ፈሊጣ ኣላ። እዚ ሕጂ ድዕቀኒ ኢና ንዛረብ ዘለና። እቶም ኣብዚ ናይ 50% ክትበፅሑ ትፅዕሩ ዘለኹም ንካልኦት ሰባት ኣገልጊልኩም፣ ብፍላይ ከዓ stay at home ምሻሎ ግዜ ንእሽተይ ሃሊክን ሌጋሲ ቢልድ ክትገብራ፣ ደቅኽን ናብ ነርሰሪ ከይሰደድክን ክትገብሮ ትደልያ። እዛ ሰዓት እዚኣስ ደቅኽን ኣደቂስክን ኢኽን ኣብ ዘለኽን መብዛሕትኽን ኣብ ኢሮጳ ዘለኽን ማለት እዩ። በዚ ከምዚ ሰዓት ኢንጌጅ ክትገብራሉ ትኽእሉ። ስጋዕ ዓመት እዚኣ ስጋዕ ትውዳእ ኢና ነዚ ትምህርቲ ክንቅፅል። ካብ ተረፈ ግን ኣብ ሰሙን ክልተ መዓልቲ ኢና ክንገብሮ፣ ምክንያቱ እቲ ካልእ መዓልታት ክንሰርሓሉ ስለ ዘለና፣ ክንምዕብለሉ ስለ ዘለና። ከምኡ ዓይነት ኢንተረስት ዘለክን እዚኣ ከምዚኣ ጌርካ ምግላፅ ክትድልየክን እያ። Very simple። ኣርባዕተ ፋክተርስ። ማይ ንገርኒ፣ ማይ ተሪፋ ኣላ። ማይ ክንደይ ፐርሰንት ኮይኑ ሕጂ? ክሮፓቫሳ 44 ነይሩ። ናይ ሕጂ ዘሎ ግን ክሪኦ ኣለኒ ነይሩ ማለት ኣብዚ ፀሓፍኩ። ፅሒፈ እንድየ ነይረ እዚ ሓደ። ቀፅሉ። ፀኒሕካ ክትነግርና ኢኺ፣ ፀኒሕካ ክትነግርና ኢኺ፣ ክንምልሳ ኢና። እንዳቀፀልኩም ክሪኦ እየ ደሓን፣ ኣብዚ ናይ ማሕበር ሰብ ስለ ዘሎ። ኦኬ። ኣብኡ ሪኦ። ንኩላትና ኣብዚኣ ዘለና ብሓደ ክንስጉም ንደሊ። ሓንቲ ሪኮስት ደላትኒ፣ እቲ ንገብሮ ዘለና መቐይሮ ከምዚ ክኸውን ኣለዎ። 5 ኪሎ ቀኒሰ፣ 10 ኪሎ ቀኒሰ፣ ካበይ ቀኒስካዮ? እንታይ ማለት እዩ እሱ? ድሕሪ 3 ዓመትን ፈረቓን ከምኡ ዓይነት ኮንቨርሴሽን ክህልወና ኣይግብኦን እዩ። ሕጂ ትማሊ ድዩ ቅድሚ ትማሊ ናይ ሓጎስ ኣጋጣሚ እንዳምሃረ ከሎ ላይቭ ከይደ ነይረ ብቲክቶክ። ቁመተይ ክንድዚ እዩ፣ ክብደተይ ክንድዚ እዩ፣ ክንደይ ክኸውን ኣለኒ ኢሎም ዝፅሕፍሉ ነይሮም። ሕጂ መዓት ሰብ እዩ ዝሕገዝ ዘለና፣ መዓት ሰብ። እዛ ኣብዚኣ 70 ሰብ ንኸውን ኣለና። 44 ነይሩ፣ 49.5 ኣሎ። ኣሜዚንግ። 0.5 ተሪፋትክ ክትሓልፍያ ነታ ትሬሽሆልድ። That's unbelievable። ሕጂ እዚ ኤሚ ሓፍተይ ብቁፅሪ ንሰብ ሰዲድክሉስ ሪኡ ኣንቢቡ ተረዲኡ ክገልፆ ዝኽእል እዩ። ኣነ ደገድሰኒ ዘሎ ከም ኣደ፣ ኦኬ፣ ከም ኣደ፣ ከም መንእሰይ ኣደ፣ ከም በዓልቲ ሓዳርሲ ብዘይካ እቲ ኣብ ቁፅሪ ንሪኦ ዘለና ንዓኺ ቅድም ክትጅምሪ ዝገበረኪ ድፍኢታት ጋሻ ኣይኮንክን እንዲኹ ነዚ ተኣምር ዝኾነ መቐይሮ ጌርክ ነርኪ ቀዳማይ ወድኺ ወይ ጓልኪ ዝተወልደሉ ምሽ? ሕጂ ከዓ ክትመፅእ ከለስ መጀመርያ ዝበገሰኪ እንታይ እዩ? ምሻሎ ግዝፊ ከለኪ ዝስማዓኪ ስምዒታት እንታይ እዩ? ከምዚ ሕጂ ሓደ ከም ድላይኪ ድሕሪ ወሊድ ናብ ደለኽዮ ዓይነት ቁመና ነብስኺ ክተምፅላ ትኽእሊ ጥበብ ምህላው ኣብ ኢድኪ እንታይ ይስማዓኪ? ብዓብዩ ከዓ ከምዚ ሕጂ ደለኽዮ ቁመና ደለኪ ኮሚትመንት። ሕጂ ኣባኹም ሲ ዳርጋ 11 ኮይኑ ወክ ወፂኺ ፀኒሕኪ ኣብዚ ዙም እንዳዓለልና። ኦኬ፣ ብጣዕሚ ኮሚትድ ብዝኾነ ትመላለሲ ገለ። So ገዛፍ ከለኺ ዘለኪ ስምዒት፣ እዚ ፕሮሰስ ንዓኺ ከመይ ይሕግዘኪ? ሕጂ ደለኽዮን መወዳእታ ናይዚ ወርሒ ክትኮንዮ ትኽእልን ደሎ ትፈጥረልኪ ስምዒት ጥርንፍ ኣቢልኪ ኣብ ሚዛን ደይረአ ሰብሲ ክብደትኪ ጥራሕ ሪኡ ደይፈልጦም ዓይነት ስምዒታት እንታይ እዮም? ነዴታትሲ ከመይ ኢኺ ኮኔክት ክገብራ ትደልየን ምሳኺ? ዮርዳ ትነግረና ነራ ብቀዳማይ ምሽ? ብከምኡ መልክዕ ጌርክ እስከ ሓሳብ ክንገርኒ። ያ፣ እታ ናይ መጀመርያ ሕቶኻ እንታይ ኣተባቢዕኪ ወይ ንምንታይ ኣብዚ ክትመፂ ገለ? ንመጀመርያ ከምቲ ቀዲምካ ዝበልካዮ እቲ ነቲ ንራእይ ዘይኮነ ነቲ ፕሮዳክት ካብ 2020 እየ ዝፈልጦ ማለት እዩ። ሕጂ 2020 ኩሉ ግዜ ኣነ ብጥንሲ ካብ 10 ክሳብ 15 ኪሎ እየ ዝውስኽ ኣብ ነፍሲ ወከፍ ቆልዓ ማለት እዩ። ሕጂ ነዚኣ ብከምኡ ኣጥፊአ እያ፣ ግን ኣጥፊአ እያ እንታይ በቃ እተን ዘድልያ ን10 14 ኪሎ ጉሕፍ ኣቢለ ገዲፈዮ ኮምፕሊትሊ። ዋላ እቲ ነቲ መግቢ ገዲፈዮ፣ ነቲ ስፖርት ገዲፈዮ፣ ንኩሉ ገዲፈዮ። ኮፍ ኢለ ይበልዕ ይበልዕ። እቲ ኣበላልዓይ ከዓ ከምቲ ኩልና ንፈልጦ እዩ ማለት እዩ። ኣብታ ዝነበርኩዋ ዳርጋ መፅየ። ድሓር ኣብ ልዕሊኡ ከዓ ጥንሲ ምስ ወሰኽኩሉ ናብ 80 ኪሎ መፅየ ማለት እዩ። ሓራስ ኮይነስ 80 ኪሎ ኮይነ። ድሓር ሓራስ ፈራስ ነብሲ ምሽ ሓራስ ፈራስ እዩ ነብሳ። ኣብ ልዕሊኡ 50 ኪሎ ኣዞ 80 ኪሎ፣ ቁመተይ 150፣ ኣብ 150 80 ኪሎ ከመይ ኢልካ ንቀሳቀስ ባዕልኩም ዋላ ተሓሲብኩም ወሲ ትንቀሳቀስ ኣይትኽእልን ኢኻ። ስልቹው ኢኻ ክትከውን ናይ ግድን። ክልተ ደቀቕቲ ቆልዑ ተለውኒ በዓል ቤተይ ስራሕ ውዒሉ መፅእ እታ ገዛስ ኣንፈታ ትቐይር ማለት እዩ። ፍሉጥ እዩ። ከምቲ ናይ ቀደመይ ንጥፍቲ ክኸውን ኣይክእልን እየ። ናይ ገዛይ ነገር ኩሉ ከሳሲ ይክእልን እየ ከምቲ ናይ ቀደም። ዋላ ኣብ ገዛኻስ ህውከት እዩ ክፍጠር ከምኡ እንድሕር ኮይኑ። ትገብሮ ዝነበርካ ነገር ኩሉ ኢኻ ትገድፎ ዘለካ ማለት እዩ። ብባህረይ ከዓ ከምዚ ሃለኽለኽለኽለኽለኽ በሃሊት እየ። ናይ ገዛይ ዋላ ዘይኮነ ብደገ ከዓ ብጣዕሚ ንስራሕ ገለገለ። ሕጂ በቃ ኩሉ ፀሊአዮ። ህፃን ሒዘ ኮፍ ኢለ ገዓት ትበልዕ ንግሆ። ወደይ ኣጥብየ ይድቅስ። እቲ ገዓት ኣብ ከብደይ ኣሎ። ይውስኽ ጥራሕ እቲ ሚዛን ማለት እዩ። ኦ እዛ ናይ 2020 ክደልያ ኣለኒ ኢለ ናዛ ሄርባላይፍ ደልየ ደልየ ረኺበያ ገዚኤ ጀሚረዮ። ጀሚረዮ ሕጂ ጀሚረዮ እንዳኸድኩ ከለኹ ናብ 60 ናብ 67 68 ኣቢለ ምስ በፃሕኩ ኦረዲ ይጥቀመሉ ኣለኹ እየ ኩሉ። ኩሉ ግዜ ግን ዶክተር ይሰምዖ ነይረ። ኣብ ቲክቶክ ተርእዮ ይሰምዖ፣ ብዛዕባኡ ዛረቡ ተልዮም ይሰምዖ፣ ኩሉ ግዜ ትሰምዕ። ሕጂ ሓደ ግዜ እንታይ ይብል ነይሩ፣ ገሊኹም ሲ ወሲድና እንዲና እቲ ፕሮዳክት ግን ኣብ ዝነበርናዮ ተመሊስና ትብሉ፣ ከምዚ ትብሉ ብትምህርቲ ስለ ዘይተወስድዎ እኳ ኢኹም ገለ ኢሉ ዝዛረብ ነይሩ። ኦ ኖ ጠቕላላ ሕጂ ከማን ናብቲ ናይ ቀደም ዝነበርኮ፣ ምክንያቱ እታ ዝዛረባ ዘሎ ኣብ ነብሰይ ዝረኣኽዋ እያ ነይራ። ናብኡ ከይድ ኣለኒ ኢለ እንታይ ገይረ ከይደ ምስ ዶክተር ተራኺበ እታ ናተይ ኣካውንት ናይ ሄርባላይፍ ገዲፈ ብናይ በዓል ቤተይ ከም ብሓዱሽ ተመዝጊበ ኣብ ትሕቲ ዶክተር። እንታይ ንምርካብ እየ ከምኡ ዝገብር ዘለኹ? ነቲ ፕሮዳክት ንምርካብ ኣይኮነን፣ ንሱ ረኽቦ እየ ነይረ ካብ ቀደም። ግን እንድሕር ኣብዚ ሕብረት መፅየ ካልኣይ ኣብቲ ዝነበርኩ ንኸይምለስ ፍርሒ ኣለኒ፣ ንዓ ክድሕን ይኽእል እየ። ኣብ ልዕሊኡ ከዓኒ እንድሕር ዳ ብሕብረት ኣብዚ ኣለኹ ከም ቢዝነስ እውን ክሰርሓሉ ይኽእል እየ። ክልተ ሓሳብ ሒዘ እየ መፅየ ካብ መጀመርያ ናብ ራእይ ክመፅእ ከለኹ። መጀመርያ ንዓይ ድሓር ከዓ ክሰርሕ ማለት እዩ። መፅየ ነጊረዮ ኩሉ ከም ዝፈልጦ ነቲ ፕሮዳክት ግን ናብዚ ምምፀይ ሕብረት ከም ዝደለኹ ትምህርቲ ከም ዝደለኹ። ኦኬ ፅቡቅ ፅቡቅ ኢኺ ዘለኺ ፅቡቅ ኢኺ መሪፅኪ ተባሂለ ጀሚረያ። ልክዕ ሽዑ ኣብ ራእይ ክመፅእ ከለኹ ዳርጋ 10 ኪሎስ ኣጥፊአ እየ መፅየ። በቲ ኦረዲ እቲ መግቢ ንሱ እዩ ብናይ ካልኦት ሓገዝ ማለት እዩ። ድሓር ቀፂለያ በዛ ናይ ራእይ ከዓ ልክዕ ካብዛ ናይ ራእይ 10 ኪሎ ወሲኸ ኣለኹ ማለት እዩ። እቲ ዘድልየኒ ጥዕና ረኺበ ኣለኹ። ፀገም ሽዑ ዝስማዓኒ ዝነበረ ፀገም ዝዓበየን ዝኸፍአን ኮምፕሊትሊ ናተይ ኮንፊደንስ ጠፊኡ ነይሩ። በቃ ሰብ ሕጂ ዘይርስዓ ገሽናሲ ናብ ፅቡቅ ቦታ ዝብህጎ ዝነበርኩ ገለ ገሽና ሓራሲ ኢኺ ግዜ ኣለኪ ሕጂ ክንገሽና ገለ ኢልናስ ፋሚሊ ናተይ ሙሉእ መዓልቲ ንፋሚለይ ክስእል ውዒለ ከይተሰኣልኩ እቲ ዝብህጎ ዝነበርኩ ኩሉ ኣብዚ ከይደ ክስኣል እየ ኣብዚ ከይደ ክገብር ከምዚ ክገብር እየ ዝብሎ ነበርኩ ከይተሰኣልኩሉ መፅየ። ንሕና ተሰኣሊ ምሽ ትፈትውዮ ነርኩ እዚ ገለ በዓል ቤተይ ኖ ደሓን ኣነ ንዓኹም ክስእለኩም እየ ሙሉእ መዓልቲ። ምክንያቱ ምስ ተሰኣልኩስ ነብሰይ ክሪኣ ኣይደልን እየ ነይረ። በቃ ክሪኣ ኣይደልን እየ ነታ ነብሰይ ኣብታ ስእሊ። ጠቕላላ ኣብ ልዕሊኡ ከዓ እዚ ገፀ ዋላ ሕጂ ኣለኒ እንዲ ግን ገፀ ዋላ ናይዚ ጥንስን ሕርስን ብምሉእ እዚስ ብምሉእ እዩ ተሸፊኑ ነይሩ ብማዳ። ኣብቲ ልዕሊ ግጅፊ ኣብቲ ልዕሊ ግጅፊ ማለት እዩ። ሕጂ በቃ ነብሰይ ብጣዕሚ ብጣዕሚ ፀሊአያ ኣለኹ። ክጅምሮ ኣለኒ፣ ነብሰይ ከድሕን ኣለኒ። በቃ ኩሉ ነገር ሽዑ በቃ ክሳይ ኮይነ። ኣብ ልዕሊኡ ከዓ ዋላ ከምዚ ቀንዲ ዝፀልኦ ነገር ነበረ፣ ኮፍ እንድሕር ኢለ ገለስ ከምዚ ምሽ ብድድ ክትብል ትደሊ፣ ዝኾነ ክትገብር ኣይደልን እየ። ይደሊ ኣለኹ እኮ፣ ሓደ ነገር ጎዲሉኒ ኮን ምስል፣ እዛ ከምዚኣ ከምዚኣስ ምሰራሕክዋ እኮ ነይረ ገለ ምሽ ትብል ኢኻ። ይርበሽ ኣለኹ ሕጂ፣ ቅስንቲ ኣይኮንኩን፣ ምክንያቱ ስርሐይ ኣይወዳእኹን፣ ክገብሮ ዘለኒ ኣይገበርኩን። ኤኒወይ በቃ ከምዚኣ ኢለ ክሳብ እታ ወርሒ 6 ወርሒ 8 ናብዚኣ ዝመፅኣ ኩላ ዳርጋ ቅስንቲ ነበርኩን፣ ዋላ እንዳጎደልኩ ከለኹ ብዙሕ ቅስንቲ ነበርኩን። ወርሒ 9 ልክዕ ናተይ ኮንፊደንስ ክምለስ ከሎ ተረዲእኒ። ወርሒ እዚኣ ምስ ገበርኩ ማለት እዩ። ልክዕ ተባሃልክዋ እየ ዝገብር። ልክዕ ዘይተረደእኒ ቀልጢፈ እየ ንዶክተር ዝሓቶ። ዶክተር ተዘይመሊስለይ ናብ ፍትሓዊት እየ ዝድውል። ንኩላ ሰብ የረብሽ እያ። ፍትሓዊት ተዘየልዒላትኒ ናብ ፀሃየ ይድውል። ወርሒ 8 ነዞም ሰለስተ ሰብ እዚኦም ብፅብፅ ኣቢለዮም። በቃ እንድሕር ከምዚኣ ዘይኮይና ናብተን እስራኤል ቀደም 2020 ምሳይ ዝነበራ ይድውል። ሎሚ ክትጥቀማሉ ኣለኹ እንዶ ከምዚ ጌርክ እንዶ ኣነ ከዓ ከምዚ ኮይነ። ወርሒ 8ስ ሓንቲ ካሊእ ነገር ኣብ ርእሰይ ዝመፅእ፣ ምሳይ ዝዘራረብ፣ ዘዕልል፣ ሻሂ ዝሰቲ ኣይነበረን። በቃ እዚኣ ጥራሕ እየ ዝገብር ነይረ። ሽዑ ግን ልክዕ ወርሒ 9 ፈኺስኒ ነብሰይ። ፈኺስኒ ነብሰይ፣ ክጎይ ጀሚረ፣ ይጎይ ኣለኹ ኢለዮ ዶክተር፣ ኖ ግደፍዮ ምጉያይ፣ ምጉያይ ኣየድልየክን እዩ ምስ በለኒ ገዲፈዮ ከዓ ካልእ እቲ ንሱ ዝመኸረኒ ክገብር ጀሚረ። ሕጂ በቃ ዋላ ኣብቲ ሚዛን ዘርእየኒ ዘሎ እቲ በዚ ትምህሩና ዝኸዶ ዘለኹስ ኪሎን ፈረቓን ጥራሕ እየን ተሪፈናኒ ዘለዋ። ብስብሒ ክሪኦ ከለኹ ከዓ 3 ነጥቢ ይጎድለኒ ማለት እዩ። ኣብቲ ናይ ብሓቂ ዝድለ ክበፅሕ ፊት ክኸውን ማለት እዩ። ኣምላኽ ይመስገን። ኣነ ኣብቲ ዝድለ ሲ በቃ መወዳእታ ናይዛ ወርሕስ እቲ ናይ ብሓቂ ዝደልዮ ክበፅሕ እየ ኢለ እየ ዝኣምን። ይሰርሖ ስለ ዘለኹ፣ ይጎየሉ ስለ ዘለኹ ከዓ ግድን እየ ክበፅሕ፣ ግድን በፂሐ። በቃ በፂሐ ንትብለሉ ሰዓት በፂሐ እየ። ኦረዲ ሰብ ክሕግዝ እውን ጀሚረ እየ። ኣብ ትሕተይ ክምዝገብ ዝደለየ የመዝግቦ፣ ክምዝገብ ዘይደለየ ይገዝኣሉ። ዝኸኣልክዎ ሓበሬታ ይህቦ። ናብዚ ግሩፕ መፅአን እውን ኣለዋ፣ ሕጂ ምሳና ኮፍ ኢለን ይመሃራ ኣለዋ ማለት እዩ እተን ኣሕዋት። ያ እተን ቁሩብ ክብድ ኢልክን ዘሎ፣ ምናልባት ዋ ወርሒ ገይረ ወላ ሓንቲ ኣይቀነስኩን ገለ ትብላ ዘለኽን፣ ንኩልና እንዳደወልክን እንታይ ጎዲልክን ከም ዘሎ ክትፈልጣ ፃዓራ። ኩሉ ግዜ ኣብዚኣ ትምህርቲ ብተኻእለ መጠን ምሸት ምሸት ከዓ ክትኣትዋ ፈትና እየ ዝብል። ምክንያቱ ኣብዚ እንተዘየለኻ ምስልቻው ይመፅእ፣ ምርስሳዕ ይመፅእ። እቲ ልምድኻ ከዓኒ ምርሳዕ ይኣብየካ እዩ። ከምዚ ምሻሎ ፃዕዳ ባኒ ጥራሕ ትቆርስ ተነይርካ ንዓደሊ ሻሂ ጌርካ ከመይ ዝበለካ ንቁርሲ ከሎ ፃዕዳ ባኒ ሻሂ ጌርኩም ምብላዕ ትፈትዉ ሰባት ኣለኹም ዶ? ንሳ ቀንዲ ፀገመይ ነይራ ንዓይ። ሕምባሻ ገይረ ሻሂ ይበልዕ። ቁርሲ እኮ ሰሪሐ ኣለኹ ንስድራ ኢለ። ከመይ ዝበለ እኮ በቃ ተመረፀ ገለ እኮ ሰሪሐ ኣለኹ ንስድራ ኢለ። ክልተ ሰለስተ ዓይነት ጓለይ ትፈትዎ፣ ሰብኣየይ ዝፈትዎ ገለ ቀሪበ ኣለኹ ኮፍ ጣውላ። ንዓይ ሽዑ ሕምባሻን ሻህን ሒዘ ይመፅእ። ከምኡ ነይሩ ፀገመይ ናተይ። ሕጂ እንታይ እዩ እዚ ዝገብሮ? ልምዲ እንድዩ ከምኡ ዝገብሮ፣ ግን ጌጋ ምዃኑ እንድሕር ምሸት ምሸት ኣብዚ ይመሃሮ ኣለኹ ከዓ ክልተ መዓልቲ ክጋገ ይኽእል እየ። ግን ኢማ ቢድ ኣብዚ መፅአ ስለ ዝሰምዖ ዘለኹ ግድን ክገድፎ እየ። እንድሕር ዘይሰምዕ ኮይነ ሎማዓንቲ ሓበሬታ ተዋሂበ ከምዚኣ ጌርኪ ስተያ፣ ናብዚኣ ስፖርት ኪዲ፣ ከምዚኣ ሰሚዐ ኮፍ ተኢለ ገዛ ርግፀኛ እየ ድሕሪ ሰለስተ ኣርባዕተ መዓልቲ ሰልችዩና ናብ ገዓትናን ናብ ሕምባሻናን ከም ንምለስ። እዚኣ ተዘይተቐይራ ከዓ ግጅፊ ቀስ ኢላ ኣብታ ነበረታ ምምላሳ ዘይተርፍ እዩ ማለት እዩ። ሕጂ ኩሉ ግዜ ንምፃእ፣ ኩሉ ግዜ ንምሃር። ኣነ ብዝኽእሎ ብጣዕሚ ብጣዕሚ እየ ክሕግዝ ዝደሊ። ሓዱሽ ሰብ ዝመፅእ ንእንጀራ ኢለ እንድየ ዘምፅኦ ብርግፅ ማለት እዩ። ነዞም ኣብዚኣ ዘለኹም ዋላ ግን ሓደሽቲ ምናልባት ሕጂ ካብ ባይሲ ደንጒኹም ዝጀመርኩም ናተይ ሓገዝ የድልየኩም እንድሕር ኮይኑ ኤኒ ታይም ኣብቲ ንዓኹም ደስ ዝብለኩም ግዜ ትፅሕፉለይ፣ ኣብታ ትጥዕመኒ ግዜ ከዓ ከምዚኣ ሰዓት ክድውል እየ ይብል ማለት እዩ። ከምኡ ገይረን እየን። ፍትሓዊት ስና ካባይሲ ቅርሺ ኣይትረክብን እያ፣ ሳንቲም ኣይትረክብን እያ። ግን ኣብ ደወልኩላ ከመይ ክገብር ሕጂ፣ እንታይ ክገብር፣ እንታይ ክውስኸሉ ኣብዛ ዝበልኳ ትሕግዘኒ ነይራ። ዙጋ ከማን ኣብ ብሽቴለን ዋላ ተተሸጊራ እያ ትሕግዘኒ ነይራ ማለት እዩ። እንታይ ትረክብ ካባይ ፍትሓዊት? ግን ኣነ የመስግና፣ ሓፍተይ ይብላ፣ ኣሕዋት ኮይንና ኣለና ማለት እዩ። ኣነ ከዓ ልክዕ ከምቲ ንሳ ንዓይ ትሕግዘኒ ዝነበረት ካልኦት ኣብ ትሕተይ ዘለኽን ከዓ ምናልባት በዓል ዶክተር ግዜ ገለ ክበዝሖም ካልእ ክኾኖም ገለ ደይ ክምለሱኽን ይኽእሉ እዮም፣ ናባና ትድውላ ማለት እዩ። ኣነ ከምኡ እየ ዝመክር። ቀንድን ቀንዲ በቃ ክትቅየር በቃ ምሻሎ ኣብ ብዙሕ ሽግር ኣላ ኢለ ዝሓስባ ከዓኒ ርድኢትና ከምዚ ምሽ መግቢ ርኢኻስ ደስ ይብለካ፣ እሳ ክትገፍእ ኣለክን። ብፍላይ እዚ ሕማቕ መግቢ ክሳብ ኣብ እቲ ትደልዮ ትበፅሓ ደይኮነስ ንኩሉ ግዜ ኣብኡ ምስ በፃሕክን ኦ በፂሐ እንደ it's okay ሕጂ ኢልክን እንድሕር በሊዕክን ክትምለሳ ኢኽን ኣብታ ነበርክና። ኣነ ስለ ዝተመለስኩ ማለት እዩ። ከምዚኣ እየ ዝብል። ካልእ እንታይ ሓይትን ነይሩ? ምናልባት ኣብ ራእይ ዝተምሃርክዎ እንድሕር ኮይነ ኣነ ብዙ ግዜ ኣብዚ ከማን ዝፅሕፎ ነይረ ማለት እዩ። ኣብ ራእይ ቀዳመይቲ ክቕይራ ከዓ ዘይደሊ ብሂወተይ ምዕቃን እየ ተማሂረ። ትበልዖ ነገር ምዕቃን፣ ትኸዶ ነገር ምዕቃን፣ ትነብሮ ናብራ በቃ ምዕቃን። እታ ሚዛንስ ነይራትና እያ ቅድሚ ሕጂ። ውይ 75 ኮይነ፣ ውይ ሎማዓንቲ ከዓ ወደይ ኪሎ ወሲኸ ጥራሕ ኢና ንብል እምበር እንታይ እቲ ፀገም እንታይ ኢና ንዕሪ ኣብኡ የለን። ኣብዚ ግን ትነግረኪ ናትኪ BMI ስ ከምዚ ኮይኑ ኣሎ ትብለኪ። ኣብኡ ምስ ጠወቅክስ ብምሉኡ ፅሒፍዎ ኣሎ ታሕቲ። ኣብቲ BMI ስ ምስ ጠወቅክያሲ ብምሉእ ፅሒፉ ኣሎ፣ ከምዚ ፀገምኪ፣ ከምዚ ብልዒ፣ ከምዚ ስተይ፣ ከምዚ ተንቀሳቐሲ። እቲ ምንቅስቃስ ከማንሲ ምጉያይ ድዩ ክብደት ምልዓል ድዩ እንታይስ ብፍሉይ የርእየኪ ማለት እዩ። ቀዳመይቲ ኣብ ሂወተይ ኣይቅይራን እየ በቃ እዚኣ ለሚደያ ከይዳ ኣለኒ ዝብላ ምዕቃን እያ። ነብሰ ምልከትካ፣ ነብስኻ ምምላኽ። ነብስኻ ተዘይመሊኽካ ወላ ሓደ ነገር ከም ዘይቕየር። እሳ ንዓይ ብጣዕሚ ክሳይ ጌራትኒ ዘላ ነብሰይ ክመልኽ ክዕቅን ኣብዚ ሓላፍነት ክወስድ፣ ንዝኾነ ነገር ሓላፍነት ክወስድ ግን ቀዳምነት ነብሰይ ሓላፍነት ክወስድ፣ ነብሰይ ክዕቅነላ፣ ነብሰይ ሓላፍነት ክወስደላ። በቃ ኩሉ ነገር እንዳተዓራረየ ክኸይድ እንድሕር ኮይኑ ኩሉ ብዓቐን ክኸይድ። ንትሕተይ ዝመፁ ሰባት ከዓ በቃ እሳ ክሕልፈሎም ደሊ፣ ብፍላይ እቲ ዓቐን ከፍልጦም ይደሊ፣ ኣነ ክሕግዞም ዝደሊ ሰባት ማለት እዩ። ያ ካልእ በቃ ስርዓት ምሻሎ ስርዓት ኣብ ሂወት ስርዓት ንነብሰይሲ ስርዓት ማለት እዩ። ከምኡ ኣይነበርኩን ኣነ ኣብዚ ኣብ ውሽጢ 7 ዓመት ገለ ደይመልየ ካልእ ዓይነት ሰብ ዋላ ሕብርኻ ስጋብ ትቕየር ትኸውን። ሕጂ ነገራት እንዳተዋሃለሉ እንዳተዋሃለሉ የበላሽውኻ። ብመንፅሩ ከዓ እንዳተዋሃለሉ እንዳተዋሃለሉ ከዓ ትምሃር ትዕረ ኣብቲ ትደልዮ ነገር ትበፅሕ ማለት እዩ። ሕጂ ኩሉ ግዜ ቀፃሊ ዝግበር ነገር ከዕውተና ይኽእል እዩ። ቀፃሊ ቀፃሊ ዝምህሩና ዘለዉ ሰባት ዘይድኸሙስ እንታይ ንኸፍል ንሕና ቀፃሊ እዚኣ መፂና ተተማሂርና። ሶ ኣነ ብጣዕሚ ቴንክ ዩ ክብል ይደሊ ማለት እዩ። ምናልባት ካብተን ዘለዓልካየን ወይ ዘይተንከፍክዎ ዝሓተትካ እንተልዩ ክቕፅል ይኽእል እየ። ዝረሳዕክዎ ግን No, this is amazing. ወላ ሓደ ድምልኣላ የብለይን ፅፍፍቲ። And I think advocate ድገብረሉ ዝያዳ ድመኽሮ ነገር ድማ እንድሕር ሃልዩ እንታይ እዩ፣ ንሕና ሓሳብና ናይ ምእካብ ልምድና ክዓቢ ማለት እዩ። ማለት ከም ዝገበርክዮ ኣየዳለኹኽን ሕጂ ዓንተ ወይ ጥራሕ ወፂኺ ከለኺ እየ ተዛሪበክ ገዛ በፂሕኩ ነገር የለ ተዘየለ I can call ድኾነ ስም መቐይሮ ድበፅሕ ኣብዚ ተመክሮኻ ንገረኒ እንድሕር ኢልዮስ እንድሕር ክነግረኒ ደይክኢሉ ንካልእ ሰብ ከዳ እሞ እንታይ ኢሉ ክነግር እዩ ማለት እዩ። ኦኬ፣ so ኣብዚ ኢና ክንለማመድ ዘለና። እዚ ሕጂ ሪኮርድ ኣለኹ ንኤሚ ቁርፅ ኣቢላ ናብቶም ብዛዕባ እዚ ክፈልጡ ዝደልዩ እቲ እሳ ዘላቶ ሕብረት እቲ ደለዋ ድጋፍ። ኤሚ ሕጂ በይና ኣይኮነትን። ኦኬ፣ ብሙሉእ ናብ ዘለና 70 ሰብሲ ምስ ኤሚ ኣለና። ኦኬ፣ ናይ ጥዕና ፀገም ዘለዎ እንድሕር ኮይኑስ ዶክተር ምስ ኣሎ በቃ ኢሚዲየትሊ ድውል ኣቢላስ እዚ ከምዚ እንታይ ማለት እዩ ክትብሎ ትኽእል ሰብ ኣለዋ። ኦኬ፣ ከምዚ እሳ ትኸዶ ደላ ቅድሚያ ዝኸዳ ድውል ኣቢላ ዮርዳ ፍትሓዊት እዚ ከምዚ ማለት እንታይ ማለት እዩ? ኦኬ፣ ኦርጋናይዝ ናይ ምግባር ናታ ቲም ቢልድ ኣብ ምግባር እንድሕር ተሸጊራ ድውል ኣቢላ ሓጎስ ከምዚ ግሩፕ ክገብረሊ እንታይ ክገብር ኣለኒ? ኦኬ፣ ቀሊል ጥምረት ኣይኮነን። ብሊቭ ሚ እዩ። ራእይ ማለት ከምዚ ሕጂ በዛ ኣብዚ ዘሎ ንእሽተይ ሰብ ገለ ይትረኣይዎ። ናይ ክንደይ ናይ ህይወት ተመክሮ ዘለዎም ሰባት እዮም ኣብ ማእኸልና ዘለዉ። ኦኬ፣ don't take it lightly፣ ኣይተቃልልዎ። ኦኬ፣ ወይ ድማ ከምዚ በቃ ኖርማል ኬድካ ተማሂርካ ትመፅእ ብጥርሑ ይምህሩኻ ከምኡ ዓይነት ኣቲቱድ ከይህልወኩም። እዚ ብጥርሑ ኣይኮነን። By the way, I am paying the price. ፍርቂ ዕድመይ ዝኸድክዎ ሞያ እዩ። Okay, it's not free and everyone is paying the most expensive commodity. እቲ ዝኸበረ ትውንንዎ ነገር እንታይ እዩ? What's your most expensive commodity? ብዝኾነ ነገር ምስ ዝኾነ ነገር ተወዳድርዎ ዘይትኽእሉ። ግዜና። ግዜ። That's it. ግዜ። You can pay me thousands, but you cannot pay me time. Okay? ንስኹም ከዓ ምሳይ እንድሕር ኣብዚ ኮፍ ኢልኩም ኣለኹም፣ ክንደይ ሰብ እኮ ክንደይ ድዕመም ኣለዋ። ካልኣይ ስርሓ ገዲፋ እኮ ኣብዚ ደላ። ክንደይ ሰብ ምሳና ዘለዎ ሲ፣ ጅስት ናፍልጠኹም ድፈልጦም ሰባት ኣለዉ። ናይ ምሸት ካልኣይ ስራሕ ዝሰርሑ ዝነበሩ ንዕኡ ገዲፎም፣ ኦኬ፣ ኣብ ነብስና ክንሰርሕ ኣለና ኢሎም ኣብዚ ኣለዉ። ምክንያቱ they understand እቲ ድኸበረ ድኸፍልዎ ዋጋስ ግዜ ምዃኑ። ገለ ሰብ ግን ቁንጣሮ ድኻ እዩ። ብዙሕ ሰብ መዓት ድኽነት እዩ ዘለዎ፣ ገንዘብ ጥራሕ እዩ ዘለዎ። ኦኬ፣ ራእይ የብሉን። ኣብ ነብሱ ጠሚቱ ክሰርሕ ገለ ኣይክእልን እዩ። ብኣተሓሳስብኡ ድኻ። ኦኬ፣ ከምኦም ምእንቲ ከይንኸውን ነኽብሮ ነዚ። This is one of the most expensive thing you can have። ብድግባእ እንድሕር ተጠቒምናሉ ድማ ንዓና ጥራሕ ደይኮነስ፣ ሕጂ ኤሚ ተሲኣ፣ by the way፣ ቅድሜና ጀሚራ ከም ዝሰምዖ ዘለኹም ምሽ፣ ብዛዕባ ነዚ ንሕና ንገብሮ ዘለናስ ቅድሜና ትፈልጦ፣ ቅድሜና መቐይሮ ትፈልጥ። ኦኬ፣ ድገበረት ጌራ፣ ጽቡቕ ጌራ ገሊጻቶ፣ ድውሰኽ የብለይን። ግን ሕብረት ክትደሊ ከለኻ፣ ምድግጋፍ ክትደሊ ከለኻ፣ ከምኡ ትገብር። ደዋጽኣካ እንታይ ድበሃል? ተጽግበኒ ቀጫስ ኣብ መቑላ ከላ ፈልጣን እዩ ድበሃል። ኦኬ፣ ሕብረት እንድሕር ደሊኻ፣ እሳ ንዓና ደልያ ድመጸት ይመስላ ኣሎ፣ ግን ንሕና ኢና ንዓ እንደልያ። ከምዚ ዝረኣኹሞ፣ በቃ very diligent፣ በቃ ብዲቴይል፣ እዞም ናይ ጀርመን ከይሓሚና ትግርኛ ክንገብረሎም፣ ብዲቴይል ጉዕዝኣ ዋላ ክትሓትት ከላ ጽሒፋ ትመጽእ። ከምዚኣ ማለት እንታይ ማለት እያ? ከምዚኣ እንድሕር ኮይና እንታይ ክገብር ኣለኒ? እዛ ከምዚኣ ደላ እንታይ እየ ድገብራ? እዚኣ ከምዚ ትብል ደላ እንታይ ማለት እያ? ኣብ ከምዚኣ ከምዚኣ ርእየን very detailed። ክዕወት ድኽእል ሰብ ገና ክብገስ ከሎ ትርእዮ ኢኻ፣ ምክንያቱ ራእይ ኣለዎ። ኦኬ? ከምዚኣ ዝረኣኹማ እታ ሕጂ ክዳና ብጃማ ትመስል ተቐይራ ደላ፣ ንዕኡ መሊኣ ከላ እዚ ክትብለኩም ጸንሐት፣ ክትነግረኩም ጸኒሓ። ነብሰይ ክቕይር እየ፣ ካልኦት ሰባት ከዓ ክቕይር እየ። This is called a promise. Okay? This is what every single person ኣብዚ ገዛ ዘሎ ከዓ ክብሎ ዘለዎ። So much respect ጓል ዓደይ፣ ጓል ጀርመን። ኣነስ ሓንቲ ነገር ከማን ስኸድንቓ ዘለኹ፣ እቲ ዶኩሜንትድ ገይራ ሒዛቶ። ነፍሲ ወከፍ ኤቭሪ ናይ ፈሳሲ ኣይኹን፣ ናይ ፋት ይኹን፣ ናይ ገለ ይኹን፣ ናይ ገለ ይኹን ሲ ብዙሕ ነገር ክንመሃረሉ ዘለና። ካብ መጀመርያ ስጋብ ሕጂ ዘሎ ዶኩሜንትድ ገይራ ሒዛቶ። ብጣዕሚ ንፍዕቲ። ኩሉ ሰብ ከማን ነዚኣ ክመሃረላ ዘለዎ። ምክንያቱ እንታይ ኢኻ ቀይርካ? 5 ኪሎ ቀኒሰ እንተ ደኣ ኢሉ ሓደ ሰብ፣ ካበይ ኢኻ ቀኒስካ? ስለዚ ብጣዕሚ ኣነ ኣፕሪሼት ገብረኪ፣ ብጣዕሚ ንፍዕቲ። ብዙሕ ሰብ ከኣ ንጽበየኪ ኣሎ። ብዙሕ ሰብ ከኣ ክትሕግዝ ትኽእል ኢኺ ንስኺ። Very good. Very good point. By the way፣ ብዛዕባ ዶኩመንቴሽን ካብ ኣምጻኻ፣ ኣብ 2020 ዝነበራ ደብዳቤ ድመጻ ፐርቼዝ ድገበረቶ ከይተረፈ ኢንቮይስስ ኣለዋ ምሳ። ኦኬ፣ ቢዝነስ ክትገብር እንድሕር ደሊኻ ምስ ኤሚ ክትገብር ኣለካ ኢለ ድምስል። ድጠፍእ ወረቐት የለ፣ ድጠፍእ ሕሳብ የለ። ላይክ ማራ ጥራሕ ክትስእ ኣለዋ እምበር። ኣይነበረን ድዩ ሓጎስ ሽዑ? ኣይነበርካን ዲኻ? ኣይነበረን። መጀመርያ ከለኹ። ሓሊፋትካ እያ፣ መዓልቲ ሰሓቕ እዩ ነይሩ። ክትጥዕም እየ ኢሎም ዝሰደዱለይ፣ ከምዚ ሕጂ ብገንዘብ እየ ዝገዝኦ ዘለኹ፣ ናብ ማይ ንገብረን ንኣሽቱ እንታይ ዝበሃላ፣ ጉሒፈዮ ስለ ዘይፈልጦ። እንቋዕ ሓጎሰኪ፣ ናይ እንቋዕ ሓጎሰኪ ገለ ክብሉኻ ከለውስ ደቂ ነገራ ዝጠዓም ገለ ምስ ሰዱልካ እዮም ምስኡ። ጉሒፈዮ። ኣየንብብን እየ ነይረ ሽዑ ኣነ ጀርመን። 2020 ኣነ ጀርመን ኣየንብብን እየ ነይረ። እቲ ጸገም ንሱ እዩ። እንታይ ይብል ኣሎ? እንታይ እዩ ተበልኮን በዓል ቤተይ ዝጓ ጓሓፍ እየ በጃ ከይሕሙኽ እንታይ እዩ ሴት ደምክ ዘሎ ኢልስ ጉዕ። ሕጂ ብገንዘበይ ገዚአ ሰትየ ኣለኹ። ብኻልእ እንታይ እያ ትብለካ ዘላ? ተማሂራ ድሕሪኡ ነቒሓ ርድኢታ የዕብያ ስለ ዘይትፈልጦ ዝነበረት ግን ጽሑፍ ተልይዎ ተቐምጦ ማለት እዩ። ኦኬ? So ብዙሕ ነገር እዩ ማእኸልና ዘሎ። ከምኡ ሽግሮም ዝፈትሑ ሰባት ኣለዉ። ሕጂ ሲ ከምዚ ድብለኩም ኣነ ላይፍ ክኣቱ ከለኹ ድሓቱ ሰባት ምሽ ኣለዉ። ኦኬ? ላይፍ ክኸይድ ከለኹ ቁመተይ ክንድዚ እዩ፣ ክብደተይ ክንድዚ እዩ ክብሉ ከለዉ ናባይ ኣይኮኑን ክመፁ ዝደልዮም። ኦኬ? ካብ ናተይ ንላዕሊ ብትዕግስቲ ሪሌት ክትገብር ትኽእል፣ ክትዛመድ ብትኽእል፣ ክትሕግዞም ትኽእል መን እያ? ኤሚ። ምክንያቱ ገና ይስወጦም ኣሎ። ስማርት ስኬል እንታይ ማለት እዩ? ገዚኦም ኣብ ገዚኦም ኣምፂኦማስ ክንድዚኣ ትብል ዘላ ክብደት የብሉ። ኣላቶም ኮታ ሚዛን ገዚኦም። ኦኬ? So ራእይሲ ከም እምኒ ኩርናዕ ካቴድራል ክትሃንፅ ከለኻ፣ ኦኬ? ከም እምኒ ኩርናዕ መሬት ብጣዕሚ ብጣዕሚ ዓሚቕ ፍሒርካ ኢኻ እቲ ሰረት ተቐምጠሎም ኣብ ኩርናዕ ዓዲ ኣለዎ ቦታ። ኦኬ? መሰረት ዋላ ክትገብር ከለኻ እዚኦም ሽግር ናይ ገዛ ርእሶም ዝፈትሑ ናይ በዓል ፍትሓዊት በሎ፣ ናይ በዓል ዮርዳ በሎ፣ ገለ ዘለዎ በዓል ሊድያ ሕጂ ክዛረቦ ዝፀንሓ፣ እመኑኒ፣ ነዚ ድመፅእ ዘሎ 50 ዓመት ሰብሲ ብዛዕባ ጥዕንኡ ድሓስበሉ ግዜ፣ ኦኬ? ብሕጂ ዝግረዲእኩም 33 ጓል 50 ስጋብ ጓል 83 እንትኾንስ በቃ ኣብ ኣገልግሎት ኣለኹ ማለት እዩ። ድሕሪ ሕጂ ናትኪ ተመክሮ ናትኪ ድጋፍ ሰብ ይደሊ። ብድሕሪኽ መፂኡ ድመሃርክዮ ድሓገዝክዮ ሰብ ስቲል ናትኪ ጥበብ እንዳወሰኸ ይኸይድ። ብኸምኡ ዓይኒ ረእይዎ። እዚ ከምዚ ትገብርዎ ዘለኹም ነቋራጭ ብፅሕ ክትብሉ ንዓመታት ዝሰርሕ ድሕሪ 5 ዓመት ከም ዝኸውን ኣይኮነን። ናይ ጥዕና ጥበብ እንድሕር ኣሊኩም እዛ ኩላ ሰብ ታክሲ ትዝውር ዝነበረት ሕጂ ሰብ ታክሲ ዘለኹም ዶ ኡበር እንታይ መፂኩም ኣሎ መስለኩም? ሪኢኹም ዲኹም ቪድዮ ዝገበርኩልኩም? ኣዳም ኣበይ ኣሎ? ኣታ ግደፎም እንዶ እዞም ኣውቲስታታት ካብ ርእሶም ምውራድ ኣቢኻ። ፅንሐ ዳ እዚኣ ክነግሮም ኣለኒ ንዕኦም። ሕጂ ከብድኹም ዕረይ ኢልናዮም ኣብዮምና። ሕጂ ኣዳም ወፂ ኣሎ ድሓን። ግን እንታይ መፂ ኣሎ? እቶም ቺፕስ፣ ማይክሮ ቺፕስ ዝሰርሑ ኣለኹ ዶክተር። ኣለኻ፣ ንገሮም እስከ እንታይ ይበሃል ዘሎ። እዚ ናይ ስራሕ ምቕያር፣ especially ሕጂ ኣብቲ economic is booming but people are getting laid off። ናይዚ artificial intelligence ኢልካ ድግበር ደሎ፣ ኣብ ስራሕ lay off ድግበሩ ደለዉ፣ ብዙሕ እዩ ዝቕየር ደሎ። እቲ ቁጠባ እንዳዓበየ ሲ ሰብሲ ካብ ስራሕ ይግለፍ ኣሎ። ሕጂስ ንምንታይ? ይሰምዓኪ ኣለኹን ፍትሓዊት፣ ሚዩት ጌርኪ ኣለኺ። ኖ ኖ፣ ከምኡ እያ ተረዲእዋ፣ ተረዲእካ ኣሎ እንዳ ሓደ ከላ። እወ፣ ሕጂ ስለዚ ሲ ማለት ሓደ ሰብ ሞያ ተዘይብልካ ፀገም እዩ ብዚ ሕጂ ዘለናዮ ግዜ። ፍትሓዊት መሊስልኪ። እታ ብእንግሊሽ በላስ ብትግርኛ ደጊመዋ ኣሎ። እንታይ ድብል ነይሩ? ቁጠባ ናይ ዓለም ብሓቂ ከምኡ ድብል ነይሩ። ቁጠባ ናይ ዓለም ይውንጨፍ ኣሎ፣ ብዙሕ ሰብ ግን ካብ ስራሕ ይስጎግ ኣሎ። ብዙሕ ገንዘብ ይመፅእ ኣሎ ናብ ዕዳጋ። ክንድቲ ቀደም እንታይ ነይሩ? ቁጠባ እንድሕር ተመሓይሹ ሲ ሰብ ካብ ብዙሕ ስራሕ ይወፍር፣ ብዙሕ እንጀራ ይረክብ እዩ ነይሩ። ሎሚ ግን ተገልቢጡ፣ ክንዲ ቁጠባ ዳዓበየ ሲ ሮቦታይዝ ወይ ድማ ኦቶሜት ይገብርዎ፣ ናብ AI፣ ናብ ቴክኖሎጂ፣ ናብ ገለ የቐምጥዎ። ሕጂ ብዛዕባ ታክሲ እንድሕር ኣምፂና፣ እንድሕር ኣብ ናይ ታክሲ ዝዝውር ሰባት ኣምፂና፣ እንታይ ኣምፂኦም ኣለዉ? ናቪዳ ዝበሃል ኣሎ፣ ቺፕ ዝሰርሑ ምስ በዓል ማርሴዲስ፣ BMW፣ እዘን ዓበይቲ ዓበይቲ ብራንድስ ዝበሃላ ባዕሎም ብደይ ኣውቲስታ ዝዝወራ ኣብ ኣሜሪካ ሕጂ ኖርማል እያ። በዓል LA ዝነበርናሉ ግዜ we ordered driverless car። በቃ ኣውቲስታ ዘይብለን መኪና ታክሲ ኣዚዝና ማለት እዩ። ፖስት ኮድ ትህበን፣ መን ምዃንካ ይሓታኻ፣ ኮድ ትህበን፣ በቃ ሽዑ ኬድካ ተሰቒልካ ካብን ናብን የብፅሕኻ ማለት እዩ። ኣጆኺ ፍትሒ፣ ውሑሳት እየን። ሕጂ እንታይ እዮም ዝገብሩ ኣለዉ? ነቶም ታክሲ ዝዝውሩ ዝነበሩ ሰባት ሕጂ እንታይ መፂኡ ኣሎ? ባዕለን ኣውቶማቲክ ኮምፒውተር ገይሮም ከምኡ ዝገብራ ትካላት ናይ ታክሲ ተሰሪሐን ኣለዋ ማለት እዩ። ሕጂ እንታይ ንምባል እየ? ኣብ ጥዕና ጠሚትና ንገብሮ ወፍሪ ግን መቸም ቺፕ ኣይብልዑናን እዮም። ማይክሮቺፕ እዚ ናይ ኮምፒውተር ኣይብልዑናን እዮም። ጥዕና ከዓ ናይ ግድን እዩ ካልእ ሰብ ዘድልየካ፣ ናይ ግድን ናይ ግድን ናይ ግድን ሽግሩ ዝፈትሐ ሰብ የድልየካ። ሜላ ኣነባብራ ኢኻ ክትመሃር ኣለካ። ባይ ዘ ወይ እዚ ኩሉ ንገብሮ ዘለና ምስጢር ድዩ ዝመስለኩም? ኤቭሪቲንግ ኣብዚ ዝዛረብ ኣነስ ካበይ የምፅኦ? ኣብ ማራቶን ዝመፀኩም ዘሎ ትምህርቲ ሪኢኹም ኣለኹም ዶ? ኣብታ ላዕሊ ብሱፐር ሌተር ሱፐር ኬዝ ዝፀሓፍ ኣሎ ቁፅሪ ምሽ? ኣብ ላዕሊ ትፀሓፍ 2 1 ገለ ዝበሃል እሱ ሪፈረንሲን ይበሃል። ድሓር ወዲኹም ኣንቢብኩም ምስ ወዳእኹም ኣብ ታሕቲ ቁፅሪ 1 ትብል ነበረት ካብዚ መወከሲ፣ ቁፅሪ 2 ትብል ነበረት ካብዚ መወከሲ። እዚ እኮ ድሕር ነዚ ናይ መድለይ ኢንጂን ወይ ከዓ እዚ ጉግል ወይ ገለ ደሊኻዮ ብምሉእ እቲ ሓበሬታ ኣብኡ ኣሎ። ሰብ ፍልጠት ኣይኮነን ፀገም ዘለዎ። ነቲ ፍልጠት ግን ብክትጥቀመሉ ትኽእል መልክዕ ገይሩ ሲ ኦርጋናይዝ ገይሩ ከምዚ ኢኻ ክትገብር ኣለካ፣ ከምዚ ኢኻ ክትገብር ኣለካ ኢሉ ክነግረካ ዝኽእል ሰብ ክህሉ ኣለዎ። ዋላ ከምኡ ነጊርካ ኦርጋናይዝ ጌርካ፣ ንኣብነት ናይ ጂሚኒ ወይ ቻት GPT ነዚአን ኣንብብየን እሞ እንታይ ክገብር ከም ዘለኒ ንገርኒ ክትብላ ትኽእል ኢኻ። ዕላማና ናይ ልምዲ ምቕያር እዩ። ናይ ኢንፎርሜሽን ፀገም ኣይኮነን ዘለና። The same exact information እንድሕር ግብሪ ደይብሉ ክትተርፍ ትኽእል ኢኻ። ስለዚ this is amazing። ብጣዕሚ ፅቡቕ ስራሕ። Thank you። ኤሚ ሓፍተይ ክትውስኽላ ትደሊ እንድሕር ኣሊኺ ሓሳብ ክህበኪ። ሊድያ፣ ኣደም፣ ብጣዕሚ ፅቡቕ ስራሕ። ኣስመረት እውን ከምኡ ፅቡቕ ተበግሶ። ዮርዳ thank you ስለ ዝወሰኽክላ ሕቶታት እንደልዓልክዮ። ሕጂ ምስ ደቅኺ ዘለኪ ዝምድና ምስ ወደቢ ኣፈወርቂ መግደፍ እዮ። ሕጂ ምስ ድኻም ክስምዓኪ ከሎ ዝነበረ ንኩሉ ነገር ምውንዛፍ፣ ሕጂ ድማ ዋላ ኣኼባ ለምን ንበይኒ ክሪአኪ ኣለኹ ጎበዛይ ደቂሱ ግዲ ኮይኑ እምበር ደው ኢልኪ ቆልዓ ሓዚልኪ ኩሉ ግዜ ምሳና ዘለኺ። እወ፣ ሎሚ ዳርጋ ሰዓት 9 ገዲፈዮም ከይደ፣ ሳም ስለ ዕረፍቲ ዝነበረ ባዕሉ ከደቅሶ ማለት እዩ። ካብ ሰዓት 9 ክሳብ ሕጂ ፍራይ እየ ዘለኹ። ምስ ደቀይ ሕጂ ኦልረዲ እሱ እኳ ንእሽተይ እንድዩ። ብፍላይ እታ ዓባይ ጓለይ ገለ ክስታይ ትኸውን ነይራ። እቲ መጀመርያ 2020 ገለ ጎቢዛ ነይራ። ቀጣን ከለኹ ስሪኣትኒ ነይራ። ሕጂ ከምዚ ገጃፍ ኮይነ ኮፍ ክብል ከለኹ ደስ ኣይብላን እዩ። እሳ ከዓ ከምዚ ናይ ስፖርት ዓይነት እያ እታ ቆልዓ። ከምዚ ኦሮቢክስ፣ ኦሮቢክስ እንድዩ ዝበሃል ባህልና ምሽ? ከምኡ እያ ገለ። ሕጂ መጀመርያ ክትከይድ ከላ ምስኣ፣ ብፍላይ ከምዚ ወለዲ ክሕውሱና ከፍቅዱ ከለዉ ምስኣ ኩሉ ነገር ምስኣ ነይሩ። ድሓር ኮፍ ኢለ ይርኢ ከምዚ ዓሻ። ንዕባ ማማ ገለ ተየላትኒ ደሓን ገለ ይብላ። ድሓር ተኣኪቡ ምሽ፣ ተኣኪቡ ገለስ ሓደ መዓልትስ ማማ እንታይ ኮይንኪ ባ ከምዚ ኮይንኪ ገጅፍኪ ኢላ ሓይታትኒ። ሕጂስ ወሊደ ገለ እየ ደሓን ናይ ከምኡ እዩ። ሕጂ ሓውኺ ቁሩብ ምስ ገደፈ ጥቡስ ክምለስ እየ ገለ ኢለያ። ድሓር ሓንቲ ቀጣን ጓል ሓራስ ኣላ ኣብዚ ጎረቤትና። ሽዑ ንዓ ሽማዕ ሊላ ገለስ እንታይ ደኣ እሳ ምሽ ሓራስ እያ፣ እንታይ ደኣ ኮይና እሳ ከማኺ ዘይኮነት ገለ ኢላትኒ። ዋይ ኣይፈለጥኩን ገለ ኢለያ ስቕ ኢለ። ደሓር ግን በዚሑ ኖ፣ ዋላ ጀሚረዮ ከለኹ እቲ ደሓር ገለ በዚሑ በዚሑ ክትሓተኒ ከላ በዚሑ። ሕጂ እንታይ ክኸውን ጀሚረ ኣነ ከተሓሳስበኒ ከምዚ ምስቲ ንባዕለይ ኮንፊደንስ ኣጥፊእለይ ዘሎ ገለስ መድፍኢ ኮይኑኒ ነገር ምሽ ደፍኣካ ምሽ ዶ ውላድ ሕማቕ እዩ። ብኣይሲ ኮንፊደንሳ ክተጥፊኣ ማለት ድዩ ገለ ምሽ ከምኡ ሓስብ ጀሚረ ገለ። ደሓር እንዳጎደልኩ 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 ገለ ምስ መጻኹ ኣብ በዓል 60 ገለ ኪሎ ገለ ምስ መጻኹ ገለ ዋው ገለ ትብለኒ ጀሚራ። ደሓር ብሓንሳብ ዶ ንፃወት ከምቲ ናይ ቀደም ዘኪራቶ ገመድ ንፃወት ከምዚ ገመድ ምሻል ከምኡ ክንፃወት ገለ ክነጥር ገለ ፅቡቅ ደስ ክብላ ጀሚሩ። ሕጂ ካብ ናብ መሓዝኣ ንዕናይ ውሰድኒ ከምዚ ከይደ ምሳይ ክትፃወት እያ ትደሊ መብዛሕትኡ ግዜ። ከምኡ ኣሎ። ደሓር ከም ተደጋጋሚ ተደጋጋሚ ትነግረኒ ከም ፀቢቕኪ ከምዚ ክዳን ክቕይር ከለኹ ዋው ከፀብቐልኪ ኮይኑ ከምኡ ክትብል መዓት እያ ከዓ ጓለይ። ብዙሕ ደስ ዘይብላ ከም ዝነበራ ሲ ከምዚ ኣብ ዝሓለፈ 2 ወርሒ 3 ወርሒ ዘይነበረ ባህሪ መመፅያስ ከምዚ ዋላ ጨጉረይ ክትዕረየለይ ኣርቲ ምሽ ወሲኽና ክንወፅእ ከለና ገለ ተዕረየለይ ገለ ዋው ሹም ኮንኪ ከምዚ ክትሓቁፈኒ ፅግዕግዕ ትብል ምሳይ ጥራሕ ክትከይድ ትደሊ ገለ። ሕጂ ሓቲተያ ሓደ መዓልቲ ከምዚ ኢልኪ ሓቲትክና ሓደ መዓልቲ ገለ ኢለያ እወ ከማን ንሽዑስ ሕርቃን ርእየ ገፅኪ ኢላትኒ። ክትምልስለይሲ ደስ ኣይበለክን ነይሩ ኢላትኒ። እሞ ከምኡ ኮንኪ ብድሕሪኡ ዘይሓተትክኒ ገለ ኢለያ እወ ኣይበሃልን ድዩ ባ ማማ ኣባና ከምኡ ተረዲእኩም ዶ? ኣባና ከምኡ ሕጂ ምሽ ዶ ዝኾነ ቴናስ ኖ ኣባና ከምኡ ይበሃልን ምሽ ይብላ ፃዕዱ ዝብልዎ ነገር ገለ። ሕጅስ ከምዚ ኸስ ማማ ኣይበሃልን ድዩ ኣባና ኢላ ኖ ይበሃል ይበሃል እዩ ይበሃል እዩ። ግን ንሰብ ከምዚ ገጂፍካ ሓሚቕካ ሓሚምካ ክትብሎ ከለካ ሲ ሓሚሙ ስለ ዘሎ ይስምዖ። ሓሚምኪ ዲኺ ነይርኪ ሽዑ? እወ እንታይ ደኣ ሓሚመ ነይረ እወ ገለ ብላ ምስ ደሓር ግን ተረዲእዋ ጎቢዛ ስለ ዝኾነት ገለ። ግን ከምዚ ሕጂ ብጣዕሚ ሎማዓንቲ ስፖርት ክገብር ተዘይርኣያትኒ ከምዚ ደገ ብዙሕ ስፖርት ኣይገብርን እየ ኣነ ኣይጥዕመንን እዩ። ሰዓት 6 ኢኻ ጸልማት ገዛውትና ብዙሕ ኣይጥዕመንን እዩ ገለ ከምዚ ኣብ ገዛ እዩ መብዛሕትኡ ህይወተይ። ሕጂ ሎማዓንቲ ደኣ እንታይ ኮንኪ ዘይገበርኪ ብሓንሳብ ዶ ንግበር ኢላ እቲ ዘንጽፎ ነገር ተንጽፍ ብሓንሳብ ሲት ኣብ ንገብር ኣብ ልዕለይ ትስቀል በቃ ብሓንሳብ ኢና ኩሉ ነገር ንገብር ገለ። ሕጂ እታ ማእኸለይቲ ከማን ትስዕበና ጀሚራ ከምዚ ደስ ይብለን ጀሚሩ። ኦሮቢክስ ከዓ በቃ ከምቲ ናይ ቀደመ እየ ጀሚረ ምስአን። ከምቲ ናይ ቀደመ ሕጂ እንታይ 10 ደቂቕ ቅድሚ ምጅማር 10 ደቂቕ ድሕሪ ምጅማር ትኣቱ ትኽእል ኢኻ ገለ ደስ ዝብለካ እንተኮይኑ ማለት እዩ። ሕጂ ከም ቀደመ እየ ዝጅምር ደስ ኢልዋ ኣሎ ብጣዕሚ ደስ ኢልዋ ኣሎ ከምኡ ገብር ከለኹ። ምክንያቱ ኣለዋ ንፉዓት ንፉዓት ጀርመናውያን ኣለዋ ከምኡ ዝገብራ ምስ ደቀን። ሕጂ ናትና ከዓ ይቆኑ እዮም ይቆኑ እዮም ከምኡ ክርእዩ ከለዉ። ዋላ ብፍላይ ከዓ ከምዚ ካልኦት ጸለምቲ ከማኻ ብፍላይ እንድሕር ኣድልየን ንሰን ከዓ ኣክቲቫት ተኮይነን የለዋን ብዙሕ ግን ተድልየን ማራ እዩ ንዕኦም ክስታይ ዝኸውን ገለ። ኣብቲ ደገ ከለኹ ይሰምዓ ነይረ ንዮርዳሲ ከምዚ ብፍላይ ንትምህርቲ ክንከይድ ከለና ኣከዳድናና ከምዚ ንግበር ከምዚ ንግበር ትብል ነይራ። ናይ ብሓቂ ሓቃ እያ። ማማ እያ እዚኣ እኮ ኢሎም ክነግሩ ኣይደልዩን እዮም። ያ ሕጂ ኣብቲ ኣነ ውሑድ ግዜ ገጃፍ ነይረ ውሑድ ወርሓት እዩ ከማን እቲ ማራ ገጃፍ ማለት እዩ። ማራ ገጃፍ ሲ 5 ወይ 6 ወርሒ ማለት እዩ። ወደይስ ወዲ 10 ወርሒ እዩ ዘሎ ሕጂ። 5 6 ወርሒ እየ ነይረ ማራ ገጃፍ ግን ሕማቕ ነይረ እታ ግዜ እሳ። ዋላ ከም ዝብለኩም ዘለኹ ኣብቲ ቤት ትምህርቲ ክኸይድ ከለኹስ ቀይርካ ክትከይድ ዋላ ብዙሕ ፅቡቅ ኮይንካ ክትከይድ ኣይትኽእልን። ምክንያቱ ሃካ ኢኻ ትኸውን፣ ስልቹው ኢኻ ትኸውን፣ ፈዛዝ ገለ ኣይሰልጠካን እዩ ስራሕካ ገለ በለ ገለ። ሽዑ እቲ ሰዓት ምስ ኣኸለካ ተምተም እንዳበልካ ትኸይድ። ከም ዝበለቶ ሽዑ ወይ መንዲል ኣሲርካ ወይ ቆቢዕ ኣእቲኻ፣ ያ። ሕጂ ግቡዝ ዝበለ ብፍላይ ካብ 7 ንላዕሊ እንተኮይኑ እቲ ቆልዓ ብጣዕሚ ንዕኡ በዳሂ ግዜ እዩ ማለት እዩ። ማማ ከድያ ደኣ እዚኣ፣ እውይ፣ እንታይ ደኣ ትመስል ዝብሎ ኣይሰኣንን እዩ ሓደ መፂፅ ቆልዓ። እዚኣ ሽዑ ኮምፕሊት ንዓኻ ከም ዝፀለካ ትገብሮ። ሕሰብዋ እንዶ ተምሃሮ ከለናስ ኣደኻ ዘናጥ ገለ ድሕር ዘይኮይናስ ወለድኻ ፀውዑ ተባሂልካ ደስ ኣይብለካን ኣይትወስዳን ኢኻ ንቤት ትምህርቲ። ከምኣ ዝሓለፈ ግድን ኣሎ ኣብዚኣ ሕጂ ብዛ ግሩፕ። ሕጂ ብጣዕሚ ኣብ ከምኡ ዓንቶ ዮርዳ ከምኡ ምስ በለት ሲ ዘኪረያ ነይረ። ዋይ ሓቃ እኮ እያ ናይታ ሽዓ ግዜ ገለ። ሕጂ ከምኡ ኢልካ ክትከይድ ኣይትደልን ኢኻ። ከምኡ ኢልካ ክትከይድ ኣይትደልን ኢኻ ዘይኮነስ ኣይትገብሮን ኢኻ እውን ተኾንካ ከምኡ ትገብር ፊት ኢኻ፣ እኹል ግዜ ኣለካ። ካብ ንግሆ ጀሚርካ ሙሉእ መዓልቲ ክትሰርሕ ትኽእል ኢኻ፣ ፀገም የብልካን። ያ፣ ሕጂ፣ ብዝኾነ ከምኡ እዩ። ብፍላይ እዘን ኣደታት ኮይንክን ግን ድሕር ኣለኽን ሓደሽቲ ከምዚ ከማይ ኣደ ቆልዑ ደለኽን ኣበይ ተንኪፍክዮ? ቀልጢፉ ክኸደልክን እቲ ሚዛን ብዙሕ ኣይትፀበያ። ለይቲ ስለ ዘይንድቅስ ንሕና መጀመርያ ኣነ ከምኡ ኣይትሰሚዕን እዞም ናተይ። ለይቲ ንሕና ኣይንድቅስን ኢና፣ ከተጥቡ ትትስእ ገለ መለ ሽግር ኣለካ ገለ ለይቲ ብዙሕ ኣይድቅሱን እዮም። ሽዑ ስለ እኹል ድቃስ ዘይትድቅስ፣ ቀትሪ ከዓ ብፍላይ ካብኦም ዝዓብዩ ተልዮም ንዖም ክትኣሊ ኣይትድቅስን። ቀልጢፉ እቲ ሚዛን ኣይከደልካን እዩ። ሕጂ ኣብኡ ብዙሕ ሽግር ናትክን ኮይኑ ከይስምዐክን ኣነ ከምኡ ተሰሚዐኒ ነይሩ እዩ መጀመርያ። ቀልጢፈስ ኣይከድኩን ኣብቲ ሚዛን ማለት እዩ፣ ከምቲ ካልእ ሰብ ዝኸዶ ዘሎ ሕጂ። ያ። This is phenomenal. This is amazing. ጽብቕቲ ሪማርክ እያ። ብፍላይ ከዓ እተን ኣዴታት ዘለኽን እዚ ናይ ብሓቂ ብትግሃት ክዝትያሉ ዝግባኣክን ነገር እዩ። ማለት ሲ፣ ውዒሉ ሓዲሩ ናተይ ኣነ ብነብሰይ እንድሕር ክኸዶ ኮይነ እዚ ኩሉ ፔዲግሪ፣ እዚ ኩሉ ትምህርተይ ዝኸድክዎ ገለ ምንታት ገለ ውዒሉ ሓዲሩ ኩላ ኣብዚኣ ገዛ ኣብ ሓንቲ እያ ትእከብ። ንፉዕ ኣቦ ድየ ተወዲያ። ኦኬ? እዚ ኩሉ ንገብሮ ዘለና መቐይሮስ፣ በቃ ኣብ ደቅና ድህልወና ጽልዋ ጽቡቕ መበገሲ ንክህልዎም ንክንሕግዞም እዩ። ኦኬ? ብሓቂ እዚ ብትግሃት ክዝትያሉ ኣለክን። ኣብ ትምህርቲ ድገጥም ብድሆታት፣ ነብስኻ ዘይምልዓል ደምጽኦ ሽግር፣ ምስ ካልእ ሰባት እውን ኮኔክት ክትገብራ እንድሕር ኮንክን ክዝተ ክኽእል ኣለዎ። እዚ ደይተተንከፈ፣ ከም ምግልጭዋ በብበትኡ ኮይኑ ድጎጥየካ ግን፣ ብዙሕ ደይትንከፍ። We need to discuss about this. ፐርሰናሊ ብዛዕባ ኣብ ትምህርቲ ንደቅና ዝስምዖም ነገር ኣነ ባዕለይ ክነግረኩም እኽእል እየ። ኣብ ቲክቶክ ሪኢኹሞ ትኾኑ ሼር ትገብሮ። ዓመት መጸ፣ ዓመት መጸ። I'm number one. ኦኬ? ናይ ፓረንትስ ስፖርት ዊክ ገለ ገለ ሲዝን ክህሉ ከሎ ወርሒ ሙሉእ እየ ትሬኒንግ ንገብር። ወርሒ ሙሉእ። ኦኬ? ወርሒ ሙሉእ I am at my best. ሕጂ ምኻ ቀዲመ ጀሚረ ዘለኹ፣ እንዳ ዓበኻ ክትከይድ ከለኻስ ሽዑ ሰንከልከል ከይመጽእ። ደቀይ ዝስምዐን ሓበን ክነግረኩም ኣይክእልን እየ። The same ከምቲ ኣነ ዘርእዮ ድማ ሕጂ፣ like, there is no competition ሽልማት ዘይብላ ትመጽኦ። Maybe ካልኣይቲ ወይ ሳልሰይቲ ትወጽእ ትኸውን ድማ እምበር፣ ራይ ጓለይስ ብዘይ ሽልማት በምንም ተኣምር ተሳቲፋስ ናይ ግድን she should be in the top three። ከምኡ ዓይነት ስፒሪት ኣብ ውሽጦም ይሓድር። ሕጂ እስኪ እንታይ ዝሓለፈ ዓመት ዝነበረ ብጣዕሚ እየ ትሬኒንግ ገይረ፣ ብጣዕሚ እየ ተዳልየ። ኦኬ፣ ሊፍት ኦፈይ ወሲዳ ቀዲመ ገለ መለ በቃ ከም ሓደ ማራቶን ዝዳሎ ዘሎ ሰብ በቲ ድሕሪት ኮይነ ስትሬች ይገብር ገለ። እቶም ፓረንት ከዓ ብዙሕ ክስታይ ኣይኮኑን ንሶም። ማለት ሲ በቃ they take participation ገለ እምበር ማራ ሲሪየስ ገለ ኣይኮኑን። ግን ጎየይቲ ዝነበሩ ሰባት ከዓ ማእኸልና ነይሮም። እንድሕር እታ ቪድዮ ከይድኩም ርኢኹማ፣ ገዲፈ እዮም ከይደ። ረእይዋ፣ ኣብ ገለ ሼር ገይረ ኣለኹ ኣብ ቲክቶክ ወይ ገለ። በቃ ገዲፈ እዮም። ንሶም ሲ ገና ክጅምሩ ከለዉ እስከይዱ ኣለኹ ኣነ። ኦኬ፣ ገሊኦም መዛነዮም ቁሩብ ዳዕብዩን ሰባት ኣይሰኣኑን እዮም። ሕጂ ክልተ ግዜ ክጎይ ነይርኒ፣ ምስ ክልቲኦም ክወዳደር ነይርኒ። ሕጂ እንታይ ንምባል እየ? እቶም ደቂ ክላሳ ንራእይ ኣብታ ካልኣይ ግዜ፣ ኣብታ ቀዳመይቲ ከሎ ዳዲ ዳዲ ገለ ትብል መን ሽሙ ኢሎም ሓቲቶማ። ካልኣይ ግዜ ከዓ ክጎይ ከለኹ ጎሊኖ ወለዶም እንተተወዳደሩ ከሎ ምሳና ንዓይ ጎሊኖ ጎሊኖ በቃ your dad is so cool። ሕጂ ተዓዲመ ናይ ፓረንትስ፣ ሰብ ሞያ ወለዲ በብሞያኦም መፂኦም ደካፍሉ ወቕቲ ገለ ኣሎ። My class was full። ብሓቂ እዚ ብዛዕባ ነብሰይ ምዝራብ ገለ ከይመስል ብዛዕባ ቆልዑ እየ ዝዛረብ ዘለኹ። My class was so full ብሓቂ። ሕጂ ወላ ንርኣይ ክመፅእ ከሎ your dad is በቃ so cool በቃ he's ምሻሎ ከምዚ ከምኡ ዓይነት ስምዒት ዝሓድሮም ኣብ ማእኸሎም። ብጣዕሚ ፀላዊ፣ ብጣዕሚ ብጣዕሚ ፀላዊ ኣብ ኮንፊደንስ ናቶም፣ ኣብቲ፣ ንሶም እውን ካብኡ ወሲዶም ብዛዕባኻ ዝስምዖምን ድሓር ከዓ ንስኻ ትሰርዓሎም ዘለኻ ስታንዳርድ። ኦኬ፣ it's not a big deal እኮ። ከምዚ ቀዳማይ ወፂኦም 10ይ ወፂኦም ገለ ኣይኮነን፣ ግን ኣብ ውሽጦም ናይ ተወዳዳሪ መንፈስ ይህልዎም፣ ክገብር ይኽእል እየ ዝብል መንፈስ ይህልዎም። ንሕና ግን ከምኡ እንድሕር ኮይና ቅድም፣ ኦኬ፣ ኣነ ካብ ናይ ቤት ትምህርቲ ዘሎ ንጥፈታት ፒክ ኤክሳይት ዝገብረካ እንታይ እንድሕር ኢልኩምኒ፣ ብሪኦ ኣብ ቅድሚ ዝኩሉ ህዝቢ ደቀይ ድሕጎሳሉ ናይ ወለዲ ውድድር ክኸውን ከሎ እዩ። በቃ ምሻሎ the whole week we are so hyped up ንዕኡ። And then ሓንቲ መዓልቲ ነናይ መዓልቱ በብዓመቶም በብደረጃኦም እንዲዮም ዝኸዱ። ንኣብነት ናይ ራእይ ጓለይ ናይ መጀመርያ መዓልቲ እንድሕር ኮይኑ፣ ናይ ሆስቲ ጓለይ ኣብ ካልኣይ መዓልቲ ይኸውን። ኣብቲ ሓንቲ መዓልቲ ንዓመት ሙሉእ መዛረቢት እያ ትኸውን። And then I put effort ድማ ምሻሎ ጥዑይ ክኸውን፣ ፊት ክኸውን፣ ኣብነት ክኸውን። ምክንያቱ ካብ ድብሎ ንላዕሊ they are very intelligent, they are watching። ኣምሴ ደቂሰ ንጎ እንድሕር ከም ዝደለኹ እዋን ዘይተስየ፣ ዳዲ ማይ በረድ ተቐሪብልካ ኣሎ ትብለኒ መፅያ። ከይዝሕለካ ማይ በረድ ትምትሳእ ዋላ ክድቅስ ዋላ ተደለኻ፣ እቲ ማይ በረድ ግን እንድሕር መኺኹስ ኣይከውን እዩ፣ እቲ ንገፅና ንገብሮ ገለ ማለት እዩ። ኦኬ፣ እንታይ ንምባል እየ? They are observing። ዋላ እንዳሓለውና ከሎ፣ ዋላ ኩነታትና እንዳተረድኦም ከሎ ይዕዘቡ ኣለዉ። ኦኬ፣ ብፍላይ ከዓ ኣዴታት ኮንክን it's extremely important። ብከምዚ ዓይነት ኣብዚኣ ደጋጠመትኒ ዝሓለፈ ሰሙን ክነግረኩም። ንሓንቲ ሓብትና ኣጋጣሚ ናይ 20 መዓልትስ ኢቫሉዌሽን ንገብር ነርና። ኣጋጣሚ ሕጂ እቶም ቆልዑ ሬጅስተር ትገብር ከላ ገለ ኩሉ ነይሮም ካብ መጀመርያ ማለት እዩ። ኣብቲ መጀመርያ ክብደት ብጣዕሚ እዩ ነይርዋ። ብጣዕሚ ኩሎም እቶም ቆልዑ ጥራሕ ዘይኮኑስ ኩሉ ስድራ ይሻቐል ነይርዋ። ናይ ጥዕና ፀገም ብሰንኪ ናይ ክብደት ማለት እዩ። ካልእ ውሽጣዊ ሕማም ገለመታት ኣይነበራን፣ ክብደት ጥራሕ እዩ ነይርዋ። ሕጂ ብዙሕ ግዜ እቶም ቆልዑ ደስ ኣይብሎም እዩ ነይሮም። ቤት ትምህርቲ ሒዛቶም ክትከይድ ነይራ። ሒዛቶም ክትከይድ ከላ ደስ ኣይብሎም እዩ ነይሩ። ሓደ ሓደ ግዜ እንታይ ሓትዋ ነይሮም? ብፍላይ ንትምህርቲ ንኩዕሶ ክኸዱ ከለዉ ምስቶም የዕሩኽ ናይ ክስታዮም ክኸዱ ደልዩ፣ ምስቶም ናቶም ቲም ምሽ ኣለዉ፣ ናይቶም ወለዲ ካልእ ምስኦም ክኸዱ ይደልዩ። ኖ ፀገም የለን ማማ፣ እዚ እኮ ክማልኣና እዩ ገለመታት ኢሎም። ዝገረመኒ ነገር ኩሉ ኢቫሉዌሽን ገይራ፣ ከባቢ 15 ኪሎ ምስ ቀነሰት ኮፍ ኢልና እቶም ቆልዑ ነይሮም ክንዛረቡ ከለዉ ኩሉ ፅን ኢሎም ሰምዑ ነይሮም ካብ መጀመርያ ስጋብ መወዳእታ። ሕጂ ብዛዕባ እዚ ዕላል ምስ በፀ ኣልዒሎም እቶም ቆልዑ ብግልፂ ነጊሮሞ፣ ማማ ከይስማዓኪ ኢልና ኢና እምበር እኮ ኩሉ መዓልቲ እኮ ንሻቐል ኢና ነርና ኢሎሞ። ሽዑ ገይሮም ልዕሊ 10 ኪሎ፣ 15 ኪሎ ከባቢ ምስ ቀነሰት ገይሮም ዘድነቕዋ ነዲኦም ብጣዕሚ እዩ ገሪምኒ። ሕጂ ናይ ኣዴታት ምቕናስ፣ ናይ ኣዴታት ናብቲ ዝቆመነን ምምፃእሲ ነቲ ፋሚሊ ብፍላይ ንቆልዑ ዘምፅኦ ቀሊል ነገር ኣይኮነን። ኣነ ሓደ ሓደ ግዜስ ንደቅኽን ኢልክን ንበራ እየ ክብል ዝኽእል፣ ንደቅኽን ኢልክን ግበሮ ዝኾነ ነገር። ብጣዕሚ እዮም ዝጥምቱ፣ ብጣዕሚ እዮም ቆልዑ ነዲኦም ምስ ኣዲኦም ዘለዎም ኮኔክትድ ብጣዕሚ እዮም። እሳ ሕጂ መፅያ ካብ ቤት ትምህርቲ ከተምፅኦም ከላ፣ በቃ ክብደት ስለ ዝነበራ ከይድላ ኣብ ሳሎን ግንብው እያ ትብል ነይራ። ብጣዕሚ ሽግር ነይርኒ፣ ድኻም ነይርኒ፣ ብርኪ ሕመን ኩሉ ነገር እያ። 15 ኪሎ ምስ ቀነሰት ግን ፊት ኮይና በቃ ከምዚ ኣይምኤመ ክትብለና ፀንሐት ብሙሉእ ኩሉ ነገር ተቐይሩ። እቶም ቆልዑ ከዓኒ ካብ ኣቦኦም ኣትሒዝካ ብሙሉኦም ከዓኒ ኩሎም ከዓ ሕጉሳት ኮይኖም ማለት እዩ። ስለዚ በጊዕ ሙሉእ ማለት እኮ እዩ። 15 ኪሎስ በጊዕ ሙሉእ። በጊዕ ሙሉእ ቀኒሳ። ቀሊል ነገር ኣይኮነን። It's crazy እኮ፣ ብጣዕሚ ትገርም ነገር እዩ። Anyway፣ ካልእ ሰብ ሕቶ ወይ ርእይቶ እንድሕር ኣልይኩም ንክልተ ሰብ ዕድል ክንህብ፣ ካብኡ ተኣኽለና መስለኒ። I think ፅቡቅ ግዜ ኣሕሊፍና። ኣጀሚሩ ዝወዳእና እግዚኣብሔር ይመስገን። እንድሕር ሕቶ ደይብልና እዘን ዘለዋና 3 ደቂቕ፣ ዶክተር ኣመላትኒ ሕቶ ሄለን እየ። መርሓባ ሄለን፣ ኣበይ ኣለኻ? ይርእየክን ኣለኹ። ይቕሬታ ኣይትሓዘለይ፣ ሎሚ ቪድዮ ክኸፍታ ድሉት ይኮንኩ። ጃስት ሕቶ ጥራሕ ኢኻ ሕቶ። ወል ግን ሕጊ ናይ ገዛና እንዲ ሄለን ሓፍተይ፣ እዚኣ ሲ ተላሚድክና ንዕነ ማለት ሲ it's not fair። ንካልእ ሰባት ግበሩ ክንብሎም ከለና ንካልእ ሰብ ከዓ ኖ ንክንብሎም። ግበረለይ፣ ኔክስት ታይም ክሓትት እሞ ኣይትሓዘለይ። ካበይ ዓዲ ኢኹም ሄለን? ለንደን ኣብዚኣ ምሳኻ እየ ዶክተር። ሄለን፣ ኦኬ ኦኬ። ማለት ሕጂ ሕተቲ ግን ክትመፁ ሓፍትኻ ጃስት ቅሬታ ግበረለይ ንሎሚ። ጌርኩም ዋላ መጀመርያ ግዜ እኳ ኣትየ ሎሚ ኣብ ዙም። ኦኬ፣ ሕራይ ቀፅሊ። ኣብ ቲክቶክ ገለ እየ ዝከታተለካ ነይረ፣ ግን ኣብ ዙም ግን ሕጂ ኣትየ። ሓደ ግዜ ትዝክር ትኾንካ፣ ክስታይ ክገዝኣ ኢለካ እዚ እታ ሚዛን። እዋ። ገዚአያስ ግን ኖርማል እቲ ሚዛን እያ ተርእየኒ እምበር እቲ ዲቴይልስ ኣይትነግረንን እያ። ሕጅስ እንታይ ንክገብር ንክብለካ ኢለ እየ ዶክተር። ስለዚ ናተይ ዋትሳፕ ኣለኪ ማለት እዩ። እወ ኣለና፣ ብሓንሳብ ብዙሕ ተጓዒዝና እኳ ኢና። ብዙሕ ሰብ ስለትፈልጥ ዘይላለኻኒ ኣይብለካን እየ። ሄለን ግርማይ ካብ ለንደን። ኪዳነ ምህረት? ኖ ኖ ኖ ኖ። ኦኬ፣ ሄለን ግርማይ፣ ኦኬ። ሄለን ግርማይ ኣብ መጀመርታ። ኦኬ። ደሓን። እዋ፣ እርድአካ፣ ኣብዚ ብጣዕሚ እየ ዝርድአካ። ብዙሕ ሰብ ስለ ትፈልጥ ዶንት ወሪ፣ ደሓን። Thank you, I appreciate it. እዚኣ ሰዲደልካ። ክሕግዘኪ፣ ሃይ እንድሕር ኢልክኒ ዋትሳፕ ክሕግዘኪ እየ፣ ጸገም ኣይኮነትን። እንታይ ክገብር ከም ዘለኒ። እዋ። So ሃይ በልኒ እሞ ኣብታ ሚዛን ሴቲንግ ክሕግዘኪ እየ። ኣረ፣ የቐንየለይ። ኣበነ። ኣረ፣ thank you። ኦኬ። ስኒት ክምለሰኪ እየ ገለ ድበልካዮ ነይርካ ዓንተ። እዋ፣ ስኒት ሞጠፍያ ነብኡ ገይራ። ስኒት ከመይ ኣምሲኺ? እንዳተወልደ ድየ ዝርኢ ዘለኹ? ታሕቲ ኣላ፣ ታሕቲ። እዋ። ስኒት ኣበይ ኣለኺ? ኣለኹ ዶክተር። ከመይ ኣምሲኺ? እግዚኣብሔር ይመስገን። ከመይ ኣምሲኹም? ኣይሪኣን ኣለኹ ዋላ ንስኒት። እዋ፣ ዶንጊኻና ደቂስና ዳርጋ እኮ ዶክተር። ዋት? ደቂስና? መን ምስ ደቀሰ? ወይ ግናይ ዘረባ። በፀኒሕናሲ። ኣነ ትሽትሸ ስጋዕ ድርህፅ ዝዛረብ፣ ከመይ ገይሩ ድቃስ ወስደኩም? ድኻም እንዲና ንሞት ኮይና ትስራሕ። ኣጆኺ፣ ኣጆኺ። ከመይ ቀኒኺ? ደሓን ዶ? ሰላም፣ ኣምላኽ ይመስገን፣ ደሓን ኢና። ከመይ ቀኒኹም? ናይ ኣስመረት እያ ትኸውን፣ ነቲ መመላእታ ነይራትኪ። እወ፣ መመላእታ ነይራትኒ ብኣ እንድያ ዶክተር። ብሓፈሻ እኳ ጽቡቕ ገሊጽካያ እንዲኻ። ኣስሚር ጽቡቕ እንድያ ትኸይድ ዘላ ሓቂ ምዝራብ። ቁሩብ ግን ክትምላኣላ ዝደለኹ ነገር እንታይ ኣሎ? ከምዚ ቀጻሊ ኣብዚ ዙም ክትኣቱ ከላ ብዙሕ እንድያ ትሰምዕ፣ ናይ ኩሉ ሰብ ማለት እዩ። ንሳ ፋስት ቀልጢፋስ ነቲ ነገራት ክትበጽሖ ትደሊ፣ ብዙሕ ክትሰርሕ ትደሊ። ሶ ምስቲ ዘለዋ ሚዛን ናይ ነብሳ ገለኻ ዝኾነ ሳዕቤን ከየምፀላ መታን ቁሩብ ኣብኡ ክትሕግዛ ምደለኹ። እንዲ ከዓኒ ብዙሕ ግዜ ሕጂ ማስ መብዛሕትኡ ኦርቶዶክስ ኣብ ጾም ኣሎ ምሽ፣ ገለ ናይ ፍቓድ ጾም ኣሎ ገለ። ሕጂ ኣስሚር መብዛሕትኡ ግዜ ኣብ ጾም ስለ ዝኾነት ሕጂ እቲ ትጥቀሞ ነቲ ፕሮዳክት እውን ከምቲ ቅድሚ ሕጂ ብሓንሳብ ኮለና ዝሓበርካና ልክዕ ከምኡ ገይረ እየ ሓቢረያ። ምናልባሽ ግን ኣነ ማስ ዘይፈለጥክዎ እቲ ሚዛን ቁሩብ ሓፍ ዝበለ ተኮይኑስ ካልእ ሜላታት ትጥቀም ከይከውን ከዓኒ ንእሽተይ ሓበሬታ ክትህባ ምደለኹ ነይረ ማለት እዩ። ጽቡቕ። ብዛዕባ ጸባ ከማን ሕቶ ኢልክኒ እኮ። እወ፣ ብዛዕባ ጸባ ከዓኒ እያ። ያ ኣስሚርካ ጸባ ትፈትው እያ። ሕጂ ኣብቲ ሼክ ከምቲ ሓደ ግዜ ተዘራረብናሉ ማለት ኣብቲ ጽሑፍ ስለ ዝረኣኽዎ እያ ኣነ ጸባ ጌርካስ ክትሰትዮ ትኽእል ኢኻ ዝብል ኣለዎ። ኣስሚርካ ሓቲታትኒ። ያ ዶክተር እኮ ሓቲተዮ ነይረ፣ ንዓይ ግን ይጽናሓልኪ ኢልኒ ነይሩ። ንዓኹም ክትሓትያ ኣለኪ፣ ምኽንያቱ ምስቲ ዘለኪ ሚዛን ጸባ የድልየክን ከይከውን ምስኡ ክዘራረብ ኣለኪ ኢለያ ነይረ። እዚኣ ከዓ ቴንኪዩ ኣስሚር ስለ ዘዘከርክኒ። በታ ናይ መጨረሻ ክጅምር እየ። ቴንኪዩ ስኒት ሓፍተይ። ኣስሚራ ኢና ይሕሸኪ። ከምዛ ኣለኽያ ጎሰስ ጎሰስ ክትብል 97 ኪሎ ግራም ኮንክ ዋላ 65 ክትኮኒ? ኖ፣ 65 ክኸውን ግን ካብ ጸባ ከይትውዳእ ከይትብል። እሞ ምረጺ፣ ወይ ጸባ ምረጺ ወይ 65 ምረጺ። ጸባ ብደይ ጸባ? ጸባ ድብል ደይብሉ እቲ ጽሑፍና። ማይ ጌርካ፣ ማይ በረድ ጌርካ እዩ ድግብር ድበሃል እኮ። እሞ እንድሕር ኦኬ፣ በረድ ኣትወይ? እታ ቴምፕለት ኣላ እንዶ፣ እንድሕር ክኢልኪ በረድ ግበሩ። ኦኬ። ሰለስተ በረድ ኣይስ ኪዩብ ግበርሉ። ከይገበርካ ክትገብሮ ትኽእል ኒኻ ማይ ዝሑል ኮይኑ ግን እዚኣ እንድያ ጸገም። ሓደ ሓደ ግዜ ንፈትዎ ነገር ስማራ ይስዕረና። እዛ ድብላ ከዓ እዚኣ ሕጂ ጾም ከዓ ካብ ተላዕለ ምስኡ ሲ ካብተን ዓበይቲ ሓጢኣታት ትበሃል ሓንቲ ግሉተን እያ። ግሉተን ማለት እቲ ትፈትዎ ነገርስ ዋላ እንዳጎዳእካስ ስቕ ኢልካ ክስታይ ምግባር ማለት እዩ። ኦኬ። ኖ፣ ጸባ ኣይሰትን እኮ ደለኹ፣ ጥራሕ ሓቲተ እየ ደለኹ። እወ፣ ኖ፣ ኖ፣ ኣጆኺ ሰትያ ማለት ኣይኮንኩን። ንጸባ ኣብነት ተጠቒመ ክዛረብ ደልየ። ገለ ገለ እዋን ንኣብነት እዛ ሽኮርሲ ተምሪ ዶ ክንገብር ኣብ ቡን ይብሉኻ። ሕጂ እታ ሽኮር ኣብ ሰዓት እዚ ሽኮር ኣብ ደምካ ጥብ እንድሕር ኢላ ንዓ ትኸውን ኢንሱሊን ከዓ ትስራሕ። ኢንሱሊን ኣብ ደምካ ስጋዕ ዘሎ ስብሒ ይክፈትኒ። ኦኬ? ሕጂ ንእሽተይ እኮ እየ፣ ዋላ መዓር ደይሓይሽ ጥዕና ስለ ዝኾነ ይብሉኻ። ክሻ ሙሉእ እንድሕር ትኸውን ኮንካ ክጸንሓልካ እዩ ደለዎ። ኦኬ፣ ሸቶኻ ምስ በጻሕካ ከመይ? ብጣዕሚ ብዙሕ ክብደት ዘለዎ ሰብ ግን ድፈትዎም ነገር ከጽንሖም ኣለዎ። ኦኬ፣ ዓስቢ ልምድና ኢና ደለናዮ ዘለና ኩነታት ሲ ዓስቢ ልምድና እዩ። እሱ ካብ ልምድታትና ደሸግሩ ደበሉ ነገራት ንግዚኡ ክጸንሑ ኣለዎም። ነዛ ናትኪ ግን እታ ጸባ ክትጸኒሓ ኣስሚር፣ ምእንተ ርእሱ እውን ከም ዝትብልዮ ኣለኺ ናይ ፍቓድ ጾም እንድሕር ኮይኑ ከምኣ ትኾነልኪ ማለት እዩ። ድሓር ጾም ክትፈትሒ ከለኺ ንመጀመርያ መፍትሒ ጾምኪ ልክዕ ቁርሲ ትወስዲ ከም ዘለኺ እያ እታ ሸክ። ኣብ መንጎ ምጥን ዝበለ ናይ ዓደስ ወይ ሕልበት ወይ ሽሮ ብንእሽተይ እንጀራ ጌርኪ ክትገብሪ ትኽእሊ ኢኺ። ምስኡ ኣቮካዶ ክትገብርሉ ትኽእሊ ኢኺ፣ ሰላጣ። ዳሕራይ ማለት እዩ፣ ድሕሪ 3 4 ሰዓት። ቅድሚ ምድቃስኪ ድማ ናይ ግድን እታ ሸክ ክትወስዲ ክትክእሊ ኣለኪ። ሚት ኮንኪ ኣለኺ። ርስትዋይ ሰዲ? እወ። ኦኬ፣ ማብዚታት እንዲ ዳ፣ ማብዚታት የጉዲለ ጸኒሐ ማለት። እወ፣ ማለት ምክንያቱ ከም ሓንሳብ ሓንሳብ ጾም ክፈትሕ ከለኹ ጥራሕ ሓንሳብ ትኸውን ኣላ ማለት እዩ እኮ። ሕጂ እኽልቲ ኣይኮነትን። ሽዑ እሞ ነዚኣ ማይ ምስታይ እንደ ድስእና ዘለኹ ድሕሪኡ። ፋይንድ ወይ እሞ ተላመዲ ማለት እቲ ማይ ትላመዲ። ዶንት ወሪ፣ ትላመዲ። ንእሽተይ ኣብ መንጎ በቃ ሸኮ ሰቲኺ ምስ ወዳእኺ ነቲ ናይ ፈቓድ ጾም ክትገብርዮ ከለኺ ብመሰረቱ እኮ ካብ ብዙሕ ነገር ኢና ክንሕረም ድልና፣ ግን እቲ ኣብቲ ንበልዓሉ ሰዓት ሲ ንኣካላትና ኢንጌጅ ዝገብር ክኸውን ኣለዎ። ኦኬ፣ ከስዐናስ ሙሉእ ክኸውን ኣለዎ ድሕሪኡ። ኦኬ፣ ኣነ ከም ትፈልጥዎ ኩላትኩም I am pro fasting። ሰብ ክፀወም ኣለዎ ኢለ ሓስብ። ናይ ስብሒ ማቀይሮ ደሊ ሰብ ግን ነቲ ንስብሒ ደቃፅል ነገር ከዓ ክጥቀመሉ ኣለዎ። ብፆም ስብሒ ይቅነስን እዩ፣ ብፆም ስብሒ ይቅየርን እዩ። ሕጂ እቲ ንፀሞ ደለናስ ኣብ ስብሒ ዝጠቅመና ገለ ከይመስል፣ I think እንድሕር ናይ ምስኡ ይኮነን ግን ነቲ ኣንታ ኣሽሙ ሰበርኩ ሰዓት 2 ሰዓት 3 ድሕሪኡ እንድሕር ንእሽተይ ምግቢ ወሲኸላ ነቲ ኣብ ማይ ምስታይ ይስእና ኣሎ። ከምዚ ኮይነ ፉል ኮይነ ኣይስማዕንን ይኾን፣ ከምኡ ኮይነ ይፈልጥኒ። ፉል እዩ ዝገብረካ። ሕጂ ምስ ዘለኪ ናይ ብቐዳማይ ዘዕለልናዮ እንታይ ዝበሃል ድማ ቁሩብ ምልኣት ይስማዓኪ እዩ። So ድገበርኪ ጌርክ ነዚኣ ክትዕርያ ኣለኪ። I will. ተላመድያ በብቁሩብ። Maybe ኣብቲ ናይ መጀመርያ ንእስ ዝበለት እንተ ደኣ ጌርክያ እታ ሸክ ንባዕላ ኣብ ክንዲ ክልተ ክልተ ትገብሪ ሓደ ሓደ እንድሕር ጌርክያ ካብ ሰለስቲኡ ማራ ኣየዕግበክን እዩ። ግን ኣትሊስት ከስዓት ናይ መጀመርያ ድረኽቦ ከምቲ ቀንጠ መንጢ ንበልዖ ሽኮር ዘለዎ ገለ ኣይከውንን እዩ። ኦኬ፣ እዚኣ እዝቅኤል 4:9 ጽቡቕ ጌራ ትነግረና። ግላይሰሚክ ኢንዴክስ ፖርሽን ማለት ምዕቃን ናይ ሽኮር ትሕዝቶ፣ ምዕቃን ናይ መኣዛ ትሕዝቶ። ኦኬ፣ ብኣ እንድሕር ኬድናዮ በቃ ሳብ ከዓ ወለድናስ ድበቆለ ናይዛ እንታይ ትበሃል ሱባኤ ክኣትዉ ከለዉ ዝወስድዋ መቆልቶ ነገር። እወ፣ እዚኣ ጭባጥ ሽሙ ጠፊእኒ ትበፅሕ። Anyway. እንታቴ። ሽም ኣላታ እታ ተመስሪሓ ትመፅእ። ግን እሳ ንወለዶታት ደኣክል ከስዓኻ ገጥ ኣቢላ ትሕዝ ልዑል ትሕዝቶ ናይ መኣዛ ዘለዎ። መኣዛ ማለት ሰለስተ እዩ። ኦሜጋ 3 ኣለዎ፣ ፅሕጎ ኣለዎ፣ ፕሮቲን ከ ኣለዎ። እታ ናይ ሕዝቅኤል 4:9 ማለት እሳ ማለት እዩ። ድሓር ድሕር ከምኡ እንዳልካ ቀፂልካ ተን ትሕዝቶን ድማ ክትዕቁኖ ከ ኣለካ። እተን ዕቋን ድማ ናይ ሽኮር ትሕዝቶኻ ክትፈልጦ ኣለካ። ድሓር ዓቐን ማይ ትሰትዮ ብመንፅርቲ ትወስዶ ዘለካ ዓይነት ምግብኻ ክዕቀን ኣለዎ። So ተላመድያ፣ find a way። ድሕራ ሽግራትክ ምልክት ግበርለይ። ኦኬ፣ ኦኬ። ስኒት፣ ክንደይ ሕልሚ ኢና በፂሕና ነርና? ኖ፣ ኣብ ሕልሚ እኳ ኣይበፃሕኩን ነይረ። ኣብኡ ከለኩ ኣረ ክሓትት ደሞ ግዜ ኣሎ ድዩ? ኣነ እንታይ ክሓትት ደልየ ነይረ መሲልካ ዶክተር፣ ኦልሞስት ኣነ ካብ ወርሒ 2 እንደ ፀኒሐ ምሳኻ ክሳብ ሕጂ ማለት ከምቲ ዝብለካ ንእሽተይ ድኻም ነገር ይስምዓኒ፣ ድሓር ፅቡቅ ይመፅእ ገለ ነይሩ። ኣብዚ ሕጂ ሰዓት ግን እንታይ ሲ ሰዓል ተደጋጋሚ እያ ተጥቃኒ። እንድኻኒ ዝኾነ ኤክሰርሳይዝ ክገብር ብዝያዳ ሕጂ ኣነ ዝገብሮ ኤክሰርሳይዝ ሃክቲ፣ ምክንያቱ ግዜ የብለይን። እቲ ኣነ ንጎ ሰዓት 5 ተሲአ ሃክቲ ዝገብር፣ እግረይ ብጣዕሚ ይስሓብ። ያ፣ ሕጂ ካብ ምንታይ ይኸውን ገለ ኢለ ብጣዕሚ ይገብር እያ። መጀመርያ እቲ ሃክቲ ትገብርዮ ዝነበርክ ናብ ምንታይ ቀይርዮ መስለኪ? ግዜ እንድሕር ደይብልኪ ኮይኑ ካብ ሃክቲ ድበልፅ እንታይ ኣሎ መስለኪ? ሓፍ ኮፍ። ኦኬ፣ ምክንያቱ እዚኦም ፋሻ ተንደርስ ዝበሃሉ ኣብ ከብዲ እግርና በዚ ዘለዉ ብዙሕ ግዜ ሃክቲ ክንገብር ከለና ዕረፍቲ እንድሕር ደይሂብናዮ ክሃስየና ክእል እዩ። ቃንዛ ይገብረልና። ድሓር ድማ ኣብቲ ናይ ዳንጋና ድማ ከምኡ ታይት ይኸውን። ሕጂ ማግኒዥየም ትወስዱ ዶ? ኖ ኖ። ኣይወስድን። ከማ ተባሂልና ነርና እዚኣ። እወ ተባሂልና ነርና። ይበዝሓኒ እንዲ መዓት ነገር ኾን ገለ ይገድፎ። ማግኒዥየም ሕጂ ቫይታሚን D3 ምስ K2 ናይ ግድን ክትወስድ ኣለኪ። ተደጋጋሚ ምስዓር ወይ ድማ ናይ ሰዓል ድመፀኪ ኢሚኒቲ ናትኪ ኮምፕሮማይዝ ስለ ድኸውን እዩ። ንዑ ብቐሊሉ ድሕግዘኪ ብፍላይ ከዓ ብስራሕ ብዛት ሃልክ ተሊኺ ኢሚዩን ቡስተር ድብል ኣለና። ሰለነም ዚንክ ዘለዎ ማለት እዩ። ናይ ስርዓተ ምክልኻል ዋህዮታትኪ ምዑርያት ኮይኖም ክሰርሑ ድሕግዞም። ኦኬ፣ ኢሚዩን ቡስተር ትብል ኣላ። ኣብዚ ሄርባል ማለት ጽሒፍካ ስደደለይ በልከ ይረሳዕካ ከሎ። ያ ያ፣ ሕጂ ክፅሕፈልኪ ሃይ ብል ንመዋትሳፕ ክፅሕፈልኪ ምስ ወዳእና። ሶ ኢሚዩን ቡስተር ከድልየኪ እዩ። ቫይታሚን D3 ምስ K2 ከድልየኪ እዩ። ማግኒዥየም ከድልየኪ እዩ። እቲ ካልእ ግን ኤሌክትሮላይት ከም በዓል CR7 ሃይድሬት ገለ ዝበሃሉ ምስቲ ናይ ዕረ ኩሉ ዘለና ትፈልጢ ኢኺ ኢለ ድሓስብ። ድኻም ብመሰረቱ ክንደክም ኣይግባኣናን እዩ። በቃ ስጋና ስጋዕ ድደክም፣ ስጋዕ ንሓምም፣ ሰዓል ገለ ክኸውን ኣይግብኦን እዩ። እሱ ድመፅእ ብስጋ ስለ ዝተኸምና ኣይኮነን። ኦኬ፣ ዋህዮታትና በብእዋኑ ኣይፅገኑን እዮም ዘለዎ ማለት እዩ። ንክፅገኑ ደድልይዎም ድማ መሰረታዊ ዝኾነ ኦሜጋ 3 የድልዮም። ንኸይኣርጉ ፍሪ ራዲካልስ ካብኦም ደኣሊ ቁጥዐ ደኣሊ ማለት እዩ። ኦኬ፣ ሃይድሬት ክኾኑ ኣለዎም። ሃይድሬት ንክኾኑ ማዕድናት የድልዮም። ዳትስ ዋይ ካታ ሃይድሬት ትብል ንሕና ንጥቀመላ ምስ ዕረ ትሕግዘና ማለት እዩ። ኦኬ፣ እዚ ብብዝሒ እቲ ማይሲ ማይ ጥራይ ኣይኮናን ክንሰቲ ዘለና፣ ኤሌክትሮላይት ክህልዎ ኣለዎ ማለት እዩ። ኦኬ፣ ሶ ኩሉ ሰብ ሃይድሬት ክህልዎ ኣለዎ። ባይ ዘ ወይ ከይርስዓክዎ ከለኹ ብዛዕባ ፀጉሪ ሕቶታት መፂኒ ነይሩ። ኦኬ፣ ነዚኣ ናትኩም ክምልሳ እዚኣ ብኣ ክዓፅዋ ንሎሚ። ድሓር ስርዓተ ምክልኻል ናይ ኣካላትና ርጡባት ንክኾኑ ድሕግዞም ናይ ሰለነም ናይ ዚንክ ትሕዝቶ ክህልዎ ኣለዎ መግብና። ብዙሕ ግዜ እዚኣቶም ኣብቲ ንበልዖ መግቢ ብብዝሒ ይርከቡን እዮም። ኦኬ፣ ስለዚ ንሕና ኢሚን ቡስተር ንጠቅም ኤቭሪ ሲንግል ደይ። ደቀይ ሎሊፓፕ ገይረን እየን ዝወስዶ ማለት እዩ። ኢሚን ቡስተር ብፍላይ ከዓ እቲ ወቅቲ ከምዚ ክቀያየር ከሎ። ኦኬ፣ ሶ እዚአን መሰረታዊ ነገር ከድልያ ኸ እዚኣ ከበልዓልክዋ ግን እግሪ መገደይ ሃይበልንዎ ክፅሕፈልክ እየን እዚአን ድሓነይ። ኣብዚ ክብደት ክንቅንስ ከለና ቫይታሚን A፣ ቫይታሚን E፣ ቫይታሚን D ኣብ ስብሒ ድሓቁ ዓይነት ቫይታሚንስ ይበሃሉ። ኦኬ፣ ሕጂ ሓደ ሰብ 30 ኪሎ ስብሒ እንድሕር ነይርዎ ኮይኑ ኣብ 30 ኪሎ ዝነበሩ ኣብ 3 ወርሒ ድኸውን እንድሕር 30 ኪሎ ቀኒሱ ምስኡ ኸ እንታይ ይቕነስ ኣሎ መስለኩም? ቫይታሚን A፣ ቫይታሚን E፣ ቫይታሚን D። ኦኬ፣ ሶ እዚ ክቕንስ ከሎ እዚኦም ቫይታል እዮም። ካብ ባዮቲን ወፃኢ ቫይታሚን E ብጣዕሚ ክሪቲካል እዩ ንጥዕና ፀጉርና። ኦኬ፣ ሕጂ ብዙሕ ግዜ ብዙሕ ስብሒ ክቕንሳ ከለዋ እንተ ደኣ ነዚኣቶም ዘይትክኦም ሃልየን እንታይ ትሪያ? ምስኡ ድማ ዋላ ፀጉሪ ክረቀቕ ጅምር ወይ ክረግፍ ጅምር ካብቲ ልሙድ ንላዕሊ። ምክንያቱ ናይ ቫይታሚን D ምጉዳልን ናይ ቫይታሚን E ምጉዳልን ዳይሬክት ፕሮፖርሽናል ንናትኩም ሄር ፎሊክል ስለ ዝጎድኦ ማለት እዩ። ሶ ድኾነ ሰብ ሕጂ ምሳና ማራቶን ድመፅእ ናይ ግድን ኦሜጋ 3 ክህልዎ ኣለዎ፣ ናይ ግድን ከዓ ቫይታሚን E ትሕዝቶ ክህልዎ ኣለዎ ናይ ግድን። ኦኬ፣ እዚኣ እታ ናይ ደቂ ኣንስትዮ ማልቲ ቫይታሚን እኽልቲ ኣላታ። ኦኬ፣ ቅድሚ ሕጂ እንታይ ዝበሃል ነይሩ? ብዓቕምና ከምዚ ክንገብር ንቁጠባ ገለ ይበሃል ነይሩ። ክልተ ዓይነት ርኢኻ ኣይከውንን እዩ ማለት ጥዕና እንድሕር ደሊና ኮምፕሊት ሴት ክንገብሮ ኣለና። ሶ ነቶም ካፒተንስ ድኾነ ናይ ማራቶን ዝሳተፍ ሰብ ናይ ግድን ናይ ሄርባል ላይፍ ላይን ንብሎ ዘለና ናይ ኦሜጋ 3ን ናይ ማልቲ ቫይታሚንን ናይ ግድን ክህልዎ ኣለዎ። እንተዘየለ እዚኣ ሕቶ ቁሩብ ኤግዛክትሊ እሳ ማለት እዩ። እወ፣ እሳን ኦሜጋ 3 ከዓ ፅቡቅ ኣለኸ የሚ። እወ፣ ናይ ደቂ ኣንስትዮ ብፍላይ ብንፅር ስለ ዘላ ኣሜሪካ ማልቲ ቫይታሚን እያ ትብል። ቴንክ ዩ ስኒት። ፃሓፍለይ እሞ ክምልሰልክ እየ ንዓንዳ። ዶክተር፣ ከመይ ውዒልኩም? ሰላም ከይበልኩ ውዒለ። እዚኣ ቪታሚን ዳ ተትሰደልና ፅቡቅ ነይሩ። ኣላ እንዶ ብተኸስታይ ኣብቲ ማልቲ ቫይታሚን ፊሜልስ ፎርሙላ 2 እያ ትብል። ኦኬ፣ ሓራይ። እታ ኦሜጋ 3ን ፎርሙላ 2 እየን ድብላ ኣብቲ ወይ ብርሂን ወይ ዮርዳ ድማ ክትፅሕፈልኩም እያ ኣብቲ ግሩፕ። ኦኬ፣ SKU ናምበር ናይ ኤሮጳን ናይ ኣሜሪካን ኢላ ኣይ ቲንክ ዮርዳ ሓፍተይ እንድሕር ኣለኺ ርከብለይ እሞ ፀሓፍለይ ኣብታ ግሩፕ ወይ ሓጎስ እንድሕር ኣሊኻ። ኦኬ፣ ኩሉ ሰብ ምሳና ዘሎ እዚአን ክህልዎም ኣለዎ። ኣነ ንባዕለይ ኣምፅኦ ኢንፋክት ከሪአኩም ኣለኒ። ምክንያቱ ቫይታሚን ዲ እኮ ኩልና እኮ ክንወስድ ኣለና። ቫይታሚን ብፍላይ ሕጂ ግድነት እዩ ቫይታሚን ዲ ክንወስድ ዘለና። ምክንያቱ ምስ ናይ ፀሓይ ዘይምህላው፣ እዚ ካብ ብምእዛዝ ጥራሕ ዘይኮነስ ዳርጋ ሓጋይን ክረምትን ተወሰድናዮ እውን እቲ ዝበለፀ እዩ። ዲ ቫይታሚን። እወ፣ ሕጂ እዚኣ እታ ኦሜጋ 3 እያ። ኦኬ፣ እዚ ኸዓ እዚኣ ክንደይ ሃገር በፂሓ ኣላ ምሳይ? ካባይ ተሪፋ ኣይትፈልጥን እያ። ኦኬ፣ ኢንፋክት ማይ ከም ዝፅሞ ምሳኹም ኮይነ ክወስደ። እቲ ማልቲ ቫይታሚን ማለት ንሕና እዚ እዩ። እዚኣ እቲኣ ፋይቶ፣ ኖ፣ ናት ፋይቶ፣ ኣክቲቭ ማይንድ ኮምፕሌክስ። እዚኣ ማግኒዥየም እያ። እዚኣ ፋይቶ ኮምፕሊት እያ። እዚኣ ሪስቶር እያ። ኤክሰርሳይዝ ከም ዝደሃልኮ ኣለኹ ክፅገን እንድሕር ኮይነ፣ ከም ወዲ 20 ክኸውን እንድሕር ኮይነ፣ ወዲ 40 ከንሰይ እዚአን የድልያኒ። ኣብዚ ዋጋ ዕዳጋ ድበሃል የለን። ኦኬ? ነዚ ኮምፕሮማይዝ ኣይገብርን እየ። ከምዚ ትርእዩኒ ደይ ኤንድ ናይት ኣብዚኣ ከይዕዘምዘምኩ ምሳኹም ክህሉ ከምዚ ሰዓታት ተዛሪበ ኣብቲ ላይቭ ድገብሮ ገለ እንድሕር ክትርእይዎ ኮንኩም ብቐዳማይ ድበልኩ ማለት እዩ። ብዛዕባ ኢነርጂን ስምዒታትን እንተተዛሪብና ማይክሮኒትሪየንትስ ይበሃሉ። እዚኦም እዮም ማይክሮኒትሪየንትስ ማለት። ብዛዕባ ቁመናና፣ ብዛዕባ እንታይ ንመስል እንድሕር ተዛሪብና ድማ ማክሮኒትሪየንትስ ይበሃሉ። ፅሕጎ፣ ፕሮቲን ማለት እዩ። ነዚኦም እቶም ሓደ ጌርና እቶም ሓደ እንድሕር ጎዲሉ ኣካልና በገባብ ክደይ ክሰርሕ ይኽእል እዩ። ኦኬ፣ ብጣዕሚ ፅቡቅ። ፍትሒ ድያ ነይራ ዋላ ቅድም ቅድስቲ? ዓጊሳ ከዓ ኣምስያ ሎማዓንቲ ፍትሒ እዚ ፅባሕ ክንቅፅል ኢና ምሽ? ሚት ዝገብራ ነይረ ይፈልጥን እየ። ይኣኽለና ከውን ሕጂ ዳኒ። ናይ ፍትሒ ግዜ እያ ምስለኒ ሕጂ። ፍትሒ ሲ ሙሉእ ምሸት ከይተዛረበት ኣምስያ። ኣይትስምዕን ኣላ። ግደፍ እባ፣ ግደፍ እባ፣ ሚት ኣይትግበረኒ። ኣንታ ግደፍ። መቸም ንዓይ ተዘየዛሪብካኒ በቃ እስታይ ዝገብረልካ ወልፊ ገይርልካ ምጆ መፅእ ከለኻ ነግራም እኳ ጀሚሮም ንገሊኦም ትማሊ ምንዲ ሓጎስ ገዛ እቲ ነግራም ክትዓዊት ኢሎምኒ። ከምኡ ክብል እየ ሓሲበ። ወልፊ ኮይኑ ወሱ እየ ክብል እየ ሓሲበ። እንታይ ተናግረኒ እንዶ ነግራን ከይብሉኒ። ፅቡቅ ምሸት ነይሩ። ኣማ ሓፍተይ እንቋዕ ሓጎሰኪ ኣምልሸይ ማዓረይ። ደስ ኢሉኒ ሓቂ ዘረባ ኣብዚ ምብቃዕኪ፣ እንቋዕ ኣብዚ ብፃሓኪ። ኣጆኺ ኣብ ጎንኺ ኣለና ንሕና ከዓኒ። ናብ ሕቶይ ከይከድኩ ማለት እዩ። ናይ መን ሽሙ ናይ ኣስመረት ሓፍተይ ከዓ ክምልአላ እየ። ኣይትተሃወኺ ኣስሚር፣ ከማኺ ሓንቲ ምሳና ቀንያ ኣላ። ኣላ እውን ሕጂ ዳርጋ 2 ወርሒ ገይራ። ቅድሚ ሕጂ ምፅአያ ነይረ ንዶክተር ሓቲተ ዋላ ንሓጎስ እውን ኣውሪደያ። 2 ወርሒ ገይራ ክልተ ከየቀነሰት። ምክንያቱ ኣብዚ ተውረድኳ ብድሕሪ መጋረጃ ገለ ትገብር ኣላ ብሉኒ። እሳ ብጣዕሚ እያ ትህንጠት፣ ናትና ክሰምዖ ከላ በቃ ብጣዕሚ እያ ትጭነቕ። ንምንታይ ኣነ ዘይጎድል፣ ንምንታይ ከምዚ ማዕረ በቃ ካሜራ ክንኣስረልኪ ኢና ኣበይ ከም ትኸዲ ገለ ኢልና። ሽዑ እንታይ መሊቋታ መሲልኪ? ሓደ መዓልቲ ምስ ተኽተኽኩ ምስ ተኽተኽኩ መዓልታዊ ብዋትሳፕ ክረኽባ ምጀመርኩ። ተኽቲኸ ተኽቲኸ ሓደ መዓልቲ እንታይ ኢላሃኒ? ካፈ ወፅየ ብደገ እየ ዝሰቲ ኢላትኒ። ካፑቺኖ ትሰቲ ማለት እዩ፣ ምልእቲ እያ እታ ፀባ። ንሳ ከይሰተኹ ይውዕልኒ ኢላትኒ። ኣቋርፅያ ኢለያ። ድሕሪኡ ምጉዳል ኣብያ። ንዓኺ ትምህርቲ ክኾነኪ እየ ዝነግረኪ ዘለኹ። ኣቋርፅያ ንሳ ምስ በልክዋ ቁሩብ ተመሓይሻ፣ ግን ተመሓይሻ ክትመሓይሽ ኣይከኣለትን። ምውራድ ኣብዩ ካብኡ። እቲ ስብሒ በብቁሩብ ይቕንስ እዩ፣ ንሪኦ ኢና። ዋላ ማይ ይመሓየሽ፣ ኣብቲ ናይ ኣካላታ ናይ እንታይ ዝበሃል ዘሎ ናይ ማስል ገለመለ ንሪኦ ኢና። በብቁሩብ ብቅብል እዩ። ግን ከምቲ ዝድለ 2 ወርሒ ገይራ ግን 2 ኪሎ ጥራሕ ኣይፅበን እያ። ምክንያቱ በቲ ነብሰይ ወይ ኣብቶም ኣብ ምሳይ መሳርሕተይ ዘለዉ ኣብዚ ዝሰምዖ ካልእ ስለ ዝኾነ። ሽዑ ሓደ መዓልቲ ምሳና እንዳዕለለት እንከላ መደቀሲ ምስ ሓለፈት እንታይ ገይራ? ከይተደረረት ሓሊፋ። ሰቲኺ ዶ ኢለያ። ነብሰይ ክሕፀብ ኢለስ፣ ዋ ሰቲኺ ክትሕፀብ ምስ በልኳ ሽዑ እንታይ ኢላትኒ? ዋ እንድዒ እቲ መስተየይ ኣበይ ከም ዘሎ ከማን ንግሆ ምስ ኣበልኩ እየ ዶ ገለ። ሕጂ ሰተኺ እንዲኺ? ኣይሰተኹን። ተስኢ ኢለያ። እታ ፀገም ኣብዚኣ እያ ዘላ፣ ሕጂ ረኺበኪ ኢለያ። እዛ ሰሙን እዛ ማራቶን ጀሚርናያ ዘለና፣ ኣብዛ ማራቶን እዚኣ እንድሕር ተኸታቲልኪ ሒዝክዮ ለውጢ እንተዘይረኺብኪ በቃ ምቁራፅ ይሕሸኪ ገለ ምስ በልኳ፣ ኣብዛ ውሽጢ ማራቶን ኣብቲያ 2 ወርሒ ገይራ 2 ኪሎ ገዲላ፣ ኣብዛ ማራቶን ሒዝናያ ዘለና ፍርቂ ኢና፣ ዳርጋ 3 ኪሎ በፂሓ ኣላ። ስለዚ እቲ ዝብልኹ ፀንሑ፣ ናይ ፀባ ዶ ናይ ሽኮር ዶ ናይ ገለ ዶ እንድሕር ብጣዕሚ ትፈትው ትኾንኪ ኣብቲ ናትኪ ሸቶ ምስ በፃሕኪ ከመይ ጌርኪ ሲስተም ክቐይርኪ ኣመጋግባኺ እታ ትደልያ ምግቢ ከም ትወስዲ ንነብስኺ ቃል እትውያ። ምክንያቱ ቀሊል ብድሆ ኣይኮነን፣ ቀሊል መስዋእቲ ኣይኮነን። ናብ ደለኽዮ ሸቶ ንክትበፅሒ ብዙሕ ፃዕሪ ብዙሕ ዓቕሊ እዩ ዝሓተኪ። ስለዚ ነቲ ትደልዮ ነገር ካብ ኣዒንትኺ ሸፍንዮ። ብፍላይ ፀባ መዓት ፌት እዩ ዘለዎ። ጸባ እንዳሰተኺ ፍጹም ተኣምር ክትዕወቲ ኣይትኽእልን ኢኺ ስሜረይ ማዕረይ። ሶፋ ስጋብ ሕጂ ኣይሰተኹን እንዴ፣ ግን ጾም ምስ ድሕር ደይኮነስ ኣሎ ድዩ ኢለ ንስኒት ሓቲተያ ነይረ። ኢትስ ኦኬ፣ ሕራይ ጽቡቕ። ሕጂ ነታ ናተይ ንምንታይ ከምኡ ኢለኪ መሲልኪ? ምክንያቱ ኣብዚ መፂና የዘራረብናዮም ብውሽጢ ስለ ዝረኸብኮ እየ። ግን እቲ ከምኡ ዓይነት ሰብ ምፍታሕ ኣብይዎ ደሎ ግን ገለ ነገር ብውሽጢ ካብ ሓቢኡ እንታይ ድበሃል ንዓና ግርግር እዩ ድብለና። ምክንያቱ ሓቲተየን ዶክተር ገለ ብውሽጢ ትገብር እያ ኢልኒ። ኣነ ንሓጎስ ሓደ መዓልቲ ኣነ እውን ይሓምያ ኢለዮ። ምክንያቱ 100% ኣይኮንኩን፣ ምሳይ ኣይኮነትን ደላ። ኣነባብራና ገገዛናስ ባዕልና ኢና ንፈልጣ። ድሕሪ ኣነን ዶክተር ረኺበ ተሰሚዒኒ ካብ ዶክተር ተሓታ ይበላ ኣይብልን ዶክተር በታ ድበልኮ እዩ። ስለዚ ባዕልና እንታይ Thank you very much። ሕራይ ሕራይ። ኣጆኺ፣ ኩላ በብስካላ ኣደይባ ኣብዚ በፂሓ ደላ። ኣስካላ ሓደ ኢልክለኺ ፅባሕ ክልተ ድሕሪ ፅባሕ እንዳበልክ በብቁሩብ ክድይብ ኢኺ። ሕራይ። ኣይትተሃወክ። ሕራይ ሕራይ። ናብ ሕቶይ ክኣቱ ኣሎ ድዩ ዋላ እንታይ ደኣ ኣንቂፃቶ ደኣ ከይዱ ደኣ ረእዩ ደኣ እታ ሕቶ ከይሃብክዎ ኣታ ኣለኹ ድዩ ዋላ ከይደ እየ? ቀፅሊ ቀፅሊ። ኣለኹም ዶ? ዓራርብ ሓወይ ይረአ ኣሎ ዶ ካይከውን ከዓ መወዲእቱ። ኣሎ። ሓወይ ደሓን ንስኻ ዋላ ትምልሰለይ። ሓንቲ ሓፍትና ኣላ ኣብዚ ናይ ሕጂ ናይ ማራቶን እያ ጀሚራ ሲ ክብደት ኣለዋ፣ ብጣዕሚ ክብደት ኣለዋ። ምክንያቱ ዳርጋ ልዕሊ 20 ገለን ኪሎ ኣለዋ። ሕጂ ጀሚራስ ብጣዕሚ ሰልቺኒ ደኺመ፣ ቆልዓ ተጥቡ እያ፣ ወዲ 8 ወርሒ ቆልዓ ኣለዋ። ደም ተሊኺ ንዕምፂ ፈሪሓ መጀመርያ ስለ ዝኾነት ዝፈርሐት እየ። ብጣዕሚ ክብደት ኣለዋ። ሕጂ ድኻም ይስምዐኒ፣ ይስልችወኒ፣ በቃ ከምዚ ተምላስ ከዓ ይመፀኒ ገለ ኢላትና። ክንደይ መዓልቲ ገይራ? ሕጂ ማራቶን ዕለት 1 እያ ጀሚራ። ዝሓለፈ ዕለት 1 ሕጂ? ያ። ኦኬ፣ ሕጂ እንታይ ክትከውን ትኽእል እያ? ኣካላትና ብዙሕ እንዳበላዕና ምሽ ንፀንሕ፣ ድሓር ነቲ መግቢ ብዓይነት መግቢ በርበረ ድዩ ጣይታ ድዩ ዋሬቨር ገለመታት ዝኾነ ክንእክብ ምሽ ንፀንሕ፣ ንዑ እንዳቋረፅናዮ ክንከይድ ከለና፣ ኣካላትና ዝለመዶ ነገር እንዳቋረፅናዮ ክንከይድ ከለና ከምኡ ስምዒት ክስምዓ ክእል እዩ። ሕጂ ኸ ሽዱሽተ መዓልቲ እያ ገይራ ደላ፣ ሓሙሽተ መዓልቲ ሽዱሽተ መዓልቲ እያ ገይራ ደላ። ሕጂ ትኺድ ቁሩብ ትቐፅል፣ ግን እንተ ደኣ ጥሜት ድስምዓ ከይህሉ፣ ዝኾነ ከም በዓል ፍሩታ ድዩ ኣፕል ድዩ ገለመታት ሓፂባ ክትበልዕ ትኽእል እያ፣ ምስቲ ትወስዶ ዘላ ኣመጋግባ ማለት እዩ። ብኡ ገይራ ትቐፅል። ድሕሪ ሸውዓተ ሸሞንተ መዓልቲ ግን ናብ ቦትኡ ክኣቱ እዩ። ኦኬ፣ ንሕና እውን ከምኡ ምኽሪ ሂብናያ፣ ዋላ ምስ ዮርዳ እውን ተዘራሪብናላ ነርና። ብንዓኣ ዘይኮነስ ብካልእ ኣብ መንጎ ዋላ ሓንቲ እንቋቑሖ ኣብሲለን ይብላዓ ገለገለ ኢልናስ ሓደ እዋን ኣቢልናያ ነርና፣ ከምኡ ሓበሬታ ሂብናያ። ግን ኣብቲ ናይ ዕግርግር ኢልኒ ብርከይ እውን ከምዚ ሸቕሸቕ የብለኒ ገለገለ መሰለትና ግን ምናልባት ናይ እሱ ናይ ካልእ ናይ ጥዕና ካልእ ክኸውን ይኽእል እዩ። ምስ ካልእ ናይ ጥዕና ካልእ እንተኣሽሙ ከየሉ ምስ ዘተኣሳስር ነገር የብሉን። ምናልባት ግን ሽዱሽተ መዓልቲ እንተ ደኣ ገይራ እንድሕር ኮይና ኣብ ሽዱሽተ መዓልቲ ከምኡታት ክስምዓ ይኽእል እዩ። ምክንያቱ እዚ ልምድታትና ንቕይር ስለ ዘለና። ግን ትኺድ ሓደ ሰሙን እሞ ትኺድ ሓደ ሸሞንተ መዓልቲ እሞ ትኺድ ካብኡ እንዳተመሓየሸ ትመፅእ እዩ። ክሪቲካል ነገር ግን ኣይኮነን እዚ። ኦኬ፣ ክንሪኦ ኢና። ምምሕያሽ ብጣዕሚ እያ ትመሓየሽ ዘላ። ከባቢ 3 ኪሎን ገለ እንድያ ዳርጋ 4 ኪሎ በፂሓ ኣላ። ምክንያቱ ብጣዕሚ ለውጢ ተርኢ ኣላ። ግን ከምቲ ለውጢ ተርእዮ ደላ ግን ኣብቲ ናይ ሓንጎላት ከምዚ ናይ ተስፋ ምቑራፅ ምሻሉ ከምዚ እንዲ ኮይነ ከምዚ ናይ ምስልቻው ተደወልናላስ ከምኡ ጥራሕ ኣብዚ ምፅያ ኣብዚ ትምፃእ ኣብዚ ከዓ ክትመፅእ ኣለዋ ክትመሃር ኣለዋ። ድሕሪ የላ ዶ ደባዕ ምሕረት ኣባሉ ምሾ ኣለኹ ኣነ። ኦኬ፣ ኣላ ደባዕ የላ ተው ኢላ ነይረ። ኣላ ድያ? ስደድላ ትበሃል ስጋዕ ሕቶን ዘብላ ምናልባት ዋላ ሕጂ እንተመፀት። ኦኬ። ኣይ ደቂሳ ክትከውን ትኽእል እያ። ደሓን ፅባሕ ትረኽባ ፀገም የብሉን እኮ። ኣላ ግን ሚተ ገይራ ካላ ያ፣ ንመንሽሞ ዕድል እቲ ቅድስቲ ትብል ዘላ። ቅድስቲ፣ ብኣኺ ክንውድእ ቅድስቲ። ሕራይ፣ ሰላም ሰላም፣ ከመይ ኣምሲኹም? መርሐባ። እግዚኣብሔር ይሃበልና ስለ ኩሉ። ኣይንርእየክን። ይዝውር ኣለኹ። ክኸፍቶ ኣለኒ። ኦኬ፣ ጎ ኣሄድ በል፣ ዝውር ተራ። ምዝዋርስ እንዳዘወርኩ እየ ግን። I can open it. ይዝውር እየ ዘለኹ ግን። Thank you. Thank you ስለ ኩሉ ኢንፎርሜሽን። Thank you ግን። Focus on your road, ቅድስቲ። ኣቴንሽን ግን ብድራይቨር ክግበር ድሓን። ሓራይ ሓራይ፣ thank you። ብኸምኡ እየ ዓፅየ እያ እምበር ምዝራብ ፀገም የብለይን። Anyway, thank you ስለ ኩሉ ነገር ትህቡና ዘለኹም ኢንፎርሜሽን። ግን ናተይ ሓንቲ ሕቶ ዘላትንስ፣ ንግሆሲ ከምዚ ለሚደ እየ፣ ከምዚ ኣይ ምብላዕ ገለ ይፈቱን እየ። ደንጉየ እሞ ወስዶ እቲ ሼክሲ like 11 something ፋዱስ ይቐርብ ክወስዶ ከለኹ እሞ ምስ ተደረርኩ ከዓ ናይ ምሸት ምጥማይ ይኣብየኒ። ሕጂ ናይ ግድን ድዩ እቲ ሼክ ዝውሰድ? I mean እቲ ድራርስ ናይ ግድን ክውሰድ ኣለዎ ድዩ? ምክንያቱ እቲ ባላንስ ናተይ ንክዕረ ሲ ናይ ግድን ድዩ ዝውሰድ ወይስ ተዘይጠምየ ስኪፕ ክሰግሮ ይኽእል እየ? እንደገና ካልኣይቲ ከዓ እንታይ ኣላትኒ፣ እዚ ማሽሩም ኮፊ ይሰቲ እየ፣ ወላ ሓንቲ ሽኮር የብሉን፣ ብማይ ውዑይ። እሱ ኸ ይፍቀድ ድዩ? Okay, go ahead ሊኖ፣ መልሰላ ድሓን። No, no, ፀገም የለን፣ ቀፅል። Okay፣ መጀመርያ እታ ንግሆ ይውሰድ እዩ ዝበልክዮ ግድነት እያ ክትወስድዮ። ንሕና እቲ ቀንዲ ነገር ልምድታትና ክንቅይር ኢና ኣብዚ ዘለና። እታ መጀመርያ ሕጂ ንግሆ ሰብ ክቆርስ ኣለዎ ኢና ንብል። ክቆርስ ኣለዎ ጥራሕ ዘይኮነ ግድነት ኣብ ሰዓትኪ ክትወስድያ ክትክእል ኣለኪ መግብኺ። እሳ ማስት ድያ እዚኣ ክትለምድያ ዘለኪ እያ። ምክንያቱ መብዛሕትኡ ሰብ ክብደት ድውስኽ ኣብ ደይ ሰዓቱ፣ ሰዓታቱ ስኬፕ ስለ ዝገብሮ፣ ሰዓታቱ ስለ ዝሓልፎ እዩ። እዚኣ ክትገብርያ ክትክእል ኣለኪ። ግድነት እያ እዚኣ፣ እዚኣ ደይ ትሕለፍ ነገር እያ። እታ ካልአይቲ ከም እንታይ ይሰቲ ኢልክኒ? ማሽሩም ኮፊ ኣሎ፣ ማሽሩም ኮፊ እዩ ዝብል። ከም ሽኮር ገለ የብሉን፣ ዜሮ እዩ ሽኮር፣ ብማይ ውዑይ ጌርካ። I don't know፣ ማሽሩም እዩ፣ ማሽሩም ማለት ፈሊጥካ ኣለኻ። ያ ተረዲእኒ። ተዘይሰተኽዮ ይምረፅ፣ ተዘይሰተኽዮ ይምረፅ። ምክንያቱ we don't know ክንደይ ዝኸውን ዓቐን ካሎሪ ኣለዎ ስለ ዘይንፈልጦ፣ ብዝተኻለና መጠን ከምኡ ዓይነት ብደገ ዝመፅእ ስለ ዘይንፈልጦ ተዘይወሰድክዮ እቲ ዝበለፀ እዩ። ምክንያቱ እታ ናትኪ ሻሂ ኣላትኪ፣ ጥዕምቲ ሻሂ ኣላትኪ፣ እሳ ውሰዲ፣ እሳ ተጠቀሚ፣ እሱ ግን ኣይትውሰድዮ። ግን ከምቲ ብቐዳማይ ዝበልካኒ ዕረ ንእሽቶ ዋላ ፍርቂ ፍንጃል ይኹን ቡን ተሰተኹ it's okay ምሽ? ቀልጢፍካ ክትገድፎ ቡን ከቢድ እዩ። ብዛዕባ እታ ናይ ቡን ብሓባር ክንዛረበላ ኢና ድሓን። ሓራይ፣ thank you, thank you። በቃ የቐንየልና፣ እግዚኣብሔር ይባርኽኩም። I think ብጣዕሚ ፅቡቕ፣ ብጣዕሚ ፅቡቕ። ፅቡቕ ግዜ ምሲና። ሕጂ ብጥዕምታ ከላ ንሎሚ ኣብዚኣ ክነዕርፍ ኢና። ፅባሕ ብዛዕባ ናይ ቆርበት ትምህርቲ ምስ ዮርዳ፣ እተን ትንቀሳቐሳ ኣለኽን፣ ዮርዳ ጥራሕ ንበይና ክትገብሮ ዘይኮነት፣ እተን ናይ ቆርበት ትጥቀማ ዘለኽን ሓሳብ ክንጠሪፍ ክንዕነ እሞ እንታይ ይሰርሓልክን ኣሎ፣ ኮለጅን ከመይ ሓጊዝክን ወይ ካልእ ሃይድሬሽን ከመይ ኣለክን፣ ፅባሕ ብዛዕባ ናይ ቆርበት እንደገና ከመይ ጌርክን ኮሚኒኬት ትገብሮ ምስታ ማራቶን ምሳኽን ዘሎ ሰብ ምሻሎ እቲ ናቱ ምኽሪ ክትህብኦ ከለኽስ እንታይ እንታይ ክትበሃሃል ኣለክን። I think ኣብቲ ኮንፈረንስ ዝነበረ ዮርዳ ክትነግረክን ትኽእል እያ። ኣብ ርእሲኡ ድማ ቤት ኣብ መወዳእና ክትመፅእ ዘለኺ ፅብቕቲ። We wanted to catch up with you, but we couldn't find you. So ፅባሕ ተዳሊኹም ንዕና እሞ ምስቲ ምሳና ማራቶን ዘሎ። ኦኬ፣ መን ኣሎ ፅባሕ ነዛ ብዛዕባ ናይ ቆርበት ትግበር ኪደት ክሕግዛ ዝኽእል ንዮርዳ? ሓጎስ ኣብቲ ሓሳባት ኣነ ፅባሕ ተዘዕርፍ ደስ ምበለኒ። ክህሉ እየ ናይ ግድን ግን። ኣለኹ ኣነ ኣለኹ። ፅቡቕ በቃ። So ሓጎስ ተቐልሳ፣ ኩላትክን ናይ ቆርበት ትጥቀማ ኣለኽን ከዓ ሓሳብ ክንሒዝክን ንዕና እሞ ምስቶም ምሳና ዘለውስ ከመይ ጌርና ንሕግዞም፣ ከመይ ጌርና ንረድኦም ዲስካስ ንገብር ማለት እዩ። ፅሕፈልካ ሓጎስ እቲ ኣይድያ ናቱ። ፅቡቕ። በት ክፅባሕ ምፂ ኣብ እዋኑ እሞ we would like to hear from you. Would that be okay? ጓል ዓደይ ሚት ኮን ከለኺ። መን እያ? ቤት፣ ቤተልሔም፣ ቤትኤል። ሕጂ እኳ ፀኒሐ ዶክተር። ብሓቂ? እወ፣ ግን ነዊሕ ኣይኮነን ሓቅኻ፣ ካብ መንጎ እንዲ ኣትየ ቆልዑ ከደቅስ ጎቦ ምስ ኮንኩ ምስኦም ድቃስ ወሲድኒ ማለት እዩ። ሕጂ ፅባሕ ድሓን ከይደቀስኪ ከለኺ ክነርክበኪ ኢና። ፅባሕ ከዓ ሽፍቲ ኣለኒ፣ ፅባሕ ሽፍቲ ክኣቲ። ክንደይ ክትውዲ? ንግሆ ናይ ለይቲ እዩ ሽፍተይ። ኣሃ፣ ናይ ለይቲ ሽፍቲ ኢኻ። ኦኬ፣ እሞ ንሓሙስ ዘይትዳለወ ጥዕመክ እንድሕር ኮይኑ ኔክስት ሓሙስ ጥዕመኒ እዩ፣ ነፃ እየ። ሰሉስ ወይ ሓሙስ? ሓሙስ ጥዕመኒ እዩ። ሰሉስ ኳ ሽፍተ፣ ሰኑይን ሰሉስን ሽፍተይ። ኦኬ፣ እሞ ሓሙስ በቃ ኔክስት ሓሙስ ብኣኻ ክትጅምር ኢና ማለት እዩ። ሶ ተዳሊኺ ንዒ። ሕራይ። ብጣዕሚ ጽቡቕ። በሉ ሰብ ጽባሕ ይበለና። Very good. ኣብዚኣ ሕቶታት ጽናሕ ዶክተር። እዚኣ ቤቲ ድያ ሓደ እዋን ጭዋዳ ቀኒሳስ ክትድይብ ከላ ስብሒ ጥራሕ ኣቢላ ገለ ዝበልና? ንሓሙስ ምሽ ዶ? ስምዓ ንሓሙስ። ምክንያቱ ብዙሓት ኣለዋ ምርዳእ ኣበያኒ ሓሙስ ክእትወን ኣለኒ ብኣካል ክሰምዓ ከምኡ ኢለንስ ኖ ከምኡ ክትኮን ኣይትኽእልን ኢለን ተኻትዓኒ ሰባት ኣለዋ። ስለዚ ንእትወን ኢና ሻዓ ሓሙስ። ደሓን ካብ ድዋዕለ ክሰምዓ ይሕሸን። ያ። ብጣዕሚ ጽቡቕ። እግዚኣብሔር ኣቐድሙ ንበረኸት ኩኑ። Thank you ኩላትኩም። ብጣዕሚ። ደሓን ሕደሩ። ኣሜን። ደሓን ሕደሩ።